ልክዕ ከማና ብሃይማኖት፣ ብዓሌት፣ ብገለ ይዋግኡ ነይሮም። ኣብ መወዳእታ ኣብ 18 ክፍለ ዘመን ኣቢሉ ተረዳዲኦም፣ ዶባቶም ኣነጺሮም፣ እተን ሃገራት ኤምፓየርስ ዝነበራ ኣፍሪሶም፣ ነና ከም በዓል ናይ ኣውስትሪያን ሃንጋሪን ብሓንሳእ ነይረን ማለት እዩ። ንዓታተን ፈላልዮም፣ ደዶባተን ገይሮም፣ እቲ ዘባእሶም ነበረ ከዓ ናይ ሃይማኖት እዩ። ብፍላይ ናይ ፕሮተስታንት እዮም፣ መን ኢኻ ትብሎ እዚኦም ካቶሊክ። ኣብ መንጎኦም እዩ ዝካየድ ዝነበረ እቲ ውግኣት፣ ናይ 30 ዓመት ውግእ፣ ናይ 60 ዓመት ውግእ ተባሂሉ ይፍለጥ ማለት እዩ። ሽዑ ኣብዚ ጉዳይ እዚ መፍትሒ ኣምፂኦም ማለት እዩ። ሓደ እታ ሃይማኖት ንዋናታቱ ንሃቦ ኢሎም ናይ በዓል ቫቲካን ክስታያት ከም ናይ ሃይማኖት ትካል ወሲዶምዎም ማለት እዩ። ናይ ካቶሊክ ንኣብነት፣ ነቶም ከንሻ ዝኣምኑ ከዓ በቲ ናይ ፕሮቴስታንት ክኣምኑ ተኣሚኑሎም ማለት እዩ። ከምልኹ ተኣሚኑሎም ማለት እዩ። ካልኣይ ነተን ሃገራት ከዓ ዶባተን ህዝበን ገለ መሊኦም ወሲኖምለን ማለት እዩ። በዚ መሰረት እዚ ሃገራት ወይ ከዓ መንግስታት ሃኒፆም። ድሕሪኡ ሽዑ ናብ ወራር ተበጊሶም፣ ናብተን ዓንተወይ ዝጠቐስክዎ ክልታት ማለት እዩ። በዓል ስፓንያ፣ በዓል ፖርቱጋል ንኣሜሪካ ገጾም ክኸዱ ነይሮም። ኣብ ኣፍሪቃ እውን በዚ ምዕራባዊ ሸነኽ ንበዓል ፖርቹጋል ወዘተ ገዚኦም። በዓል እንግሊዝ እንድሕር ኮይኑ ንግብፂ፣ ንኤርትራ፣ ንሱዳን፣ እዚ ምብራቃዊ ሸነኽ ማለት እዩ፣ ንሱዳን፣ ንኬንያ ወዘተ ናይ ኣፍሪቃ። ፈረንሳውያን ከዓ ናብ ምዕራብ ገጾም ከይዶም። እዚ ምዕራብ ኣፍሪቃ ንብሎ በዓል ሰነጋል፣ ካሜሩን ወዘተ ወዘተ ሓሊፍካ ከዓ ምትሕውዋስ እውን ኣሎ ማለት እዩ። በዓል ጀርመን፣ በዓል ቤልጅዩም ገለ እውን ኣብቲ ደቡብ ነይርወን ማለት እዩ። ነናተን ግዝኣታት ተማቒለንኦ ማለት እዩ ነቲ ኣፍሪቃ። ድሓር እዚኣተን ነቲ ዝገዝኦ ዝነበራ ሃገራት ክገድፍኦ ምስ ገደፍኦ፣ እቶም ሃገራት እቲኣተን ሽዑ እንታይ ኮይነን ማለት እዩ? ርእሰን ዝኸኣላ፣ ዶባተን ኦረዲ ተነጺሩ ብኣታተን ማለት እዩ፣ በቶም ኤውሮጳውያን ሃገራት ተነጺሩ። ንኣብነት ኣብ ከባቢና እንድሕር መጺና፣ እንግሊዝ፣ ጥልያን፣ ፈረንሳ ንሶማል ይገዝኡ ነይሮም። እንግሊዝ ንግብፂ ይገዝእ ነይሩ። እንግሊዝ ንሱዳን ይገዝእ ነይሩ። ንኤርትራ ከዓ ጥልያን ትገዝኦ ነይራ ማለት እዩ። ኬንያ እውን እንግሊዝ ትገዝኦ ነይራ። ስለዚ ኩላታ ከባቢ ናይ ኢትዮጵያ ዘላ ብኤውሮጳዊ መግዛእቲ ምስ ተገዝአት፣ ኢትዮጵያ እውን ሽዑ እያ ቆይማ፣ ምስኣተን እያ ቆይማ። ምስኣተን እዩ ዶባታ ተነጺሩላ ማለት እዩ። ስለዚ እዚ ናይ 3000 ናይ ገለ ዝብል ኣበሃህላ ጉጉይ ጽውጽዋይ እዩ። ሓደ ካብቲ ቀንዲ ጠንቂ እሞ ካብቲ ሶሻል ኮንሽስነስ ናይቲ ኢትዮጵያዊ ሰሪጹ እዩ ማለት እዩ። ከምዚ ቅድሚ ብዙሕ እዋን ዝነበረት ሃገር ገይሮም እዮም ዝገልጽዋ። እቲ ኢትዮጵያ ዝብል ሽም እውን እቶም ኤውሮጳውያን እዮም ሂቦምዋ እምበር፣ እታ ሃገር እንድሕር ኮይኑ እቶም በጻሕቲ ኣቢሲንያ ኢሎም ይፈልጥዋ ነይሮም። ዋላ ንሕና ክንዛረብ ከለና ከማን ንኣብነት ሕጂ ብትግርኛ ሓበሻ ዝብል ቃል ኣለና ማለት እዩ። ንሕና ብትግርኛ ሓበሻ ክንብል ከለና ኣብ መንጎ ፈረንጅን ሓበሻን ንምፍላይ ንጥቀመሉ ቃል እዩ ማለት እዩ። ብሱዳን እንድሕር ከድካ ሓበሻ ክበሃል ከሎ፣ ኣልሓበሽ ክብሉኻ ከለዉ፣ እቲ ትግርኛ ዝኣምን፣ ክርስትያን ዝኣምን ናይ ከበሳ ክሳብ ኣምሓራ፣ ገለ ትግራይ፣ ገለ ኩሉ ሓበሻ ይብልዎ ማለት እዩ። ስለዚ እቲ ኮንሰፕት ንርእሱ ንጹር ኣይኮነን፣ እቲ ኣቢሲንያ ዝብል ማለት እዩ። ብኻልእ ሸነኽ ከኣ ኣብ ታሪኽ ከኣ እንታይ ካብ የመን ዝመጸ ሓበሻት ዝበሃል ዓሌት ነይሩ፣ ካብኡ ዝተወስደ ቃል እዩ ወዘተ ዝብል እውን ተማሂርና ኢና ማለት እዩ። እቲ ክንመሃር ከለና ቀደም ማለት እዩ። ስለዚ ኢትዮጵያ ከም ኤምፓየርስ ኣብ መንጎ ነገስታት ናይ ውድድር ክስታይ እያ ነይራ። ቴድሮስ ጀሚሩ ንኣብነት ሓደ ክገብራ፣ ነቲ ኣምሓራ ዝበሃል ኣውራጃታት ንኽእክብ ፈቲኑ ማለት እዩ። ኣይከኣለን። ብድሕሪኡ ሃፀይ ዮሃንስ እውን መፂኡ ፈቲኑ ኣይከኣለን። ኣብ መወዳእታ ምኒልክ እዩ ንኢትዮጵያ ዳርጋ ሓደ ገይርዋ ማለት እዩ። ምኒልክ ንምልእቲ ኢትዮጵያ ሓደ ገይርዋ። ደሓር ጥልያን ከዓ ወሪሩ ስለ ዝነበረት መሬት ሒዝዎ ኣብ ኤርትራ ምስ በፅሐ ስምምዕ እዩ ገይሩ ምስ ኤርትራ ማለት እዩ። እቲ ዶባት ነፂሮምዎ። ብኡ መሰረት በቲ ኣብ 1900፣ 1902፣ 1908 ተገብረ ናይ ዶብ ምንፃር፣ ኤርትራ ኣብ ትሕቲ ግዝኣት ናይ ጥልያን ኣትያ። እቲ ዝተረፈ ኢትዮጵያ ከዓ ምኒልክ የመሓድሮ ነይሩ። ምኒልክ ከዓ ካብ ነቲ ንኢትዮጵያ ከመሓድር ዝኸኣለ በቲ ምስ ጣልያን ዝገብሮ ዝነበረ ስምምዕ እዩ ማለት እዩ። ክሳብ ብረት ይህብዎ፣ ምዕቡል ብረት ሒዙ ከዓ ነቲ ካልእ ኣብ ሓደ ገይሩ ክገዝኦ ክኢሉ ማለት እዩ። ስለዚ ኢትዮጵያ ክንብል ከለና ሕጂ ሽዑ ምስቲ መግዛእቲ ናይ ኤውሮጳ ዝተመስረተት ደኣ እምበር፣ ቅድሚኡ ዝነበረት ሃገር ኣይኮነትን። እቲ ኢትዮጵያ ዝብል ቃል ከዓ ናይ ግሪክ ቃል ምዃኑ ገጾም ዝሓረሩ ዝዓይነቱ ትርጉም ከም ዘለዎ ኢና ኣብ ታሪክ ተማሂርናዮ ማለት እዩ። ስለዚ እታ ኢትዮጵያ ከም ሃገር ዝቆመትሉ እዋን ኣብ ግዜ ንግስነት ናይ ምኒልክ እዩ ነይሩ ማለት እዩ። እዚ እቲ ሓደ ሸነኽ እቲ ታሪክ፣ ብታሪክ ሸነኽ ክረአ ከሎ ማለት እዩ። ካልኣይ ሃይማኖታዊ ፅውፅዋያት እውን ኣለዎ እዩ ማለት እዩ። ኢትዮጵያ ዝብል ስምሲ ኣብዚ ቅዱሳት ፅሑፋት ብዙሕ ግዜ ከም ዝተጠቕሰ የምፅኡ ማለት እዩ። ካልኣይ ንግስቲ ሳባ ትበሃል ካብ ኢትዮጵያ ንንጉስ ሰሎሞን ክትርኢ ብዙሕ ኣዋርቕን ገለን ሒዛ ነዚ ቀመማትን ወዘተ ክትበፅሖ ምስ ከደት ካብኡ ጠኒሳ ንምኒልክ ወሊዳ ይበሃል ማለት እዩ። እዚ ካብቲ ሓደ ፅውፅዋይ እንብሎ ማለት እዩ። ሃይለ ስላሴ እውን ድሕር ሰሚዕና፣ ሞኣ ኣንበሳ ዘእምነገደ ይሁዳ ስዩመ እግዚኣብሔር እዩ ዝብል ማለት እዩ። ንሱ ካብ ንግዲ ናይ ኣይሁድ፣ ካብ ነገድ ናይ ኣይሁድ ምዃኑ፣ ብእግዚኣብሔር ተሰየመ ንጉስ ምዃኑ እዩ ዝገልጽ ነይሩ ሃይለ ስላሴ። ስለዚ እዚ ከዓ ከም ሃይማኖት እውን ዋላ እቲ ቤተ ክርስቲያን ብዛዕባ እቲ ንጉስ ምጽላይ፣ ዕድመ ይሃቦ ወዘተ ወዘተ እናበለ ምጽላይ ካብቲ እዋንቲ ጀሚርዎ ማለት እዩ። ኣምላኽ ስለ ዝወሰነልና ንሱ ክመርሓና፣ ስለዚ ከነኽብሮ ኣለና ዝዓይነቱ እምነት ከዓ ኣብቶም ነገስታት ነይሩ ማለት እዩ። ልክዕ እዚኣ ታሪክ እዚኣ ከዓ ኣብ የመን ከዓ ነይራ ማለት እዩ። ኣብ የመን ከዓ እንታይ ይብሉ? ባልቄስ ትበሃል ሰበይቲ ንግስቲ ናይ ሳባእ ዝበሃል ኣውራጃ ነይራ ማለት እዩ። ኩን ሸባ ብልዋ ሕጂ ምናልባት ሳባእ ክብሉ እዮም መስለኒ ኤውሮጳውያን። ንግስቲ ናይ ኩን ኦፍ ሸባ ኢሎም ዝፅውዕዋ ባልቄስ። ንሳ ከዓ ልክዕ ከምዚ ንግስቲ ሳባ ናይ ኢትዮጵያ ዝበሃል ንንጉስ ሰሎሙን ለባም እዩ ወዘተ ወዘተ ዝበሃል ወሬታት ስለ ዝነበሮ ብኡ መሰረት ሃብታም እያ ነይራ። ወርቂ፣ ቅመማ ቅመም፣ ገለመለ እዚታት ሒዛ ከይዳ በፂሓቶ ይብሉ ከዓ ንሳቶም ማለት እዩ። ስለዚ ኢትዮጵያውያን ድዮም ነዚ ታሪክ እዚ ክሰርቁ ዝሓስቡ ዘለዉ? እዚ ናይ የመን ከ ሓቂ ድዩ ዋላ ፅውፅዋይ እዩ? ቁሩብ ምፅራይ የድልዮ ማለት እዩ። ግን ዘሰይ እንታ ክስታይሲ ኩን ሸባ ከይዳ ንሰሎሙን በፂሓቶ ዝብል ታሪክ ከዓ ነይሩ ማለት እዩ። ክንመሃር ከለና ዝሓብሩና ማለት እዩ። ሳልሳይ ንኣብነት ባንዴራ ናይ ኢትዮጵያ ቀጠልያ፣ ብጫ፣ ቀይሕ ምዃኑ ምስ ቀስተ ደመና እውን ይተሓሓዝ እዩ ማለት እዩ። ቀስተ ደመና ከምኡ ስለ ዝኾነ ሕብሪ፣ ስለዚ እቲ ባንዴራ እቲ እውን ብሰማያዊ ሓይሊ ዓይነት ከም ዝተዋህባ ኢትዮጵያ ጌርካ ይግለጽ ነይሩ ማለት እዩ። ስለዚ ብኸምዚ ዓይነት ኣገባብ ከዓ እቲ ሃይማኖታዊ ክስታይ ትሕዝዎ ነይሮም። ብፍላይ ካብ ግዜ እቶም ነገስታት ጀሚርካ፣ ካብ በዓል ሃይለ ስላሴ፣ ካብ በዓል ምኒልክ ኣትሒዝካ ማለት እዩ። ስለዚ ኢትዮጵያ ብዙሓት ኣስላም እውን ከለውዋ ናይ ክርስትያን ሃገር እዮም ዝብልዋ ነይሮም ማለት እዩ። ምናልባት እቶም፣ ኣሃ፣ ምትርጓም ኣሎ ድዩ ግርማይ? እወ። ዘይተፀጥዎ ዘይትርጉም። ኦኬ። ኣብታ ናይ ባንዴራ ጠጠው ኢልካ ኣለኻ። ቅናት ኣደይ ማርያም እያ ትበሃል ድማ። أولا، شكرا لحوار لوعي مشترك لإتاحة هذه الفرصة لي اليوم للتحدث بخصوص منطلقات إثيوبيا التوسعية ضد إريتريا، والشكر أيضا موصول لكل الحضور للمشاركة وإعطائهم زخم ودفع كبير لهذه الأمسية. موضوع اليوم هو موضوع قديم متجدد، منطلقات إثيوبيا التوسعية عبر كل الأنظمة كانت حاضرة، ابتداء من الأنظمة التي كانت قبل إثيوبيا، قبل أن تأخذ هذا الشكل، التي يعني كانت هنالك أباطرة إثيوبيين وإمبراطوريات وأيضا ممالك متناحرة، فابتداء منهم وبعد ذلك أيضا من الإمبراطور وصولا إلى الدرج، ثم الإهادج، واليوم أيضا في عهد حزب الازدهار هو نفس الادعاءات ونفس الفكرة التوسعية موجودة، لم تفارق الإثيوبيين هذه الفكرة. لكن أيضا يتحدثون أن إثيوبيا هي دولة، يعني، هي سردية، أو ممكن تكون، يعني، أن نضعها في جهة الأسطورة، إنه قبل 3000 سنة كانت هذه الدولة. ولكن إذا عدنا إلى الوراء بالتاريخ، الدول هي دول، يعني، أتت يمكن بعد القرن 17 و18، ولكن لم تكن هنالك قبل 3000 سنة، يعني، دول في الكرة الأرضية. فهذا إن دل يدل على أن ادعاءات إثيوبيا هي كلها أساطير وسرديات لا تسندها حقائق ووقائع تاريخية. صحيح أنه في الأزمنة القديمة كانت هنالك في جميع المعمورة إمبراطوريات، وهذه الإمبراطوريات كانت إمبراطوريات يعني محتلة، تفرض الأتوات على كل من تحتله، وكل من تحتله يجب أن يدفع الأتوات لجيوشهم ولبقائهم كسلطة. وهذه سلطة الإمبراطوريات دائما كانت تتوسع مدى إمكانيتهم للتوسع وتتوقف عند ذلك، وجميع الناس الذي يعيشون تحت المناطق التي احتلوها هم يكون أتباع لهم. فبالتالي هذه كانت موجودة، وحملاتهم دائما تمتد بمدى قوتهم. وهنالك كانت إمبراطوريات كثيرة، الإمبراطورية الرومانية، الإمبراطورية الفارسية، إمبراطوريات كثيرة في هذه الدنيا في ذلك الوقت. أيضا الإثيوبيين في ذلك الوقت أيضا كانت هنالك إقطاعيين وممالك وكانوا يعني يقوموا باحتلال من يقع خلف حدودهم أو من يقع جيرانهم. حتى الإثيوبيين طبعا التاريخ اللي موجود أو الأساطير اللي موجودة كانوا وصلوا إلى اليمن، بيقال وصلوا إلى اليمن، وهنالك جبل يسمى جبل أبرهة. أنا أيضا كنت لفترة بسيطة في اليمن، ويعني تسرد هذه التاريخ. أيضا من اتجاه الغرب كانت وصلت إلى دولة، إلى اتجاه السودان، إلى أن مروي. أيضا أبرهة طبعا واصل الاحتلال تبعه وحاول أن يأخذ مكة، ولكن تم هزيمته على أيدي الفرس. أيضا هنالك من الأساطير اللي موجودة، هم طبعا يدعوا أن الدول في أفريقيا، أن إثيوبيا وليبيريا هي الدول التي حافظت مدى التاريخ على استقلالها ولم ترى أي استعمار أو أي احتلال. ولكن ليبيريا أيضا هذه كانت أرض طبعا بعد عيد عليها العبيد الذي أخذوا من أفريقيا. ولكن يعني في هذه الفترة أو الفترة التي يتحدثون إليها أو قبل 17 من القرن الماضي لم تكن هناك دولة الأمة. دولة الأمة ظهرت مع توسع الاستعمار الإثيوبي بالذات في أفريقيا في القرن 18، بعد أن حلوا الأوروبيين، بعد أن كانوا بينهم مشاكل وحروب ال30 سنة التي تعرف بحروب ال30 سنة وحروب ال60 سنة. بعد ذلك جلسوا مع بعض، فالإمبراطوريات أيضا قالت إنه نحل مشاكلنا. وطبعا الدين كان مسيطر في ذلك الوقت. أولا بدأوا إنه الدين يترك لمن هم مسؤولين عنه، فتركوا الدين للسلطة الأبوية في الفاتيكان، وأيضا أجت مفهوم فصل الدين عن الدولة. ومن هنا ظهرت دول بحدود معترف بها في أوروبا. بعد ذلك أيضا هذه الدول استعمرت بعد الشعوب التي كانت قريبة منها أو بعيدة منها. فبالتالي لو رأينا أنه الإسبان والبرتغال ذهبوا إلى اتجاه شمال وجنوب أفريقيا، ثم بعدهم أيضا البريطانيين استعمروا يعني شرق أفريقيا بشكل أوسع، والفرنسيين غرب أفريقيا. وهذه ظهرت طبعا بعد تقسيم، بعد مؤتمر برلين. بعد ذلك، بعد التخلي الاستعمار بشكله القديم، وترك كل دولة التي كانت يستعمرها دولة بحدود معترف بها، والذي يسمى الحدود الاستعمارية. فقبل هذه الوقت لم تكن هنالك في أفريقيا أو في العالم دول بحدود معروفة تعيش وسكان يعني تحت سلطة سياسية واحدة، لم تكن موجودة. أيضا إثيوبيا بنفس المستوى، عندما تم، الدول التي موجودة حواليها أصبحت لها حدود معروفة. الإيطاليين مسكوا الصومال الإيطالي، البريطانيين الصومال الفرنسي، وإريتريا أيضا من الجانب الآخر الإيطاليين، وأيضا البريطانيين الصومال البريطاني. فهنا أيضا إثيوبيا أصبح لها حدود تلقائيا، لأنه الشعوب اللي حواليها كلها أصبحت لها حدود وأصبحت دول استعمارية. وفي هذا الشأن أيضا ساعدوا الإيطاليين أو الاستعمار الذي كان في ضواحي إثيوبيا منيليك لكي يكون له أيضا هو يؤسس إثيوبيا بشكلها التي نعرفها اليوم، بحدودها الذي نعرفها اليوم. فهذا يجعل أو يعني يؤكد بما لا يدع مجالا للشك أنه دولة ما قبل 3000 سنة هي أسطورة لا تسندها التاريخ. الأسطورة طبعا، الأسطورة تكون موجودة لكن ليس لها أي سند حقيقي ممكن الواحد يقول هذا هو شيء صحيح. حتى لو عدنا إلى التسمية في إريتريا مثلا، عندما نقول حبشة، يعني هذه يعني تمييز ما بين الأفرنجي أو ما بين الجنس الآخر. وبالنسبة للإثيوبيين أيضا في تاريخ آخر بيقول إنه الحبشة التسمية أجت من إنه ناس هاجروا من جنوب المنطقة العربية، من اليمن، الذي كان يعرف باسم حبشة. على العموم هذا هو التاريخ. لكن إثيوبيا فعلا، يعني، توحيدها أو إعطائها هذا الشكل الذي نراها فيه اليوم، حاول تيدروس، الملك تيدروس لم يتمكن توحيد إثيوبيا. أيضا الملك يوهانس أيضا حاول، لم يتمكن، لكن بعد ذلك في فترة منيليك أخذت شكلها الحالي، وذلك بمساعدة الاستعمار الغربي. الاسم أيضا إثيوبيا، هذا الاسم هو اسم إغريقي، ويعني الإنسان ذو الوجه المحروق، يعني، وهذا الاسم قد يكون يطلق إلى كثير من المناطق التي لها هذه الوجوه، لكن الإثيوبيين أيضا انفردوا بهذا الاسم. أيضا الاسم له بعد ديني، وذلك يذكر كثيرا في الكتاب المقدس، فبالتالي تمسكوا به الإثيوبيين. أيضا في تكوينهم الإثيوبيين يذكروا بعد دين آخر، أن هنالك كانت ملكة اسمها سباء، فبالتالي ذهبت إلى الملك سليمان اللي هو ابن داود، إلى أرض إسرائيل، أو إلى أرض فلسطين. فهنالك التقت به وحصل ما حدث في الأسطورة، طبعا كثيرا ما يتحدث، تكون سمعناها. فبالتالي حملت من الملك سليمان بن داود ابنها وسمته منيليك. فبالتالي يرون الإثيوبيون أن نسلهم بالذات الأسرة الحاكمة في إثيوبيا، كل نسلها هو من السلالة السليمانية، وبالتالي من هذه يرون نفسهم أنه لهم قدسية دينية. هذه جانب آخر. أيضا هذه الأسطورة أيضا نجدها أيضا في الجانب الآخر، في اليمن أيضا هنالك كانت ملكة تدعى بلقيس، وهي أيضا أعجبت بالملك سليمان، فزارت، ذهبت هنالك إلى الملك سليمان وأعطته هدايا، يعني محملة بهدايا كثيرة من ذهب وأشياء ثمينة أخرى. وهذه الملكة أيضا كانت في منطقة في اليمن تسمى منطقة سباء أو أرض يسمى سباء. فبالتالي نجدها في اليمن اسم سباء هو اسم للأرض، وفي إثيوبيا اسم سباء هو للملكة، والملكة في اليمن نجدها باسم البلقيس. فكل هذا هو أساطير وسرديات لا تسندها وقائع تاريخية على الأرض. أيضا لو عدنا للعلم، هو العلم الإثيوبي هو يعني قوس قزح، هو قوس قزح يظهر في السماء، فبالتالي أخذوا هذا العلم وأصبحوا يقولون أن العلم الذي لإثيوبيا يعني هو أتى من السماء، يعني منحة إلهية هو حتى العلم في السردية الدينية. وأيضا بيدعوا أن إثيوبيا هي يعني جزيرة مسيحية، رغم أنه عدد كبير من الإثيوبيين هم من أناس يتدينون بغير المسيحية، بالإسلام. فتفضل أستاذ. ኦኬ። ኦኬ፣ ቴንክ ዩ ግርማይ። ብድሕሪኡ እቲ ናይ ኦኬ፣ ብድሕሪኡ ድምፂ ዶ ሰሚዐ? ደሓን ቀፅል፣ ድምፂ ነይሩ። ኦኬ። ድሕሪኡ እቲ ናይ ስርዓት መንግስቱ ሃይለ ማርያም እንድሕር መፂና፣ ንሃይለ ስላሴ ብዕልዋ ብ1974 ዓልዩ ናብ ስልጣን ዝመፀ ስርዓት ወተሃደራዊ ስርዓት እዩ ነይሩ። ንሱ ኣብ ስልጣን ምስ መፀ ድሕሪ ነዊሕ ዕጥይጥይ ምባል ማለት እዩ፣ ምስ ተብ ዝተምሃሮ ምስ ገለ ኣብ መወዳእታ እቲ ዴሳዊ ስነ ሓሳብ ወይ ኮሚኒስታዊ ስነ ሓሳብ ተቐቢሉ መሬት ንሓራሲኡ ኢሉ ሽዑ እቲ ብመሳፍንቲ ዝውነን ዝነበረ መሬት ናብቶም ሓረስቶት ያ ጅማ ዕፀዎ እንዶ ትዛረቡ ዘለዉ ሓደ። ስታይ ማይክሮፎንካ በጃኻ። ላልምባ ላልምባ ዕፀዋ ማይክሮፎንካ በጃኻ። ኦኬ። ዕቑባይ ወላ ግርማይ ድያ ዓፅዎ ኢኹም ያ ጅማ በዓልኩም። ንቐፅል ዶ? ቀፅል፣ ዓፅዎም ኣለዉ መሰለኝ። እወ። ኦኬ፣ መሬት ንሓራሲ ኢሉ እቲ መሬት ናይ መሳፍንቲ ዝውንንዎ ነበረ፣ ጋሻ መሬት ወዘተ እናበሩ፣ ንዕኡ መቒሉ ናብ ህዝቢ ዓዲልዎ ማለት እዩ። ካልኣይ እቲ ዴሳዊ ኣይዲዮሎጂ ከም ዝኣምን እውን ኣዊጁ፣ ኣንጻር ሃፀይነትን ኣንጻር ጽዮንነትን ዝቖመ ሓይሊ ምዃኑ፣ በዚ መሰረት እቲ ዝምድና ምስ ሶቭየት ሕብረት ከዓ ጀሚሩ። ስለዚ እቲ ኣብቲ እዋን ሽዕኡ እቲ ኣረኣእያ ዝመፀ እንታይ እዩ? ብበዓል ሶቭየት ሕብረት መንግስቱ ዴሳዊ ስለ ዝኾነ ኢትዮጵያ ሕጂ ማእከል ናይ ሰውራዊ ምልዕዓላት ኮይና ኣላ። እዚ ናይ ኤርትራ ተቃውሞ ወይ ውድባት ወይ ገድልታት ኣብዚ እዋን እዚ ምስ ኢትዮጵያ ኮይኖም ኣንጻር ሃፀይነት፣ ኣንጻር ጽዮንነት ክዋግኡ ኣለዎም ወዘተ ዝብል ኣምፂኦም። እዚ እንተዘይገይሮም ግን ናይ ኣድሓርሓርቲ ሓይሊ ነቲ ሃፀይነት ዝድግፉ እዮም ክኾኑ ዝብል እምነት ኣሕዲሮም ማለት እዩ። በዚ ከዓ ደርግ እውን ነቲ ሰውራ ኤርትራ እዚ ናይ ፔትሮ ዶላር፣ ብፔትሮ ዶላር ዝተገዝኡ ዕሱባት ቃልሲ እዩ፣ ናይ ሸፋቱ ቃልሲ እዩ፣ ናይ ኣድሓርሓርቲ ቃልሲ እዩ ወዘተ እናበለ ይገልጾ ነይሩ ማለት እዩ ነቲ ሰውራና። ካብዚ ተበጊሱ እቲ ምስ ሶቭየት ዝምድና ዝነበሮም ሃገራት ከማን ነቲ ሰውራ፣ ነቲ ኣፍልጦ ናይ ኢትዮጵያ ክህቡ ጀሚሮም ማለት እዩ። ከም ሃገር ንኣብነት የመን ኣብቲ ግዜ እቲ ከምኡ ሶሻሊስት ኣይዲዮሎጂ ተቐቢላ ምስ ኢትዮጵያ ጽቡቕ ዝምድና ጌራ ነይራ ማለት እዩ። ኣብ ግዜ በዓል ዓብዱልፈታሕ እስማዒል ዝመርሖ ዝነበረ እዋን ማለት እዩ። ኩባ ከምኡ ነይሮም ማለት እዩ። ክሳብ ኣብ ውግእ እውን ይሳተፉ ነይሮም ማለት እዩ። በዓል የመን ይኹን በዓል ኩባ ኣንጻር ሰውራ ኤርትራ እውን ኣብ ውግኣት ይኣትዉ ነይሮም ማለት እዩ። እወ፣ ኣብቲ ግዜ እቲ ንዝክር ተኾይንና፣ ፍልስጤማውያን እውን ምስ ኢትዮጵያ ዝምድና ፈጢሮም፣ ኢትዮጵያ ቤት ጽሕፈት ከፊታትሎም፣ ኩሎም ሽዑ PLO ይኹን ዋላ ጀብሃ ሻዕብያ ዋላ ጀብሃ ዲሞቅራጥያ ምስ ኢትዮጵያ ተዛሚዶም፣ ነቲ ጉዳዮም ንምዕዋት ይቃለሱ ነይሮም ማለት እዩ። ከምዚ ክገብሩ ከዓ ርዱእ እዩ ማለት እዩ። ኣንጻር ጽዮንነትን ኣንጻር እስራኤል፣ እታ ትጭቁኖም ዘላ እስራኤልን ዝኾነ ሓይሊ ስለ ዝረኸቡ፣ ምስኡ ጠጠው ኢሎም ኣብ ጎድኒ ሶቭየት ሕብረት ኮይኖም ክቃለሱ ጀሚሮም ማለት እዩ። ምስዚ ኩሉ ግን ምስ ሰውራ ኤርትራ ዝነበሮም ዝምድና ከማን ኣይቀየርዎን። ሰውራ ኤርትራ ምስ ፍልስጤም ብዙሕ ዝምድና እዩ ነይርዎ ማለት እዩ። ኣብኡ ከይዶም ዝተዓለሙ፣ ኣብ ጎድኒ ፍልስጤማውያን ኮይኖም ኣብቲ ኣብ ሌብናን ዝነበረ ውግኣት ዝሳተፉ ዝነበሩ ከም በዓል ስዒድ ሑሴን ገለ ዓይነት ነይሮም ማለት እዩ። ካልእ ንሕና እውን ቤት ጽሕፈት ነይሩና። ንኣብነት ከም ተጋድሎ ሓርነት ኤርትራ ኣብ ሊባኖስ ወይ ኣብ ሌብናን፣ እዚ ቤት ጽሕፈት እዚ በቶም ፍልስጤማውያን እዩ ዝሕሎ ነይሩ። ኣብ ሕድሕድ ውግእ ከላ ለብኖን እቶም ፍልስጤማውያን እዮም ዝሕልውዎ ነይሮም። ኣብ መወዳእታ እውን እቶም ኣብኣ ዝነበሩ ከም በዓል እስማዒል ወልደየሱስ ዓማር ዝኣመሰሉ እቲ ቤት ጽሕፈት ዝሰርሑ ነበሩ ብፍልስጤማውያን ተሓልዮም እዮም። ቤት ጽሕፈትና ሕሎ ነይሩ፣ ከምኡ ከዓ ተሓልዮም እዮም ናብ ሱርያ ተሰጋጊሮም ማለት እዩ፣ እቲ ውግእ እናበርትዐ ምስ ከደ። ስለዚ ዋላ እኳ ምስ ኢትዮጵያ ዝምድና እንተፈጠሩ፣ ግን እቲ ናይ ኤርትራ፣ ምስ ሰውራ ኤርትራ ዝነበሮም ምትሕብባር ኣየቋረጹን ማለት እዩ። ሕጂ እዛ ግዜ እዚኣ ክዝክር ከለኹ፣ እዛ ሕጂ ኢሳያስ ወሲድዋ ዘሎ መርገጽ ብዙሓት ሃገራት ፈሊጠናለን ከለዋ፣ ሃገራት ኣፍሪቃ ንናጽነት ናይ ወይ ከዓ ንመንግስቲ ናይ ፍልስጤም ክኸውን ኣብ እምነት ገሊጸን ከለዋ ከብቅዓ፣ ኤርትራ ግን ኣየድመጸትን ማለት እዩ። ናይ ተዓቅቦ መልሲ ሒዛ ሓሊፋ። ሕጂ እዚኣ ስለምንታይ እያ ትብል ሕቶ ኩሉ ግዜ ትመጸኒ። ምናልባት ዶኾን እቲ ኣብዛ እዋን እዚኣ ምስ ኢትዮጵያ ምዝማዶም ንፍልስጤማውያን ከም ቂም ሒዙ ቂመኛ ስለ ዝኾነ እቲ ኢሳያስ ካብዚኣ ዶ ተበጊሱ ይኸውን ዝብል ሓንቲ ሕቶ ትለዓል ወይ ናይ ሕቶ ምልክት የልዕል። ካልኣይቲ ኸዓ እታ ንነዊሕ ግዜ ንሰምዖ ነበርና ማለት ኣብ ደሴታት ናይ ኤርትራ ኣብኡስ መደበር ናይ እስራኤል ኣሎ ዝብል ብዙሕ ግዜ ዝዝረበሉ እዩ ማለት እዩ። ስለዚ ወይስ ከዓ ሕጂ ከዓ ገና ኣሎ እቲ ዝምድና ምስ እስራኤል ኣይበተኹን። በዚ እዩ ክፈልጥ ዘይደለየ ነዚ ናይ መንግስቲ ፍልስጤም ክህሉ ዘይኣምን ዘሎ። እዛ ዝምድና እዚኣ ገና ትቕጽል ክትህሉ ትኽእል እያ ዝብል ሕቶ እውን የልዕለልካ ማለት እዩ። ካልእ እንድሕሪ ኣብቲ ናይ ኤርትራ ተመሊስና፣ ኤርትራስ እባ ኢትዮጵያ፣ ኤርትራ ግዝኣት ናይ ኢትዮጵያ ዝኾነት ካብ 1962 ንደሓር እዩ ማለት እዩ። ካብ 1952 ክሳዕ፣ ካብ 52 ክሳዕ 62 ብፌደሬሽን ምስ ኢትዮጵያ ተቖሪና ነይራ። ብውዲት ናይ በዓል ኣሜሪካን ገለን ናይተን ሓያላት መንግስታት ኮታ ተቖሪና ነይራ። ድሕሪኡ ብ62 ነቲ ፌደሬሽን ኣፍሪሱ ሃይለ ስላሴ ንኤርትራ ኣብ ትሕቲ ቁጽጽሩ ኣእትይዋ ማለት እዩ። ኣብዛ ግዜ እዚኣ ጥራይ እያ እታ፣ ክሳዕ ደርግ ማለት እዩ፣ ክሳዕ ነጻ ንወጽእ ንደርግ ስዒርና ማለት እዩ። ኤርትራ ኣብ ትሕቲ ግዝኣት ናይ ኢትዮጵያ ዝነበረትሉ እዋን ማለት እዩ። ካልእ ኤርትራ ይኹን ኢትዮጵያ ብቱርኪ፣ ብግብፂ ወዘተ ዝግዝኣሉ መድረኽ እውን ነይሩ እዩ። ኢትዮጵያ ጥራይ ኣይኮነትን ንኤርትራ ወሪራ ትሕዝ ዝነበረት ማለት እዩ። ንኣብነት ቱርኪ እንድሕር ኮይና ብ1557 ገለ ቦታታት ናይ ኤርትራ ሒዛ ነይራ እያ፣ ኣብዚ ገማግም ማለት እዩ። ዋላ ኣብ ኢትዮጵያ ከዓ ንሃረር እውን ወሪራ ሒዛታ ነይራ እያ ቱርኪ። ዋላ እቲ መንደቕ ከተማ ሃረር ኣካቢቡ ዘሎ ብቱርካውያን ዝተሰርሐ እዩ ዝበሃል ማለት እዩ። ስለዚ ናይ ቀደም ዋንነት ናይ ገለ ኢምብራጦርያዊ ሓይልታት ስለ ዝነበርካስ ኣካል ናይቲ ኢምብራጦርያ ክትከውን እየ ምባል ቅቡል ከም ዘይኮነ እዩ ዘርእየና ማለት እዩ። ስለዚ ከምኡ እንድሕር ኮይኑስ ቱርኪ እውን መሰል ኣለዋ ማለት እዩ። ኣነ እውን ንኤርትራ ገዚአ እያ ነይረ እሞ ኣካል እያ ኤርትራ። ግብፂ እውን ንቱርኪ ወኪላ ኣብ ኤርትራ ንውሱን ግዜ ገዚኣ እያ ማለት እዩ። ንሳ እውን ከምኡ ኢላ ክትሓትት መሰል ኣለዋ ማለት እዩ። ስለዚ እቲ ናይ ኢምብራጦርያታት ጉዳይ እንድሕር ርኢናዮ፣ ኣብ ሃገር ዘይነበረሉ እዋን ስለ ዝኾነ፣ እዘን ሃገራት እዚኣተን ዝኾነ ይኹን መሰል፣ እዘን እምብራጦርያታት እዚኣተን ዝኾነ ይኹን መሰል የብለንን፣ ኤርትራ ናህና እየን ክብላ ማለት እዩ። ድሒሩ ዝመጽእ እዚ እቲ ናይ ደርግ ማለት እዩ፣ ብምግስጋስን ብምድሕርሓርን እዩ እቲ ንኤርትራ ክገዝእ ዝፍትን ነይሩ። ሶቭየት ከኣ ዓው ኢሎም ዝዛረቡ ነይሮም ማለት እዩ። ሕጂ እቲ ቀንዲ ቀዳማይ ጸላኢ ሃጸይነትን ጽዮንነትን ስለ ዝኾነ፣ ሰውራ ኤርትራ ምስ ኢትዮጵያ ሓደ ኮይንኩም ትቃለሱ፣ ድሕሪኡ ንዕኡ ምስ ኣውጻእኩም ፌደሬሽን ሪፈረንዱም ድዩ ገለ ጌርኩም፣ ተደሊኹም ነጻነት፣ ተደሊኹም ምስ ኢትዮጵያ ክትቅጽሉ ወይ እውን ብኻልእ ዓይነት ክትተኣሳሰሩ ሽዑ እዩ ዝመጽእ። ሕጂ ግን ኣብዛ መድረኽ እዚኣ ኣንጻር ሃጸይነትን ኣንጻር ጽዮንነትን ጠጠው ክትብሉ ኣለኩም ኢሉ ንደርጊ ዝደገፉሉ እዋን እዮም። ደርጊ ኸዓ ብናቶም ደገፍ ኣብ ልዕሊ ኤርትራ እዚ ዘይበሃል ዕንወትን ክስታያትን ኣስዒቡ እዩ ማለት እዩ። ኩላህና ዝሓለፍናዮ ንፈልጦ ታሪኽ ስለ ዝኾነ ማለት እዩ። ክቕጽል ዶ ዋላ ሪኮርዲንግ ክጽል? ደሓን እዚኣ ክገብራ እሞ። ሪኮርዲንግ እንታይ ኮይኑ ድዩ? ሪኮርዲንግ ስቶፕ ዝብል ሰሚዐ ነይረ። እወ። ሓንሳብ ዕድል ክንቦ ንዕቑባይ። ኦኬ፣ ሕራይ ደሓን ዕቑባይ ዝሰምዓኒ ኣለኻ? ኦኬ፣ ደሓን ክንቅጽል። بعد ذلك طبعا ممكن نأتي إلى الفترة عام 1964، أتوا يعني مجموعة من الضباط بقيادة منجستو، وحصل انقلاب على الإمبراطور. وبعد أن تردد الانقلابيون كثيرا، بعد ذلك اتفقوا مع النخبة ذو التوجه اليساري، وأعلنوا أنهم، وأعلنوا بقرار كبير في ذلك الوقت الذي أعلنوه، قالوا: "الأرض لمن يفلحها"، فبالتالي أخذوا كل الأراضي التي كانت في أيدي الإقطاعيين وتم تسليمها إلى الفلاحين. بعد ذلك شيئا فشيئا بدأوا يذكروا أن هم ماركسيين ويتحدثوا عن الفكر الماركسي ومعاداتهم للإمبريالية والصهيونية، للإمبريالية العالمية والصهيونية، وأيضا أنه ارتموا في أحضان الاتحاد السوفيتي في ذلك الوقت، والاتحاد السوفيتي رأى أنه مركز الثورة في المنطقة هي إريتريا، فبالتالي جميع القوة التي كانت تؤمن أو تتحرك في فلكهم يجب أن تدعم هذا النظام، وحتى الثورات أو الحركات التحررية الوطنية التي كانت تتعاطف معهم إلى حد ما يجب أن يدعموا هذا التوجه، ولكن ما لم يدعموا هذا النظام فبالتالي بيعتبروا أنهم ثورة مضادة وهم قوة رجعية. وبناء على هذه التوجه من الاتحاد السوفيتي، من كانوا أصدقاء الثورة غيروا وجهتهم، مثل اليمن الديمقراطي آنذاك وكيوبا، وحتى هذه الدولتين دخلوا في معارك إلى جانب إثيوبيا تحت حكم الدرج ضد الثورة الإريترية. وأيضا كل القوة التي كانت تناضل ضد النظام في إثيوبيا أصبحت ترى كأنها هي ثورة مضادة. وأيضا خلاف للدولتين الذي ذكرتهم، أيضا فسائل الفلسطينية بفسائلها، الثورة الفلسطينية بفسائلها المختلفة، منظمة التحرير، الجبهة الشعبية، الجبهة الديمقراطية، كلهم يعني بقياداتهم المعروفة مثل نايف عوض، جورج حبش وإلى آخره. وهذه أيضا فتحوا مكاتب في العاصمة الإثيوبية، وأصبحت لهم علاقة. لكن للحقيقة أنه الفلسطينيين لم يقطعوا علاقتهم بالثورة الإريترية، فكانوا معسكراتهم كانوا يدرب فيه مقاتلين من الثورة الإريترية. أيضا مكاتبنا في فترة المعارك لبنان، بالذات بيروت، عندما احتدمت ووصلت ذروتها، كانت حراسة المكتب أو أمن المكتب كانت تكفله منظمة التحرير الفلسطينية أو الثورة الفلسطينية. في آنذاك كانوا متواجدين في المكتب المناضل إسماعيل، وأيضا ولديسوس عمار. هذا أيضا، فهذا أيضا أنا يذكرني اليوم لماذا موقف إثيوبيا الذي لم يدعم في الأمم المتحدة قيام الدولة الفلسطينية مع كثير من الدول العالم. قد يكون، هل يكون يرجع إنه إلى حسابات قديمة؟ قصدك إريتريا، مش إريتريا. إريتريا. أيوة، إلى حسابات قديمة. يمكن هذا الموقف انطلق من موقف الثورة، من علاقة الفلسطينيين مع الإثيوبيين، رغم أنهم لم يضروا الثورة الفلسطينية، الثورة الإريترية، ولكن الواحد يتفهم أنه أن تكون لهم علاقة وأن تكون لهم مكاتب في ذلك الوقت في إريتريا من جانب، ومن جانب عدم إضرارهم أو عدم قطع علاقتهم أو صلتهم بالثورة الإريترية أيضا. هذا قد يكون هذا سببه، هذا الموقف، هذا يزكي. وأيضا يمكن يكون السبب الآخر إلى، كثيرا ما تتحدث الأنباء عن في فترة ما قواعد إسرائيلية في إريتريا. يمكن هذا أيضا يكون سبب آخر لوقوف إريتريا أو لأخذ موقف إريتريا، الموقف الغير داعم الذي حجب صوته من الدولة الفلسطينية. إذن لو عدنا إلى الشأن الإريتري، إنه إريتريا أصبحت فقط جزء يعني تحت الاستعمار الإثيوبي بعد إنهاء النظام أو الارتباط الفدرالي، بعد فسخ الارتباط الفدرالي اللي كان بين إثيوبيا وإريتريا. قبل ذلك الوقت قد تكون هنالك ممالك أو إقطاعيين يمسكوا جزء معين من الأراضي أو يأتوا إلى جزء أي من الأراضي ويفرضوا الأتوات. وأيضا من جانب آخر، لو أخذنا تركيا لفترة طويلة كانت يعني تحتل وتستعمر مناطق من إريتريا، إن لم تكن إريتريا كاملة، ولكن بالذات المناطق الشرقية والغربية كانت فيه. فأيضا كانت تصل الإمبراطورية التركية إلى أن منطقة حرر. فهل هذا يعني بنفس المنطق، هل ممكن الأتراك اليوم أن يقولوا إنه إريتريا أو جزء من إثيوبيا أو جزء من إريتريا هو أرضا لنا لأنه كنا نحتله في فترة من الفترات؟ فهذا يعني هو الأشياء الذي لم ينتبهوا فيه الإثيوبيين. بنفس المنطق أيضا ممكن أراضيهم أن تكون ملكا لو كان هذا الشيء صحيح. إذن كونك أنك تستعمر أرض ما لا يجعل هذا الأرض أو الوطن بمواطنيه وبسكانه تابع لك أو ملكا لك. بهذا المنطق أيضا ممكن أن تكون جزء من إثيوبيا ملك لتركيا. ኦኬ፣ ወዲእካ? ኦኬ፣ ቀጽል። ኦኬ፣ ሕራይ፣ ቴንክ ዩ። ድሕሪኡ ስርዓት ናይ ኢህወደግ እዩ ዝመጽእ ማለት እዩ። ኢህወደግ ከዓ ምሕዝነት ናይ ህወሓት፣ ከምኡ ከዓ ናይ ኦሮሞ፣ ከምኡ እውን ናይ ኣምሓራ፣ ብሰለስቲኡ ሓይልታት ዝቆመ እዩ ነይሩ ማለት እዩ። እዚ ኣብ ከባቢ 1987፣ 88 እዩ ቆይሙ ማለት እዩ። እቲ ቀንዲ ሓይሉ ህወሓት እዩ ነይሩ፣ ግን ደሓር በቶም ምሩኻት ናይ ኦሮሞን ናይ ኣምሓራን ገይሩ ከዓ ነናቶም ውድባት ገይሩ ንበይኑ ንኢትዮጵያ ከመሓድር ከም ዘይኽእል ስለ ዝተገንዘበ ቀዲሙ ማለት እዩ። ብሰለስቲኦም ዝቆመ ግንባር ገይሩ ምስ ህዝባዊ ግንባር ከዓ ተሓባቢሩ ንስርዓት ደርጊ ብ1991 ኣውዲቖምዎ ማለት እዩ። ስለዚ ኢህወደግ ወያነ ካብ 75 ኣትሒዙ ክምስረት ከሎ ኣትሒዙ ብነፃነት ናይ ኤርትራ ዝኣምን ውድብ እዩ ነይሩ። EPRP ግን ነፃነት ናይ ኤርትራ ይኣምን ኣይነበረን ማለት እዩ። EPRP ኤርትራ ካብ ኢትዮጵያ ዝያዳ ዝማዕበላ ሃገር ስለ ዝኾነስ ብሓደ መስፍናዊ ስርዓት ክግዛእ ኣይክእልን እዩ፣ ኣብ መግዛእቲ ክኣቱ ኣይክእልን እዩ ዝብል ኣረዳድኣ ነይርዎም። ህወሓት ግን ኤርትራ ግዝእቲ እያ ትብል እምነት ነይርዎም። ግን ሓንቲ ጸገሞም ኣብቲ ካርታ ናይ ትግራይ ኢሎም ሽዑ ዘውፅእዎ ንገለ ቦታታት ናይ ኤርትራ እውን ኣብቲ ካርታ እትዮምዎ ከም ናይ ትግራይ እዩ ኢሎም ማለት እዩ። ከም በዓል ባድመ ዝኣመሰለ ከባቢታት ማለት እዩ። እዚ ከዓ ባድመ ከዓ ተጋድሎ ሓርነት ኤርትራ እያ ነፃ ኣውፂኣታ ካብቶም ኣብኡ ዝነበሩ ወተሃደራት ናይ ደርጊ። ድሕሪኡ ምስ ተጋድሎ ሓርነት ኤርትራ ምስ ሽሙ እውን ምስ ወያነ ብዙሕ ሽግር ነይሩ እዩ ናብቲ ዶብ ማለት እዩ። ኣብ መወዳእታ እንታይ ተሰማሚዕና? ሕጂ እቲ ባድመ እንድሕር ኮይኑ ኣብ ትሕቲ ኢትዮጵያ እያ ዘላ። ገና ኤርትራ ነፃ ኣይወፀትን፣ ንስኹም እውን ኣብ ቦታኹምን ስልጣን ኣይሓዝኩምን። ስለዚ ኣብ ትሕቲ ደርጊ እያ ዘላ። ሕጂ ንስኹም ኣብ ኤርትራ ዘለዉ ትግራዎት ክትሰርዑ፣ ንሕና ኣብ ትግራይ ዘለዉ ኤርትራውያን ክንሰርዕ፣ እዚ ጉዳይ ናይ ባድመ ከዓ ናይ መን እዩ ዝብል ደሓር ይረአ ተባሂሉ ብኸምዚ ተፈቲሑ ይኸይድ ነይሩ ማለት እዩ። ኣብ መወዳእታ ባድመ ናብ ኢህወደግ ወይ ከዓ ናብ ወያነ ዘረከበ ህዝባዊ ግንባር እዩ ነይሩ ማለት እዩ። ንሱ ከዓ መታን ኢህወደግ ወይ ከዓ ወያነ ኣብ ጎድኒ ህዝባዊ ግንባር ኮይኖም ንጀብሃ ከጥቅዑ፣ ንሱ ብወግዒ ባድመ ናይ ሓደ ካድር ናቱ ሃይለማርያም ማሞ ድዩ? ማሞ ሃይለማርያም፣ ኣየናዩ ኣቦ ኣየናዩ ኣደ ሓዋዊሰ ክኸውን ይኽእል፣ ግን ማሞ ሃይለማርያም ወይ ሃይለማርያም ማሞ ዝበሃል ካድር ነይርዎም። ነቲ ህዝቢ ኣኪቡ እዚ ባድመ ናይ ትግራይ እዩ። ስለዚ ለማ ሃይለማርያም፣ ለማ ሃይለማርያም። ለማ ሃይለማርያም፣ ቴንክ ዩ ካሕሳይ። እዚ ባድመ መሬት ናይ ትግራይ እዩ። ስለዚ ወይ ድላዮም ፈጽሙሎም፣ እቲ ዝብልኹም ግበሩ፣ ወይ ከዓ ዓዶም ግደፉሎም ኢሉ ብዙሕ ሰብ ሽዑ ንከሰላ ተሰደደሉ እዋን እዩ ነይሩ ማለት እዩ። እዚ ደሓር ኣብ መወዳእታ ናህና መሬት ኢሎም ከዓ እንደገና ብኡ ኢና ተዋጊእና ኢሎም ዝዛረብሉ ጉዳይ ማለት እዩ። ስለዚ እዚ ነይሩ እቲ ኩነታት ናይ ኢህወደግ። ብነፃነት ናይ ኤርትራ ይኣምኑ እዮም። ብነፃነት ናይ ኤርትራ ስለ ዝኣምኑ ከዓ ብ1991 ኤርትራ ነፃ ወፂኣ። ኣብ 1993 ዝተገብረ ሪፈረንዱም ከዓ ክግበር እውን፣ ሪፈረንዱም ክግበር ተሰማሚዑ ብተሳትፎ ናይ ኣህጉራዊ ማሕበረሰብ፣ ሓድነት ኣፍሪቃን ሕቡራት ሃገራትን ከዓ ሪፈረንዱም ተገይሩ፣ ተዓዛብነት ናይ በዓል ኣሜሪካ፣ ናይ በዓል ኤውሮጳ እውን ነይሩ። ኤርትራ ነፃን ልኡላዊትን ሃገር ተባሂላ ተቐባልነት ረኺባ፣ ኣካል ናይ ኣህጉራዊ ማሕበረሰብ ኮይና ማለት እዩ። ስለዚ እቲ ፍልይ ዝበለ መርገጽ ዝወሰደ ካብቶም ስርዓታት ናይ ኢትዮጵያ ኢህወደግ እዩ ነይሩ። ግን ምስ ኢህወደግ እውን፣ ኣብ መንጎ ሻዕብያን ኢህወደግን ብ1998 ሽግር ተፈጢሩ ማለት እዩ። ናይ ዶብ ውግእ ናይ ባድመ ብናይ ዶብ ውግእ ምዃኑ ብሸነኽ ኤርትራ ይግለጽ ነይሩ። ብሸነኽ ኢህወደግ ከኣ እዚ ናይ ዶብ ጉዳይ ኣይኮነን፣ ናይ ቁጠባ ጉዳይ እዩ። ኤርትራ ንኢትዮጵያ ከም ናታ ዓውዲ ድላያ ትንቀሳቐሰሉ፣ ሃብቲ ኢትዮጵያ ትብዝብዘሉ ጌራ ትወስድ፣ ነቲ መሬታ ኸዓ ናይ በይና ጌራ ትሪኦ ወይ ንሕና ኣብኡ ኣቲና፣ ኣብ ኤርትራ ኣቲናስ ክንጥቀም ኣይተፍቅደልናን ነይራ። ስለዚ በዚ ናይ ቁጠባ ናይ ገለን ዝተላዕለ ውግእ ደኣ እምበር ናይ ዶብ ኣይኮነን ይብሉ ነይሮም። መቸም ከይዱ ከይዱ ናይ ዶብ መልክዕ ሒዙ እዩ ማለት እዩ እቲ ውግእ። ኣብ መወዳእታ ኸዓ መጀመርያ በይንኹም ክልቴኹም ባ ተረዳዲእኩም ነዚ ጉዳይ እዚ ኮፍ ኢልኩም ብዘተ ብልዝብ ፈትንዎ ዝብል ዕድላት ተዋሂብዎም፣ ከምኡ ክገብሩ ኣይከኣሉን። ኣብ መወዳእታ ኣፍሪካን ዩንዮን መንጎኝነት ኣትዩ፣ ሓንቲ ኮሚሽን ኣቒሙ፣ ናይ ኮሚሽን ናይ ዶብ ናይ ኤርትራን ኢትዮጵያን ዝተባህለ ማለት እዩ። እዚ ኮሚሽን ከዓ ንክልቲኡ ብሰላማዊ ኣገባብ ንምፍታሕ ፃዕርታት ኣካይዱ ማለት እዩ። ንሶም ክልቲኦም ተረዳዲኦም ንክገብሩ ንዝተዋህቦም ዕድል ኣይገበርዎን ማለት እዩ። ኣብ መወዳእታ ብፍርዲ ክውዳእ ወይ ብኣርቢትሬሽን ክውዳእ ይሰማምዑ። ስለዚ ሓደ ኮሚሽን ቆይሙ ኣብ ኣልጀርያ፣ እዚ ናይ ዶብ ኮሚሽን። ስለዚ ንሱ ዝሃቦ ብይን ናይ መወዳእታን ቀያድን ክኸውን እዩ ተባሂሉ ክልቲኦም ተሰማሚዖምሉ። ኣብ መወዳእታ ከዓ እቲ ቤት ፍርዲ ከዓ ፍርዲ ሂቡ፣ እቲ ኮሚሽን ከዓ ፍርዱ ሂቡ ማለት እዩ። በዚ መሰረት ባድመ ናብ ኤርትራ ኮይና። ባድመ ናብ ኤርትራ ምስ መጸት ሽዑ እቲ መንግስቲ ናይ ኢህወደግ ከዓ ኣይተቐበሎን ማለት እዩ። ኣይተቐበሎን። በዚ መሰረት እቲ ውግእ ኣብ መንጎ ክልቲኡ ን2 ዓመት ቀጺሉ። ኣብ መወዳእታ እባ በዚ ኮሚሽን ዝሃቦ ብይን እውን ኣብ ስምምዕ ክብጻሕ ስለ ዘይተኻእለ እቲ ናይ ኣይውግእ ኣይሰላም እንብሎ ፖሊሲ እዩ ሒዙ ማለት እዩ። ናይ ኮንቴይንመንት ዝበሃል ፖሊሲ ሒዙ ኢህወደግ ይቕጽል ነይሩ ማለት እዩ። እቲ ቆይሙ ዝነበረ ኮሚሽን ከዓ ነቲ ዶብ ኣብ መንጎኦም ኮይኑ ሰላም ዝሕሉ ኣካል ኣቑሙ ነይሩ ማለት እዩ። ኣብቲ ውግእ እባ፣ ኣብቲ ውግእ ናይ 1998፣ 2000 ስለ ዝተደፍአ እቲ ናይ ህዝባዊ ግንባር ሓይሊ ክሳብ ባረንቱ፣ ክሳብ ዒቃ ወዘተ፣ ኮታ ናይ ኢትዮጵያ ሓይሊ ናብ ውሽጢ ኤርትራ ስለ ዝኣተወ፣ ኣብ መወዳእታ ርድኡና ርድኡና ኮይኑ፣ ኣይቅበልን እየ ዝብል ዝነበረ ስርዓት ናይ ኢሳያስ፣ ሕጂ ብዘተ ቅበል እየ ኢሉ ኣትዩ ማለት እዩ። በዚ መሰረት ናይ 25 ኪሎ ሜትር ባፈር ዞን ተገይሩ። ድሕሪኡ እዚ ሕጂ ዘምጻእክዎ ማለት እዩ፣ ኢህወደግ ከዓ ናይ ኣይውግእ ኣይሰላም ፖሊሲታት ክኽተል ጀሚሩ ማለት እዩ። እንድሕር ዘይተንኪፎምና ኣይንትንክፎም ኢና፣ እንድሕር ሃሪሞምና ከዓ ከምኡ ተመጣጣኒ ስጉም መልሲ ክንህብ ኢና ዝዓይነቱ በዚ ይኸዱ ነይሮም ማለት እዩ። ኣብዚ እዋን እዚ ብሸነኽ ኤርትራ ናብ ኢትዮጵያ ዝተገብረ መጥቃዕቲ እውን ኣይነበረን ማለት እዩ። ኣብ መወዳእታ ግን ኣብ ውሽጢ ኢትዮጵያ እቲ ምንቅስቃስ ናይ ቄሮ ምስ መፅዩ እቲ ስርዓት ናይ ኢህወደግ ተቐባልነት ስኢኑ ህዝባዊ ናዕቢ ምስ መፀ ሽዑ እዚ ምስግጋር ናይ ስልጣን ካብ ኢህወደግ ናብ ብልፅግና መፂኡ ማለት እዩ። ናይ ብልፅግና ከዓ ድሓር ክንሪኦ ኢና። እዚ ግርማይ እዚኣ ናይ ኢህወደግ ዝነበረት መድረኽ ምስ ተርጎማ ማለት እዩ። بعد ذلك نأتي إلى النظام، إلى الوضع، التغيير اللي حصل في إثيوبيا، أنه في عام 91 تم انتصار الثورات التي كانت تحارب ضد النظام منجستو، فبالتالي عام 91 دخلت إلى داخل العاصمة الإثيوبية، وكونوا تنظيم الجبهة الشعبية لتحرير تجراي وتنظيم الأورومو والأمحرة. تنظيم الأورومو والأمحرة هذيل كانوا مكونين من كثيرا من الأسرى الحروب التي كانت تدار بين إثيوبيا وإريتريا وبين إثيوبيا وتجراي، فبالتالي كونت منهم مع من كانوا هنالك، فبالتالي تكونت من هذيل طبعا الحزب اللي هو المعروف هو حزب الشعوب الإثيوبية الثورية، الشعوب الثورية الديمقراطية الإثيوبية اللي هو EPRDF. فهذيل طبعا كونوا والاتجاه اللي كان يعني من هذه القوة، الجبهة الشعبية لتحرير تجراي، هي اللي كانت المتنفذة أيضا، هي التي كانت تعترف ما قبل، في أثناء تكوينها أيضا، بحق تقرير المصير لإريتريا، وكانت تؤمن من إريتريا هي مستعمرة، ولكن هنالك كانت في مشاكل إنه في الخارطة السياسية تبع هذا التنظيم أيضا كانت تدخل بعض الأراضي الإريترية تضمها إلى داخل منطقتهم، فبالتالي أيضا لا يمكن أن نقول لم يكونوا يعني يشكلوا أو يثيروا مشاكل بالنسبة في إريتريا. فمن هنا طبعا كانوا يدعوا أن بادمة هي أرضا لهم، فبالتالي وهذه الأرض طبعا تم تحريرها من قبل جبهة التحرير الإريترية، لكن بعد ذلك الجبهة دخلت معاهم في نقاش، فقالت إنه نحن دلوقتي بسبب مواجهة عدو مشترك وهو النظام الدكتاتوري الموجود في إثيوبيا، فبالتالي يجب أن تصب كل اهتماماتنا وإمكانياتنا اتجاه هذا العدو، وبعد ذلك ممكن يتم التحدث في مسائل الأراضي هنا وهناك. فهذه كانت في الفترة هذه. وبعد ذلك طبعا في عام 1900، وصلنا إلى عام 1994 وحصل استفتاء بمشاركة دولية ومراقبين دوليين أمام مرأى ومسمع العالم، وتم استفتى الشعب الإريتري، استفتي الشعب الإريتري وصوت لصالح الاستقلال بنسبة 99 فاصل كم من مئة. ف 93 على الكلام. بشكل يعني لا مثيل له، أنه أصبحت أيضا إريتريا بعد أن تم تحريرها من قبل الثورة الإريترية، وبعد ذلك أيضا من الناحية القانونية ومن الناحية السياسية أمام المجتمع الدولي أيضا أكدت إريتريا أنه هي دولة مستقلة ذات سيادة. فمن القوة الإثيوبية، القوة التي كان لها موقف مغاير أو مختلف إلى لصالح القضية الإريترية، هم هم الجبهة الشعبية لتحرير تجراي، وإن كان هنالك في، يعني، مشكلة بادمة كانت موجودة أيضا. أيضا، وبعد ذلك وصلنا إلى 1998، أنه اندلعت مشاكل ما بين النظام في إريتريا ونظام الEPRDF في إثيوبيا، أو الحكومة الإثيوبية، خلونا نسميها الحكومة الإثيوبية، في إثيوبيا، وكل كان لهم، يعني، يقول أنه المشكلة من الزاوية الإريترية كانوا بيقولوا أنه مشكلتنا هي مشكلة بادمة، لكن الإثيوبيين أيضا كانوا يقولوا لا، مشكلتنا ليس هي مشكلة بادمة، مشكلتنا هي مشكلة علاقة على مشكلة اقتصادية، أنه إريتريا أصبحت تتدخل في الاقتصاد الإثيوبي، وأصبحت أنه ترى أن إثيوبيا هي للكل، هم شريكين فيها، ولكن عندما يأتوا إلى إريتريا، إريتريا هي لهم فقط. فبالتالي هي، يعني، الخلاف كان جذوره اقتصادي، سياسي، وليس منطقة حدودية معينة، سواء كانت بادمة أو غيرها. ولكن في الأخير أخذ النزاع شكل حدودي، وتكونت له مفوضية أفريقية. فللنظر في هذه المشكلة لم تتوفق، فبعد ذلك تكونت مفوضية تنظر في هذه القضية، وأصدرت حكمها هذه المفوضية. ولكن في البداية كان يرفض كل المساعي، سواء كانت من أصدقاء أو من الاتحاد الأفريقي، ولكن تغير الوضع العسكري، فمال ميزان القوة، مال لصالح إثيوبيا، فوصلوا إلى عمق إريتريا، إلى بارنتو وأماكن أخرى. فهنا، يعني، أجبر لكي يقبل تحكيم المفوضية التي كانت قائمة لتنظر إلى هذه المسألة. وأيضا بحكم أنه كان، يعني، بحكم المهزوم أيضا، تم أن تكون هنالك أراضي منزوعة السلاح 25 كيلومتر في العمق الإريتري أو داخل الأراضي الإريترية، وتكون فيها قوات حفظ السلام في هذه المنطقة. وعلى هذا المنوال طبعا الحكم الذي صدر، صدر أن بادمة هي منطقة إريترية، وبقية الأشياء برضو كان في حكم آخر، ولكن الإثيوبيين رفضوا هذه، فتركوا المسألة أن تكون، خلقوا وضع لا حرب ولا سلم، استمر لسنين طويلة. بعد ذلك أتت الانتفاضة الشعبية وحركة الشباب المعروفة بالقيرو، شباب الأورومو، وهذه أيضا أدت إلى دفع النظام، نظام الازدهار الذي هو اليوم هو موجود في الحكم، وتراجعت، أي تم أيضا تفكيك الحزب الثوري الديمقراطي الإثيوبي. تفضل، መንግስት። ቴንክ ዩ ግርማይ። በዚ ቢልና ሽዑ እዚ ናይ መወዳእታ ናይ ስርዓት ብልጽግና ወይ ከዓ ስርዓት ናይ ኣብይ ኣሕመድ ዝመርሖ ፌደራላዊ መንግስቲ ኢትዮጵያ ንኣቱ ማለት እዩ። ስርዓት ብልጽግና፣ ኤርትራ ልክዕ ከምቲ ካብ መጀመርያ ዝገለጽክዎ ማለት እዩ፣ ን30 ዓመት ጥራይ እያ ካብ ኢትዮጵያ ተፈልያ እምበር ኣካልና እያ ነይራ ዝብል እዩ ዝጅምር ማለት እዩ። እዘን 30 ዓመት ከዓ ካብ 91 ኣትሒዝካ ማለት እዩ፣ ኤርትራ ነፃ ምስ ኮነት ክሳብ እዚ እዋን እዚ ክሳዕ ዘለናዮ ዕለት 25 ማለት እዩ። ዓመተ ምህረት 2025 ማለት እዩ። ን30 ዓመት ጥራይ እያ ተፈልያ እምበር ኣካልና እያ ነይራ። ነዚ ዝገበረ ከዓ ግዝያዊ መንግስቲ ኢህወደግ እዩ። ናይ ህዝቢ ኢትዮጵያ ወይ ናይ ፓርላማ ኢትዮጵያ ብወግዒ ዝተመርጸ ማለት እዩ። መሰጋገሪ ከሎ ዝገበሮ ደኣ እምበር፣ ሓደ ብህዝቢ ዝተመርጸ ሓቀኛ ናይ ኢትዮጵያ ወካሊ ፓርላማ ኣብ ዘይነበረሉ እዋን ብዘይሕጋዊ ኣገባብ ንክትቅጽል ኣፍቂዱ እዮም ዝብሉ ማለት እዩ። ካብ ዝተበጊሱ ብዙሕ ዘረባታት ንልኡላውነትና ዝግህስ ንሰምዕ ኣለና ማለት እዩ። ኣብ ጥቅምቲ 23 ንፓርላማ ኢትዮጵያ ኣኪቡ ቀይሕ ባሕሪ ባህርያዊ ዶብ ኤርትራ ምዃኑ፣ ኢትዮጵያ ምዃኑ፣ ኤርትራ ብጂኦግራፍ፣ ብቁጠባ፣ ብታሪኽ ወዘተ ኣካል ኢትዮጵያ ምዃና፣ ዋንነት ኣፍ ደገ ባሕሪ ንኢትዮጵያ ባህርያዊ መሰል ምዃኑ፣ ቀይሕ ባሕሪ ንሕና እንተዘይመሊስናዮ ናይ መጻኢ ወለዶታትና እውን ክመልሶ እዩ ዝዓይነቱ መግለጺታት እናሃበ ንልኡላውነት ሃገር ንምግሃስ ኩሉ ዝከኣሎ ምድላዋት ዝገብር ዘሎ ስርዓት እዩ ክንብሎ ንኽእል ማለት እዩ። እቲ ዘገርም ከዓ ኢትዮጵያ እቲ ኣፍሪካን ዩኒዮን ዝበሃል ማለት እዩ፣ ኣብ ኢትዮጵያ እዩ መደብሩ። ኣፍሪካን ዩኒዮን ምስ ቆመ ሃይለ ስላሴ ከዓ እዩ ነይሩ ካብቶም መስረቲ ናይቲ ሕብረት። ኣብቲ ግዜ እቲ ኣብቲ ዘስፈርዎ ዓንቀጻት ኣብቲ ናይ ኣፍሪካን ዩኒዮን ብንጹር ማለት እዩ፣ ናይ ኣፍሪቃ ቻርተር ብንጹር ብሓይሊ ናይ ሃገራት መሬታዊ ሓድነትን ፖለቲካዊ ነጻነትን ምጽባእ ኣየፍቅድን እዩ ማለት እዩ። እተን ካብ መግዛእቲ ወፂኤን ብዶባተን ዝተነፀረለን ነፃ ዝኾና ሃገራት ናታተን ዶባት ክጠሓስ ኣየፍቅድን እዩ። እዚ ኣብ ዓንቀፅ 2(4) ሰፊሩ ይርከብ። ኣብ ዓንቀፅ 4 ከዓ ናይ ሕብረት ኣፍሪቃ ቅዋም ሃገራት ኣብ ግዜ ነፃነት ዝነበረን ዶባት ክኽበር ከም ዘለዎ፣ ግርጭታት ብሰላማዊ ኣገባብ ክፍትሑ ከም ዘለዎም ይኣምን እዩ ዝብል ማለት እዩ። ስለዚ ዋላ ነቲ ኣብ ሃገሮም ዘሎ ኣፍሪካን ዩኒዮን ዝመደበሩ ዘውፅኦ ቻርተር እሞ ኩለን ሃገራት ኣፍሪቃ ተገዚአን ዝኸዳሉ ዘለዋ ቻርተር ነዚ እውን ዝግህስ ዓይነት ወስታታት እዩ ዝወስድ ዘሎ ስርዓት ብልፅግና ማለት እዩ። ብኻልእ ሸነኽ ከዓ ምስዚ ዝጋራጮ ከዓ ሓሓሊፉ ከዓ ንሕና ብሰላም ብምርድዳእ ብገለ ተዘይኮይኑ ብሓይሊ ኣይንጥቀምን ኢና ዝብል መግለፂታት እውን ክህብ ይስማዕ እዩ ማለት እዩ። እንተኾነ ግን ኣብዚ እዋን እዚ እንታይ ስጉምቲ ወሲዱ ኣሎ? ኢትዮጵያን ህወሓትን፣ ኤርትራን ህወሓትን ፅምዶ ገይሮም ንዓይ ንምጥቃዕ ዋላ ፋኖ እውን ይሕውስዎም እዮም ማለት እዩ። ምድላዋት ይገብሩ ኣለዉ ዝብል ክስታት ናብ ኣፍሪካ፣ ናብ ዩናይትድ ኔሽንስ ኣቕሪቡ ኣሎ፣ ናብ ሕቡራት መንግስታት ክሲ ኣቕሪቡ ኣሎ ማለት እዩ ስርዓት ናይ ብልፅግና። ሎሚ ኣብ ኢንተርቪው ዝሰማዕክዎ ናይ መን ኢኻ ትብሎ፣ ናይዚ ፃድቃን ዝሃቦ ኢንተርቪው ምስ ሓደ ቦርኬና ዝብልዎ ናይ ኣምሓርኛ ዩቲዩብ ይመስለኒ። ኣሰናይ ሎሚ ኣውፂእዎ ዝሰማዕኩ፣ ዝህቦ መግለፂታት ከዓ ምስዚ ባህላ እዚ ዝኸይድ እዩ ማለት እዩ። ኣነ ካብ ቀደም ኣትሒዘ ምስ ወያኔ ከለና ዝፈላለየና ሻዕብያ ነቲ ውግእ ብ1998 2000 ምስ ጀመሮ፣ ሽዑ ንሕና ውግእ ኣቲና ደፊእና ኢና፣ ንውሽጢ ኤርትራ እውን ኣቲና ነርና። ኣብታ ግዜ እቲኣ ንሕና ኣነ ዝነበረኒ መርገጽ ምስ ካልኦት እውን ምሳይ ነይሮም ይብል ማለት እዩ ዝድግፍዎ። ንዓሰብ ኢና ክንሕዝ ዘለና። ንሱ እቲ ስርዓት ጥሒስዎ እዩ ነቲ ሕጊ፣ ኣፍሪስዎ እዩ ነቲ ሕጊ። ስለዚ ሕጂ ንሕና ውግእ ከፊቱልና እዩ። ኣብ ውግእ ከዓ ተዓዊትናሉ ኣለና፣ ንቐጽሎ እቲ ውግእ ኢለ። ግን በዓል መለስ ኣይተሰማምዑን ምሳና፣ በዚ ተኾሊፍና ተሪፍና ይብል ማለት እዩ። ሕጂ ከዓ ወያኔን ሻዕብያን ኮይኖም ንኢትዮጵያ ንኸጥቅዑ ኣብ ምድላዋት ኣለዉ። ሕጂ እውን ካልኣይ ምቹእ ዕድል ረኺብና ኣለና። ስለዚ ሕጂ መጥቃዕቲ ጌርና ዓሰብ ኣብ ትሕቲ ቁፅፅርና ከነእቱ ይከኣል እዩ። ምክንያቱ ድሕሪ ሓደ ሃገር ክወረካ ምዃኑ ከፍልጥ ክዛረብ ጀሚሩ፣ ንስኻ ከምዚ ፕሪኤምፕቲቭ ስጉምቲ ክትወስድ ሕጋዊ እዩ ዝዓይነቱ ኣናሊሲስ ዘለዎ የምፅእ ማለት እዩ። ስለዚ እቲ ኣብ ኤርትራ ዘሎ ሽግር ንምፍታሕ ሰለስተ ዕድል እየን ነይሩ። ሓደ ዲፕሎማስያዊ እዩ፣ ካልኣይ ኮሜርሻል እዩ፣ ሳልሳይ ከዓ ሚሊተሪ እዩ። ስለዚ እቲ ዲፕሎማስያዊ ምስ ኢሳያስ ኣይሰርሕን እዩ፣ እቲ ኮሜርሻል ኣቢልካ ወደብ ምርካብ ከዓ ኣይከኣልን እዩ። ስለዚ እቲ ዘሎ ምርጫ ሕጂ እቲ ሚሊታሪ እዩ። ስጉምቲ ወሲድካ ምፅዋዕ፣ ባዛ ዓሰብ ኣብ ትሕቲ ምቁፅፃርና ከነእትዋ ንኽእል ኢና ዝብል ጀስቲፊኬሽንስ ዝህብ ዓይነት ኣናሊሲስ ሰሚዐሉ ማለት እዩ። ኣብታ ናይ ኣሰና እውን ሎሚያ ተዘርጊሓ መስለኒ፣ ክትሰምዕዋ ትኽእሉ ኢኹም። እዚታት እዩ ዘሎ ብሸነኽ ብልፅግና። ብልፅግና ብሓይሊ ዓሰብ ክንገብር ኢና፣ ክንሕዛ ኣለና። ንሕና እንተዘይከኣልናዮ ከዓ መጻኢ ወለዶታት ክመልስዎ ይኽእሉ እዮም ዝብል፣ ነዞም መጻኢ ወለዶታት እውን ኣብ ውግእን ወረ ውግእን ከንብር ዝኽእል ዓይነት መግለጺታት እናሃበ ይኸይድ ኣሎ ማለት እዩ። ካልእ እቲ ክገብሮ ይኽእል ድዩ ኣይኽእልን፣ ሰብ ዘዝተፈላለየ ሚዛናት ክህልዎ ይኽእል እዩ። ግን ብደረጃ ሃገር፣ ብደረጃ መንግስቲ ከምዚ ዝዓይነቱ መግለጺ ክወሃብ ከሎ፣ ነዚ ክንቃወሞ፣ ሓደ ኢድ ኮይንና ክንቃለሶ ከድልየና እዩ ማለት እዩ። ካብዚ ብምብጋስ ከዓ ፖለቲካዊ ሓይልታት ኤርትራ ሓደ መግለጺ ውፅኡ ነይሩ፣ ዘርጊሕናዮ እውን ኢና ናብ ኩሉ ኩርናዓት ማለት እዩ። ስለዚ ንሕና ንልኡላውነት ናይ ኤርትራ ክንከላኸል ከም ዘለና፣ ከም ኤርትራውያን ሓደ ኮይንና ልኡላውነትናን ነፃነትናን ክንከላኸል ከም ዘለና፣ ካልኣይ ናይ ወደብ ሕቶ ድዩ ናይ ካልእ ሕቶ ድዩ፣ ብልዝብ ብሕጋዊ ኣገባብ ብመሰረት ናይ UN ከምኡ ከዓ ናይ ኣፍሪቃ ቻርተር ዘፍቅዶ ኣገባባት ብውዕላት ጌርና ተረዳዲእና ክንፈትሖ ንኽእል ኢና። ኣብኡ ዘባእስ ነገር የለን። ኩሉ ዓለም ብኸምኡ እዩ። እተን ወደብ ዘይብለን ሃገራት ብኸምኡ እየን ዝነብራ ማለት እዩ። ተሰማሚዐን ብሕጊ ምስቲ ጎረቤተን እቲ ዝኽፈል እናኸፈላ ወይ ከዓ ብምልውዋጥ ዝግበር ነገር ደልዩ እናተለዋወጣ ዝኸዳሉ ዓይነት ኩነታት እዩ ዝፍጠር ማለት እዩ። ከምቲ እሶም ዝብልዎ ሕጂ ንሕና ናይ ኤሌክትሪክ ስታይ ኣለና ወዘተ ምሽ ይብሉ፣ ንሕና ካብኣቶም ኤሌክትሪክ ንልቃሕ፣ ንሳቶም ከዓ ብኣና ኣቢሎም እቲ ንግዳዊ ነገራቶም የማልኡ ማለት እዩ። ክኸፍልዎ ዘለዎም ነገራት ከዓ ብዓለም ከዓ ፍሉጥ እዩ፣ እናኸፈሉ ይሓልፉ ማለት፣ ዕፁዋት ክኾኑ ዝኽልክል ወይ ከዓ ዕፁዋት ምዃኖም ዝገብር ዓይነት ፖሊሲታት ኣይንኽተልን ኢና። ንሕና እውን ድሕሪ ንሶም ዘይተጠቒሞምሉ ንኤርትራ እውን ኣይክጠቕመናን እዩ ማለት እዩ እኮ። ኣይክትጥቀምን እያ ብኡ ንብረት ተዘይኣትዩ፣ ንሳቶም ዝኸፍልዎ ነገር ተዘየልዩ፣ እቲ ወደብ ህይወት ተዘይረኺቡ ንኤርትራ እውን ዘርባሕ ኣይኮነን ማለት እዩ። ስለዚ እዚ ብልዝብን ብስምምዕን ኣህጉራዊ ስምምዕን ብሕግን ዝፍጸም ደኣ እምበር ብሓይሊ ዝግበር ነገር ከም ዘይኮነ፣ ብሓይሊ እንድሕር ተገይሩ ከዓ ብሓይሊ ክምከት እዩ ከምቲ ቅድሚ ሕጂ ዝተገብረ ማለት እዩ። ብኻልእ ሸነኽ ከዓ እንታይ እቲ ኢትዮጵያ ኣብ ውሽጢ ሃገር ብዘጋጥሞ ዘሎ ተቃውሞታት ብፍላይ ናይ ፋኖ ኣብዚ እዋን እዚ ኣዝዩ በርቲዑ ስለ ዘሎ፣ ሓቂ ይኹን ሓሶት ማለት እዩ፣ ክንደይ ይብዝሑ ከዓ ኣይፈልጥን። ግን ካብቲ ንዓፋር ኣዋፊርዎ ዝነበረ ንውግእ ምስ ኤርትራ ኢሉ ኣዋፊርዎ ዝነበረ ሰራዊት እውን ናብ ወሎ ስሒቡ ኣሎ ዝብል ሓበሬታታት እውን ይስማዕ ኣሎ ማለት እዩ። ስለዚ እቲ ጉዳይ ኣብዚ እዋን እዚ ጽምዶ ናይ ኤርትራን ናይ ትግራይን ብሓደ ሸነኽ፣ ብኻልእ ሸነኽ ከዓ ናይ ስርዓት ናይ ኣብይ ኣሕመድ ኣብ ናይ ውግእ ናይ ተጠንቀቕ ኩነታት እዮም ዘለዉ። ኩሉ ምሽብሻባት ይግበር ኣሎ። ብዕጥቂ ዶ ብረት ዶ ገለ ዶ ይኣቱ ኣሎ ብክልቲኡ ሸነኻት። እቲ ምንቅስቃሳት ናብቲ ዶብ እውን ይረአ ኣሎ ማለት እዩ። ስለዚ ኣብ መወዳእታ ናበይ ክወድቕ እዩ ኣይንፈልጥ፣ ግን እቲ መፍትሒኡ ከምቲ መግለጺና ኢልናያ ዘለና ሰላማውን ናይ ዘተ ብዘተን ዝፍታሕ ብሕጋውን ኣገባብ ዝፍታሕ ሽግር ደኣ እምበር ብውግእ ዝፍታሕ ሽግር ኣይኮነን ዝብል እምነት ኣለና። ውግእ እንድሕር ተጀሚሩ ከዓ ኣብ መንጎ ክልቲኡ ሃገራት ተሓጺሩስ ኣይተርፍን እዩ። እቶም ዞባውያን ሓይልታት እውን ክኣትውዎ እዮም ማለት እዩ። ናይ ዞባና ሓይልታት ከዓ ዋላ ኣብ ናይ ውግእ ናይ ሱዳን ንሪኦ ኣለና ሕጂ። ግደ ዓማራት፣ ዓማራት ንሕሚቲ ትድግፍ፣ ግብፃውያን ከዓ ንበዓል ብርሃን ይድግፉ ማለት እዩ። ስለዚ ኣባና እውን ከምኡ ዝኣመሰለ ኩነታት እዩ ክፍጠር፣ ዋላ ኤርትራ እውን ኣብ ውግእ ተኣትያ። ስለዚ እዚ ከዓ እቲ ውግእ ከዓ ኤክስተርናላይዝድ ይኸውን ኣሎ ማለት እዩ። ከይዱ ከይዱ እውን ኣብ መንጎ ኣማራትን ስዑድያን ኢትዮጵያን ኤርትራን ዘይኮነስ ካልኦት ዓበይቲ ሓይልታት ዝዋስእሉ፣ ዝዋፈርሉ፣ ዝጓየሉ ውግኣት እውን ክኸውን እዩ። በዚ ከዓ እቲ ህዝቢ ናይቲ ዞና እዩ ዝውፃዕን ዝብደልን እምበር በዚ ውግእ እዚ ዝረብሕ የለን። ስለዚ ሓቢርና ንሕና እዚ ብፖለቲካዊ ሓይልታት ተዋሂቡ ዘሎ መግለፂ ኩላህና ርዒምና ብሓባር ክንንቀሳቐስ ኣብ ዲፕሎማስያዊ፣ ኣብ ፖለቲካዊ፣ ኣብ ሰላማዊ ሰልፊ ምግባር ወዘተ ብሓንሳእ ክንብገሰሉ ዘለና መድረኽ እዩ ማለት እዩ። ስለዚ ግደ ተቃዋሚ ሓይልታት እውን ኣብዚ ክረአ ክኽእል ኣለዎ ዝብል እምነት እዩ ዘለኒ። ኣብዚኣ ወዲአ ኣለኹ። ግርማይ፣ ቴንክ ዩ ብሓበራ። ኦኬ። طبعا بعد ذلك وصلنا إلى حزب الازدهار بعد ما أن حصلت الانتفاضة في إثيوبيا ودفعوا الحزب اللي كان حاكم وكل مشى في سبيله، فأتى الازدهار. حكم الازدهار، يعني حزب الازدهار منذ بدايته، منذ اليوم الأول، يؤمن أن إريتريا لم تكن جزء من إثيوبيا فقط لمدة 30 سنة المنصرمة، أي ال30 سنة الذي من 91 بعد ما أن أتت القوة الثورية الإثيوبية فقط، من ذلك الوقت حتى يومنا هذا لم تكن جزء من إثيوبيا، وإلا كانت جزء لا يتجزأ من إثيوبيا. يؤمن بهذا المقولة، ويقول وهذا تم بفعل النظام في إثيوبيا في ذلك الوقت، وهذا النظام هو غير منتخب وغير شرعي، فبالتالي كل ما قام به هو غير شرعي، سواء كان قبوله بانفصال إريتريا أو إلى ما غير ذلك، لأنه كان هو حكومة أمر الواقع غير منتخبة، وهذا تم بهذا الفعل، بفعل هذه الحكومة، وهو يعني فعل غير قانوني ولا يمكن أن نلتزم به. هذا بيقول. وبدأنا أيضا نسمع هذا الكلام بالذات في 23 أكتوبر، تم تصريح فادح يعتدي على السيادة الوطنية، ويقول أنه لا يمكن إثيوبيا أن تكون دون منفذ بحري، وهذا هو لنا حق تاريخي وحق قانوني في هذا المنفذ البحري. ويضيف: إذا لم نتمكن نحن من إرجاع حقنا في الوصول إلى البحر أو امتلاكنا لمنفذ بحري، سوف يكملون ما نقوله، ما بدأناه أبناؤنا. أيضا هذا المقولة تضرب عرض الحائط بميثاق الأمم الأفريقية، اللي هو مقرها أيضا في أديس أبابا، في المادة الثانية والفقرة الرابعة تنص أنه الحدود الاستعمارية حدود مقدسة لا يمكن المساس بها أو تغييرها بالقوة. فاليوم توجه الازدهار في إثيوبيا هو ضد الميثاق الوحدة الأفريقية الذي مقرها الرئيسي في أديس أبابا. إذن يقول أنه استعمار، فهو يقول أحيانا أيضا، يقول أنه يمكن هذه قضية المنفذ البحري يمكن أن تتم بطريقة تفاوض وبطريقة السلمية. ومن جانب آخر أيضا في الآونة الأخيرة بدأ يقول أنه في هنالك تحالف تجراي وفانو واللي هم الأمحرة وإريتريا ضد إثيوبيا. فأنا طبعا بيقول حتى نحن في الفترة الحرب الأولى التي اندلعت في عام 1998 عندما كان لنا اليد العليا، فبدأنا يعني ندخل داخل إلى أعماق إريتريا. أنا كنت من المؤيدين الذي يجب أن نواصل حتى النهاية وإلى أن نصل إلى المنافذ البحرية، ولكن هنا اختلفت مع القيادة والحكومة في ذلك الوقت بقيادة ملس، فهم لم يرغبوا لمواصلة، وكان هذا اختلافي الوياني، لأنه أنا كنت من المؤيدين لمواصلة الحرب حتى وصول إلى عسب. إذن هذه كانت سانحة أولى فقدناها. أيضا أتتنا اليوم سانحة أخرى، أنه إريتريا بتحالف مع تجراي والفانو يعني قاعدين يعدوا العدة لغزونا، فبالتالي هنا أيضا هذه هي فرصتنا، من اعتدى عليك فهو الظالم وهو البادئ، فبالتالي يجب أن نأخذ أيضا نحن حقنا طالما هم يعني فتحوا الحرب ضدنا، وهذه فرصتنا وهي فرصة سانحة. إذن وهنا يطرح طبعا، يطرح منطقهم القائل: من اعتدى عليك هو البادئ، فبالتالي عليك أن تذهب إلى ما يمكن الذهاب إليه. صحيح بيقول إنه ممكن حل هذه المشكلة، مشكلة المنفذ البحري، بالطريقة الدبلوماسية أو الطريقة التجارية أو الطريقة العسكرية. الطريقتين الأولتين لا يؤمن بها النظام في إريتريا، ما يفهمه هو المنطق العسكري. فلذلك نحن حنخوض في هذا الاتجاه، ومثل ما قلت لكم، لما لم نتوفق نحن اليوم، الأجيال القادمة ستحقق هذا الهدف. أيضا يعني بهذا الأعذار الواهية بدأنا نسمع الاعتداء على السيادة الإريترية، ولكن لا يجب أيضا نحن كإريتريين أيضا أن نسمع هذا الكلام وأن لا نقوم بشيء. فهنالك القوى السياسية الإريترية أصدرت بيان بهذا الصدد، إنه إذا تم الاعتداء على السيادة سوف ندافع على سيادتنا بطريقتنا الخاصة. ولكن نرى بدلا من الحرب يمكن حل هذه المشكلة بالطرق السلمية القانونية. فبالتالي ليس مصلحة لأي جهة من الجهات في الحرب. فأيضا نحن بجانبنا موانئنا أن تستخدم من جيراننا ومن جهات أخرى، هذه ترجع بالفائدة والمصلحة لإريتريا، لكن يجب أن تكون ضمن القوانين المتفق عليها بين المستخدم وبين صاحب السيادة لهذه المنفذ البحري، استنادا إلى القوانين الدولية. هذا هو إيماننا الراسخ لحل هذه المشكلة. لكن هذه أيضا اليوم من المعلومات اللي موجودة نتيجة، إذا كان هي صحيحة أو غير صحيحة لا أدري، ولكن نتيجة للصراع العسكري الجاري في ولو، أيضا تم سحب من القوة التي كان يعني في منطقة العفر، ويعني وكانت تجهز لاستخدامها في إريتريا بسبب المعارك الجارية هناك. ولكن الاستعدادات جارية على قدم وساق من كل الاتجاهات. وهذه الحرب إذا اندلعت لا يعلم حد أين سوف تنتهي، لأنه هذه الحرب ليس هي حرب القوة الموجودة في المنطقة فقط بين تجراي وبين إثيوبيا وإريتريا، أو من يتحالف مع إثيوبيا ضد من يتحالف مع تجراي، ولكن هنالك قوة إقليمية موجودة في الاتجاهين، وهذه مما يعقد المشكلة ويجعلها قضية يعني خارج النطاق، والمتضرر الوحيد هو شعب المنطقة وليس القوة الإقليمية التي تدخل في هذه القضية. ففي النهاية أنا أختم وأقول أنه في حالة اندلاع هذه الحرب، لا أحد يعرف مداها، ولا حد يعرف أين ستبدأ وأين ستنتهي. وأيضا القوة المتصارعة ليس هي القوة التي نراها فقط، بل هنالك قوة إقليمية مصطفة مع جهة ضد جهة، وهذا مما يعقد المسألة ويجعلها خارج السيطرة الشعوب هذه المنطقة. وشكرا. إذن دلوقتي حنبدأ زي ما قلت إنه نحن تقريبا نحن في الوقت جيد، أعتقد لم نتجاوز كثيرا الوقت الذي حددناه، وأتمنى أيضا عند الأسئلة المحورية أيضا أن تكون بنفس المستوى. وعقباي موجود ولا؟ أيوة، موجود، موجود يا. ኦኬ፣ ግዜ ንነፍሲ ወከፍ ሕቶ ከምቲ ኩሉ ግዜ ንገብሮ 3 ደቂቕ፣ መእተዊ እንተሓፀረ ፅቡቕ፣ ኣብቲ ልክዕ ሕቶ መታን ክንኣቱ። ከምኡ እውን ጋሻና መንግስተኣብ እውን ኣስፊሕካ ገሊፅካ ስለ ዘለኻ እቲ ሕቶ እውን ብሕፅር ዝበለ እንተተመለሰ፣ እኹል ሕቶታት መታን ክንወስድ። أيضا أقول أنه طبعا نحن تقريبا في الوقت المحدد انتهينا من تقديم الورقة من الأستاذ منجستاب أسمروم. أيضا هو دلوقتي الأسئلة طبعا حتكون لا تتجاوز ال3 دقائق مع مدخل بسيط، أن لا نطول في المدخل حتى أن نركز في السؤال، وأيضا ضيفنا أن يركز في الجواب، وذلك لتعم الفائدة. وشكرا. ንእሽተይ ዕረፍቲ ክንወስድ መንግስተኣብ፣ ገለ ማይ ትሰቲ ገለ ወይስ ክንቅጽል? ንቐጽል፣ ኣነ ቀጽል ሃይለ። ኦኬ። ገዛ እውን ደሓን እዮም፣ ቀጽሉ ከም ዝብሉና ርግጸኛ ኢና። ንዓኦም ከይሓተትና ክንቅጽል ዶ ከይበልናዮም ክንቅጽል። إذن اليد المرفوعة هي للأستاذ محمد عمر ناصر. تفضل. شكرا ግርማይ፣ شكرا ሕዋር፣ የቐንየልና። ኣብዚ ገዛ ከመይ ተምስዩ መጀመርያ፣ ዳሕራይ ድማ የቐንየልና ንተጋዳላይ ብጻየን ሓወይን ዓቢ መንግስተኣብ ኣስመሮም። እቲ ሓንቲ መኣረምታ ንእሽተያ ንስውእ ሕሴን ኣብ በይሩት ወይ ኣብ ልብናን ኣይኮነን ኣብኡ ተዋጊኡ፣ ኣብ ቅድሚ ምእታዉ ኣብ ሰውራ ካብ ትምህርቲ ናይ ወታደራዊ ትምህርቲ ምስ ወሰደ ኣብ ካይሮ ኣብቲ ናይ ውግእ ናይ እስራኤልን ናይ ዓረብን ነበረ ምስ ኢጅፕት ኮይኑ ምስ መስር ከይዱ ተዋግአ። ሓንቲ እዚኣ እያ። እቲያ ሕቶይ ሕቶን እቲያ ሓንቲ ሕቶ ድማ ኤግዛክትሊ እተን ሰውራ መንግስቱ እዚ ኮሚኒስት ምስ ኮነ በዓል ኩባ፣ በዓል የመን፣ ኩለን እዘን ኢስተርን ጀርመን ይኹን በዓል ሶቪየት ምስኦም ጠጠው ኢለን፣ ግና ናይ የመን ምስኦም ጠጠው ኢሎም ግና 100% ተኾንኩን እዚኣ ትመለስካያ ማለት ትኽኢልካ ዘኪርካ ማለት እዩ። መንግስቲ የመን ምስ ኤርትራ ኣቋሪፃ ነይራ፣ ምስ ሰውራ ኤርትራ ብዛት ምስ ጀብሃ ማለት እየ። ኣቋሪፃ ነይራ ዋላ ኣይነበራን? ብፅሕፈት ነይሩና እንዲቡ ኣቋሪፃ ዋላ ኣይቋረፀትን? እዚኣ ሓንቲ ሕቶ እያ። እታ ካልኣይቲ ድማ መንግስቱ ወይ ደርጊ at that time ከምዚ ስማርት ኮይኑ ተረዲኡኒ። ምክንያቱ ካብ ኢምፔሪያሊዝም ወይ ካብ ራስማርያውያን ኣብ ደስነት ምኻዱ ንኤርትራ፣ ንሰውራ ኤርትራ ንድሕሪት ሰዲድዋ እብል ኣነ። ምክንያቱ እዚ ስትራተጂ ምስ ወሰደ እቲኦም ንዓና ሰውራ ዝሕግዙ ዝነበሩ ትራዲሽናል ደሳውያን መንግስትታት ኣንጻርና ኮይነን ንሰውራ ድማ ንድሕሪት ወሲዱና ወይ ድማ ቃልስና ኣንዊሕዎ። ስለዚ እዚኣ እንታይ ኮይኑ ይስምዓካ? ኣብዚ ስማርት ካልኦት ኣድቫይዘርስ ነይሮሞ ኣለዉ ትብል፣ መንግስቱ ከምኡ ምግባሩ ንዓና ንድሕሪት ወሲዱና ወይ መቓቒሉና ማለት እዩ። ስለዚ I hope ተረዲእካኒ ሕቶይ። የቐንየለይ። ኦኬ። እተን ሕቶ ክልተ እየን መስለኒ። كنت قد ذكرت أن كوبا واليمن وأيضا وجهات أخرى يعني المحسوبة على اليسار وقفت مع النظام في إثيوبيا. هل اليمن عندما وقفت مع إثيوبيا، هل يعني كانت قطعت علاقتها نهائيا بالثورة الإريترية؟ ألم يكن هنالك لنا مكتب في عدن أو في اليمن الجنوبي؟ النقطة الثانية هي تبني منغستو الاشتراكية، ونحن طبعا فقدنا أصدقائنا وحلفائنا كثيرين نتيجة تبني منغستو للفكرة، للأيديولوجية الاشتراكية. هل تقول أنه أثر على الثورة وأدى إلى حد ما إلى تراجعنا أو على الأقل وقوفنا، أو أصبح عائق أمام تقدمنا؟ ኦኬ፣ thank you መሓመድ ዑመር። እወ፣ እታ ሓንቲ ዝኣረምካያ ቅብልቲ ኣብ ቦታ ኣላ ማለት እዩ። ናይ ስዒድ ሑሴን ኣብቲ ናይ እስራኤልን ናይ ዓረብን ውግእ እዩ። ኣብ ጎድኒ ናይቶም ዓረብ ኮይኑ ኣንጻር እስራኤል ዝዋጋእ ዝነበረ ማለት እዩ። እታ ካልኣይቲ ሕቶ፣ እቲ ደገፍ ናይ ሶቪየት ሕብረት ንኢትዮጵያ፣ እወ፣ ንሰውራ ኤርትራ ብዙሕ ሃስይዎ እምበር። ኣብቲ እዋን እቲ እኮ እዩ፣ ንኣብነት፣ እቲ ምንስሓብ ካብ ከተማታት ዝመጽእ ዝግበር ዝነበረ፣ ደርጊ ኸኣ ምስ የመናውያን፣ ንኣብነት፣ ብነፈርቲ ኣቢሎም ኣብቲ ውግእ ይሳተፉ ነይሮም፣ ወዘተ ወዘተ። እቲ ንሕና ዝኸድናሉ ዓመተ ምህረት ተኾይኑ ኸኣ 1977 እዩ። ልክዕ እቲ ከምዚ ዓይነት ኮርስ ገለ ናይ ምሃብ ዕድል ይኸፍቱ ነይሮም። ግን ከኣ ብኹሉ እቲ ካልእ መዳያት የመናውያን ኣብ ጎድኒ ደርጊ እዮም ጠጠው ኢሎም ነይሮም ማለት እዩ። ስለዚ ኣብቲ እዋን እቲ ዋላ እቲ ቤት ጽሕፈትና እንተዘይዓጸውዎ፣ ገለ እንተዘይገበርዎ፣ ብዝህብዎ ዝነበሩ ኣስተምህሮ፣ ዋላ እቲ ኣስተምህሮ ክምህሩኻ ከለዉ ከማን ኢትዮጵያ ዴሳዊት ሃገር እያ፣ ገስጋሲት ሃገር እያ እናበሉ እዮም ዝምህሩ ነይሮም ማለት እዩ። ግን እቲ ናይ ትምህርቲ ዕድል ምሃብ ምናልባት ኣብ መወዳእታ ከይዶም ከይዶምሲ ኣብቲ ጸረ ሃጸያዊ ደንበ ይኣትዉ ዶ ኾን ይኾኑ ዝብል ተስፋታት ነይሩ። የራኽቡ ከዓ ነይሮም እኮ እዮም፣ መንጎኛታት ኮይኖም። ኣብ መንጎ ደርግን ሰውራ ኤርትራን ዝግበር ዝነበረ ርኽክብ ብመንጎኝነት ናቶም እዩ ጀሚሩ ማለት እዩ፣ ናይ የመናውያን ምስ ደርግ ማለት እየ። ብጀርመናውያን ኣቢሉ፣ የመናውያን ኣቢሉ ዝኸይድ ጻዕርታት ነይሩ ማለት እዩ። ንሰውራ ኤርትራ ምስ ናይ ደርግ ስርዓት ኣወሃሂድካስ ኣብ ሓደ ደንበ ከም ዝስርዑ ንምግባር ዝግበር ፈተነታት ነይሩ እዩ ማለት እዩ። ዋላ ዘይዕዉት እንተነበረ። ወዲአ ኣለኹ ግርማይ። ኦኬ። صحيح، هاي بالنسبة ክልተ የመን ከም ዝነበራ ምግላጽ ጽቡቕ። ክልተ የመን እየን ነይረን፣ ያኔ ፎር ሂስትሪ። ደሓን ሕራይ እስማዒል። ኦኬ። ክልተ የመን እየን። ሓቂ ደቡብ ኣለዎ። የመን ማለት እያ። እወ፣ ጽቡቕ ኣሎ እስማዒል። ሰሜን፣ ደቡብ የመን እናበልና እንተተዛረብና እውን ጽቡቕ እዩ፣ ወይ ዴሞክራቲክ ሪፓብሊክ ኦፍ የመን እናበልና እንተተዛረብና ጽቡቕ እዩ። ጽቡቕ ኣሎ እስማዒል። أولا بخصوص المناضل الشهيد سعيد حسين، صحيح إنه في حرب 56 هو ولا أي حرب، هو المهم اشترك في هذه، شو اسمه، مع الجيوش العربية، بالتحديد مصر. أما صحيح إنه كوبا، في السؤال الأول، صحيح إنه كوبا واليمن طبعا هذيل يعني اصطفوا إلى جانب اليمن الديمقراطي، ولكن اليمن يعني لم يقطعوا علاقتهم نهائيا بالثورة الإريترية. كانت مكاتبنا هناك، وكانوا أيضا أحيانا يكونوا وسيط ما بين النظام في إثيوبيا والثورة الإريترية، فكانت هنالك محاولات توسط. ولكن يعني كانت هنالك أيضا دورات تأهيلية لكوادر الثورة الإريترية، ولكن في الدراسات التي كانوا يعطونها، كانوا يقولوا أن النظام في إثيوبيا هو نظام تقدمي، فلا يجب أن الناس تقف ضده أو يعني تحارب هذا النظام. محاربة هذا النظام هو يندرج إلى مصلحة القوة الإمبريالية العالمية. هل أثر وقوف أصدقاء الثورة، سواء كانت حكومات أو أحزاب سياسية عربية يسارية، هل أثر؟ نعم، صحيح أن هذا أثر، وبالذات في الفترة التي تم فيها تحرير المدن، أدى إلى الانتكاسة وأدى إلى انسحاب من المدن المحررة الإريترية. فلا يمكن أن نقول أنه لم يأثر، من حيث التأثير أثر. أنا ممكن أضيف نقطة لو سمح لي الأستاذ منجستاب أسمرو. بالنسبة لليمن الجنوبي، صحيح لم يطردونا نحن طبعا. أنا بحكم تواجدي في منطقة دنكاليا، إنه كل أسلحتنا وإمداداتنا وسفننا أيضا كانت تكون ترسي طبعا في موانئ عدن، وموانئ عدن كانت موانئ جيدة بالذات لإصلاح المدن. ممكن السفينة تتركها اليوم إنه نصف نهار كلها البحر ما يكون موجود، تشتغل فيها، بعد الظهر بيأتي. لكن أنا في الوقت هذا كنت في دنكاليا، بتذكر إنه طلبوا مننا، طبعا سفننا تمشي، طلبوا مننا إنه سفن الجبهة عندما تتحرك إلى جنوب اليمن يجب أن يكون في إشعار للأمن اليمني قبل تواجدها أو قبل تحركها إلى تلك المنطقة بأسبوعين أو بفترة على الأقل كافية. فهنا طبعا بعد تقييم الناس اللي كانوا، الإدارة اللي كانت في جنوب دنكاليا في ذلك الوقت، بالاتفاق مع المكتب الخارجي ومكتب رئيس الجبهة، اتفقت إنه عدم الذهاب إلى جنوب دنكاليا، لأنه لا ندري إذا كان إنه هذه المعلومات وصلت إلى الإثيوبيين، فبالتالي الإثيوبيين إذا اعترضوها في أماكن قبل وصولها إلى اليمن، حتكون مشكلة. أيضا إمداداتنا لا يمكن أن نضعها في يد إنه يعمل، يعني له علاقة بإثيوبيا، صحيح لم يقطع العلاقة معنا. فبالتالي من هذه الفترة نحن بدأنا نتحول إلى اليمن الشمالي، وبحكم المشكلة اللي كانت ما بين اليمن الجنوبي، اليمن الشمالي أيضا فتح أبوابه، فبالتالي تخلينا، المكتب كان موجود، لكن كل السفن تبعنا وكل الإمدادات تبعنا يعني تركنا اليمن الجنوبي وتحولنا إلى اليمن الشمالي. وكانت له ميزة أمنية وميزة أيضا كان قريب جدا لمنطقة دنكاليا. فكانت في، ونحن هذه اعتبرناها أو الجبهة قيمتها نوع من المضايقات. صحيح لم تقولوا إنه لم تأتوا إلى هنا، لم تدخلوا ميناءنا، لم تأخذوا الإمدادات من عدن، لم يقولوا هذا الكلام، لكن مسألة إنه يجب أن نعرف متى حتأتوا ومتى حتخرجوا، هذه تعتبر نوع من المضايقات التي لم تألفها الثورة الإريترية، فبالتالي حولت الثورة الإريترية إلى اليمن الشمالي في عهد المرحوم إبراهيم الحمدي. ኦኬ፣ ወዲአ ኣለኹ። Thank you. ተርጅማ ግርማ ሓወይ፣ ጽብቕቲ እያ እዚኣ ዝበልካያ። እወ፣ ብትግርኛ ተርጉማ። بالنسبة لليمن، هل هي قطعت علاقاتها ትግርኛ በላ፣ ብትግርኛ። بالثورة الإريترية؟ ብትግርኛ። هم صحيح لم يقطعوا العلاقة. ሃሎ፣ ብትግርኛ፣ ብትግርኛ። ብትግርኛ፣ ብትግርኛ። ኣነ ብምንታይ ድየ፣ ኦኬ። ልክዕ እዩ፣ ብዛዕባ የመን ብዝምልከት፣ የመን፣ ደቡብ የመን ማለት እዩ፣ የመን ክብል እንከለኹ፣ ኩለን ኣይተርጎምክወን እንድየ? ኦኬ። ናትካ ጥራይ፣ ናትካ ጥራይ። ኦኬ፣ እታ ናተይ ጥራይ፣ ኦኬ፣ ናተይ ጥራይ፣ ጽቡቕ። እምበኣር፣ ደቡብ የመን፣ እቲ ምሳናኹም ዘለና ዝምድናታት ኣቋርጽዎ ኢሎም ዶ ወይ ገለ ዝብል እዩ ነይሩ እቲ ሕቶ። ኣይበሉን፣ ግን ከኣ ኪድ ኣይትበሎ ከም ትኸይድ ግበሮ ዝዓይነቱ ግን ንርኢ ነይርና። ብፍላይ ንሕና፣ ኣነ ኣብቲ እዋንቲ ኣብ ደቡብ ደንከል ነይረ፣ እቶም ቀንዲ ተጠቀምቲ ካብ ዓደን ከኣኒ ንሕና ኢና ነይርና። ምኽንያቱ ስንቅና ብኡ ኣቢሉ ይመጽእ፣ ኣጽዋርና እውን ኣብ ገለገለ ቦታታት ነይሩ፣ ብኡ ዓሪፉ እንደገና ናባና የብል እንተ ደኣ ጸገም ኣጓኒፍዎ። ካብ ኩሉ ንላዕሊ ከኣ እተን መራክብና ደቡብ የመን ብፍላይ ዓደን ብጣዕሚ ጽቡቕ እዩ ንመራክብ ከተዕሪ። እተን መራክብ ኣብ ዝተወሰነ ግዜ ክሕከኻ ስለ ዘለወን፣ ቦያ ክልከያ ስለ ዘለወን፣ እቲ ናይ ባሕሪ እምኒ ስለ ዝጠብቀን፣ ንምንስፋፈን ጸገም ስለ ዝኸውን፣ ኮንኩለን እውን ስለ ዝኽእል፣ ማይ ክእቱ ስለ ዝኽእል፣ እዚ ንምግባር ብጣዕሚ ሓጋዚ ነይሩ። ምኽንያቱ ሎሚ ኣቐሚጥካያ ንግሆ እንተ ደኣ መጺእካ፣ እቲ ባሕሪ ከይዱ ኮፍ ኢላ ኣብ መሬት እያ ትጸንሓካ። ስለዚ እቲ ክትገብሮ ትኽእል ስራሕ ሰሪሕካ፣ ድሕሪ ቀትሪ እቲ ባሕሪ ምስ መጸ ከኣ ዴክ ኣየድልየካን ማለት እዩ ብኻልእ ኣዘራርባ። ስለዚ ከምዚ እዩ ነይሩ። ግን እንታይ ክብሉና ጀሚሮም ኣብዚ እዋን ዝምድና ምስ ኢትዮጵያ ኣብ ዝገበሩሉ፣ መራኽብኩም ንዓደን ቅድሚ ምእታወን ቅድሚ ክልተ ሰሙን ክንፈልጥ ኣለና ዝብል ሓደ ኣጸቢቐ ዝዝክሮ መልእኽቲ መጺኡና። እዚ መልእኽቲ እዚ ድማ ኣብኡ ዝነበረ ምምሕዳርን ምስ ናይ ወጻኢ ጉዳይ ቤት ጽሕፈት ኣብቲ እዋን እቲ ዓብደላ ስሌማን ነይሩ፣ ከምኡ እውን ምስ ቤት ጽሕፈት ኣቦ ወንበር ብምምኽኻር ብምዝርራብን እዚ ኣገባብ እዚ ጸገም ከምጽኣልና ክእል እዩ። ስለዚ ኣቐዲምና ምንጋርና እንታይ ውሕስነት ኣለና? ኢትዮጵያ እውን ክትበጽሖ ዘይትኽእል እዚ ሓበሬታ እዚ፣ ስለዚ ኣብ መንገዲ ጸኒሓ ኣብ ልዕሊአን ሓደጋ ከተውርድ ትኽእል ትኸውን። ካልእ እውን ስንቅና ሎሚ ካብዚ ኣይትውሰዱ ኣይበሉናን፣ ኣይትግዝኡ ኣይበሉናን፣ ግን ጽባሕ እንታይ ክብሉና ይኽእሉ? ስለዚ ኣብ ኣፋን ዕርበታን ገለ ነገር ከጋጥመና ስለ ዝኽእል፣ ካብዚ ግዜ እዚ ኣትሒዝና መራክብና ናብቲ ቦታ እቲ ክኸዳ ከም ዘይብለን ናብ ሰሜን የመን ኣብቲ እዋን እቲ ብጀነራል እብራሂም ኣልሓምዲ ትምራሕ ነይራ የመን። ጽቡቕ ግዜ ነይሩ የመን። ስለዚ ንየመን ቀይርና። ሓደ ናይ ሰላም ነይርዎ፣ ምኽንያቱ እዚ ዓይነት ጸገማት እዚ ይነበረናን። እቲ ካልኣይ ድማ እውን ቀረባ ስለ ዝኾነ፣ ብኾኻ ኣቢልካ ንበሪ ዓሶለ፣ ንበይሉል፣ ንዕዲግ ክትመጽእ ቀረባ ስለ ዝኾነ ጠቓሚ ኮይኑ ረኺብናዮ። ግን እቲ ቀንዲ ምኽንያቱ ከምኡ እንተዘይብሉና ናብቲ ቦታ እቲ ኣይምኸድናን። ስለዚ እዚ ዝዓይነቱ ምጽባብ፣ እዚ ዝዓይነቱ ክስታያት ክርአ ጀሚሩ ነይሩ። ቀጺልና እንተንኸውን ኣበየናይ ገጹ ይምዕብል ኣይምተፈልጠን ናይ መራኽብና። እቲ ቤት ጽሕፈትና ግን እንድዒ ስጋብ መዓስ ይኸውን ነይሩ ማለት እዩ። ከም ቤት ጽሕፈት ስጋብ መዓት ከም ዝቐጸለ፣ ዋላ እውን ስጋብ 78፣ ስጋብ ውግእ ናይ ስጋብ ውዕል ጥቅምቲ ኣብቲ ከባቢታት ስጋብ ድሕሪኡ እውን ከም ዝነበረ ዝዝከር እዩ። ኦኬ። ኣይፎን፣ እዚ እብራሂም እዩ ዝኸውን። እብራሂም። እብራሂም ስራጅ። مساء الخيرات أستاذ ግርማይ، ومساء الخير كلكم. فعلا أنا إبراهيم. مساء الخير أستاذ መንግስተኣብ ኣስመሮም، وشكرا جزيلا على الندوة المفيدة، تاريخية. أنا لدي ممكن سؤالين. السؤال الأول بخصوص علاقة الثورة الإريترية مع تنظيمات الفلسطينية، وأيضا علاقتها أيضا مع أحزاب سياسية وكمان تنظيمات سياسية لبنانية. بعض الأقوال بيقولوا إنه الجبهة كانت لها علاقة أكثر أو كمان تتقارب مع ياسر عرفات، مجموعة حقته، والجبهة الشعبية أكثر تتقرب مع الجبهة الشعبية لتحرير فلسطين بقيادة جورج حبش. وهذا السبب هو التباعد من البداية كان موجود بين منظمة الوحدة، منظمة الفلسطينية. وهذا كيف كان العلاقة؟ يعني هل مثلا في القرار الأخير اللي وصلته أو كمان اللي وصلته النظام في إريتريا، عدم تصويت لاعتراف لدولة فلسطين، وهو مرتبط مع أيديولوجية اللي كانت موجودة من فترة الثورة. الجبهة الشعبية بيقولوا إنه أيضا مع تنظيمات السياسية اللبنانية، هي مثلا مع الكتائب بقيادة سمير جعجع. وهذا كله أدى بعد الثمانينات أو كمان 82 بعد الاجتياح الإسرائيلي للبنان، وجود الجبهة ضعف في المنطقة. كيف ممكن تفسر هذه العلاقة كانت موجودة بين الثورة الإريترية والثورة الفلسطينية؟ ده السؤال الأول، إذا فهمتني أستاذ منقستاب. السؤال الثاني بخصوص الحدود الإثيوبية الإريترية. بعد الاتفاقيات الجزائر شفنا أراضي كثيرة دخلت لإثيوبيا، وبعض الأراضي أيضا الإثيوبية لإريتريا. النظام في إثيوبيا دائما كان يطرح للحوار لهذا. هل قانونيا مثلا أو كان في مستقبل في إريتريا بعد إسقاط هذا النظام، هل بإمكان يكون في يعني ما كان يطرحه ملس إنه الحوار على هذا الاتفاق قانونيا مثلا، هل ممكن نتوقع يعني في مستقبل في إريتريا أن تكون مثل هذه الحوار والتبادل أو كمان حوارات في أراضي المتداخلة؟ يا ريت تكون فهمت سؤالي، أستاذ منقستاب أسمروم، وشكرا جزيلا. ممكن أخلي الترجمة كمان أيضا. ده ترجم سؤال بسرعة، باختصار، باختصار، السؤالين بس. إبراهيم؟ ምትርጓም ከድልየና ኢብራሂም ወይ ተርጉማ በሎ። ግርማይ፣ ግርማይ። ከይዱ ድዩ? ተርጉማ እስኻ እንድዒ። ሚዩት ገይርዋ ኣሎ። أستاذ ግርማይ ترجمة ولا؟ ترجمة، ترجمة، أسرع، سريع ترجم بالله. ኦኬ፣ ኣነ እቲ ክልተ ሕቶይ እቲ እተን ሕቶ ጥራይ። እወ፣ እተን ሕቶ፣ እቲ ሕጂ እቲ ዝምድና ዝነበረ ወይ ከዓ ምቅርራብ ዝነበረ ኣብ መንጎ ሰውራ ኤርትራን ሰውራ ናይ ፍለስጢን ዝነበረ፣ ኣብቲ ናይ ሰውራ ዝምድና ዝነበረ ኣብ መንጎ ጀብሃን ኣው ከማን ብያስር ዓረፋት ዝምራሕን ዝምድናታት ነይሩ ዝብል ብሂላት ኣሎ ማለት እዩ። ህዝባዊ ግንባር ከዓ ምስ ጀብሃ ሻዕብያ ወይ ከማን ብቅያደት ጆርጅ ሓበስ ዝነበረ ዝምድና ነይሩ ዝብል ማለት እዩ። ሕጂ ካብዚ ዝተበገሰ ካብ ቀደም ናይዚ ሕጂ ወይ ከዓ ዕቃበታት ዝገበረቶ ኤርትራ ምስኡ ዝተኣሳሰረ እዩ ገለ ዝበሃል ኣሎ ማለት እዩ። ምህላው ጀብሃ ንገዛእ ርእሳ ኣብ ሊባኖን ንገዛእ ርእሳ እቲ ዝምድናኣ ወይ ከዓ ህዝባዊ ግንባር ዝያዳ ምስ ከታይብ ዝበሃል ወይ ከዓ ብቅያደት ሰሚር ጃዕጃዕ ዝነበረ፣ ምስኡ ህዝባዊ ግንባር ዝያዳ ዝምድና ስለ ዝነበራ ድሕሪ 80ታት ቤት ፅሕፈት ኣው ከማን ምህላው ጀብሃ ክደክም ክኢሉ እቲ ዝምድናታት ገለ ዝብል፣ ነዚ ብኸመይ ትገልፆ ወይ ከዓ ስጋብ ክንደይ ሓቅነት ኣለዎ እዩ እቲ ሕቶ። እቲኣ ካልኣይቲ ሕቶ ከዓ ብዛዕባ ናይ ዶብ ኤርትራን ኢትዮጵያን ዘሎ እቲ ዝምድና ወይ ከዓ እቲ ውሳነ ናይ ኣልጄርያ ዝነበረ ብመለስ ዝቐርብ ነበረ ወይ ከዓ ብመንግስቲ ኢትዮጵያ ዝቐርብ ዝነበረ፣ መሬት ኣሎ ንኤርትራ ዝኸደን ንኢትዮጵያን ዝኸደን ዝብል። ስለዚ ኣብ ዘተ ኮፍ ኢልካ ናይ ምፍታሕ ዝብል ሕቶታት ወይ ካብ ምኽንያት ድዩ ዋላ ካብ ሕቶታት ዝቐርብ ዝነበረ እዩ ማለት እዩ። ኣብ መጻኢት ኤርትራ ኸ ከምቲ ዝበሃል ንሰላም ክኸውን እንድሕር ተኻኢልሲ ኣብ ሕዋር ክኣትወሉ ዝኽእል ሕጋውነት ክህልዎ ክእል ዶ ኣብ መጻኢት ኤርትራ ትብል እያ? ሽክረን። ኦኬ። ኦኬ፣ ታንክ ዩ። እተን ሕቶ፣ ክልተ ሕቶ እየን። እወ። ታንክ ዩ። መጀመርያ እታ ዝምድና ናይ ተጋድሎ ሓርነት ኤርትራ ምስ PLO ነይሩ፣ ናይ ሻዕብያ ከዓ ምስ ጀብሃ ሻዕብያ ናይ ፍልስጢን እዩ ነይሩ ትብል እያ። እወ፣ ከምኡ ዓይነት ኣነ ተረድኦ ነይሩኒ ማለት እዩ። ኣብቲ የመን ከለና ንኣብነት እቲ ዝምድናና ንሕና ምስ ኩሎም ኣሎ እቲ ርክክብ ማለት እዩ። ሕመዳ እዩ ነይሩ እቲ ቤት ፅሕፈት ናይ ደቡብ የመን ናይ ተጋድሎ ሓርነት ኤርትራ። እቲ ርክክብ ምስ ኩሎም እዩ። ምስ ጀብሃ ሻዕብያ ነይሩ፣ ምስ ጀብሃ ዲሞክራጥያ ነይሩ፣ ምስ PLO ራኸብ ነይሩ። ግን እቲ ጀብሃ ዲሞክራጥያ ዝበሃል ብናይ ሓዋትመ ዝምራሕ እሱ ቶታሊ ናብ ኢትዮጵያ እዩ ከይዱ ማለት እዩ። ሰውራ ኤርትራ ድሓርሓሪ እዩ ክብል ጀሚሩ፣ ምባል ጀሚሩ እዩ ማለት እዩ። ጀብሃ ሻዕብያን PLO እውን ግን ንሰውራ ኤርትራ ኣብ ምኹናን ደረጃ ኣይበፅሑን። ኣብቲ ግዜ ኣይበፅሑን ነይሮም ማለት እዩ። ግን ጀብሃ ሻዕብያ ናይ ፍልስጢን ምስ ጀብሃ ሻዕብያ ናይ ኤርትራ ዝያዳ ዝምድና ምግባሮም ምናልባት ዝያዳ ዲሞክራቲ፣ ዝያዳ ሶሻሊስት እዩ ዓይነት ሻዕብያ ዝብል እምነት ዝነበሮም ኮይኑ ይስምዓኒ ማለት እዩ። ናይ ጀብሃ ከዓ ምስ PLO እዩ ነይሩ። PLO ከዓ እቲ ዝዓበየ ክስታይ ናይ ኩሎም ኦርጋናይዜሽን ምጥርናፍ ስለ ዝኾነ ቀሊል ጉዳይሲ ኣይነበረን ማለት እዩ። ድሓር ግን ሰለስቲኦም እዮም ኣብ ኢትዮጵያ ከዓ ኣትዮም። ቤት ፅሕፈታት ነይርዎ፣ PLO ነይርዎ ማለት እዩ። ኣብኡ ከዓ ይንቀሳቐሱ ነይሮም ኩሎም ብሓባር። እዚ ናይ ህዝባዊ ግንባር ዝምድና ምስ ሰሚር ጃዕጃዕ እዩ ነይሩ ወዘተ ዝብል ዲቴይልስ ኣነ ብዙሕ ዝፈልጦ የብለይን። እስማዒል ዝያዳ ኣብኡ ስለ ዝነበረ እስማዒል ይሕግዘና ይኸውን። ብዛዕባ እቲ ናይ መለስ ዝበሎ ብውሳኔ ናይ ኣልጀርያ ብዝምልከት እንታይ ኢሉ ንሱ? እቲ ተገይሩ ዘሎ ብይን ንሓንቲ ቤተ ክርስቲያን ዶ ንሓንቲ መስጊድ ኣብ ክልተ ዝመቅል፣ ንሓንቲ ገዛ ኣብ ክልተ ዝመቅል፣ ገለ ካብ መሬት ናይ ኤርትራ ናባና መፂኡ ኣሎ፣ ገለ ካብ መሬት ናይ ኢትዮጵያ ከዓ ናባኹም ከይዱ ኣሎ። ስለዚ ሲ እዚ ስምምዕ እዚ ክንትግብሮ ይንኽእል ኢና፣ እዚ ዓይነት እዩ ማለት እዩ። ግን እዚ ዕድል እዚ ከዓ ተዋሂብዎም ነይሩ እዩ። ቅድሚ ናብ ፍርዲ ምብፅሑ ንስኻትኩም ብሓንሳእ ተራኺብኩም ፍትሕዎ እዚ ሽግርኩም ተባሂሎም ማለት እዩ። ኮፍ ኢልኩም ሽግርኩም ፍትሑ፣ እቲ ዝሓሸ ንሱ እዩ ተባሂሎም ተመኺሮም እዮም ማለት እዩ። ግን ክገብርዎ ኣይከኣሉን። ባዕላቶም ክገብርዎ ኣይከኣሉን። ኣብ መወዳእታ ከዓ ነጊርዎም ከማን እቲ ኮሚሽን ማለት እዩ። እሞ ነዚ ጉዳይ እዚ ንሕና እንድሕር ኣቲናዮ፣ እቲ ንሕና እንህቦ ፍርዲ ናይ መወዳእታን ቀያድን እዩ ተባሂሉ። ክልቲኦም ከዓ ተቐቢሎሞ ኣትዮም ማለት እዩ። ስለዚ መወዳእታ ተወሲኑ እቲ ውሳኔ፣ ሽዑ ናይ መለስ ተቃውሞ መፂኡ ማለት እዩ። እታ ቀንዲ መቃወሚት ከዓ እታ ባድመ እንድያ ኮይና ነይራ። እታ ሽዑ እታ ካልእ ቦታታት ብዙሕ ኣይዝከርን ነይሩ። ግን እታ መፈላለይት ባድመ ስለ ዝነበረት ናብ ኤርትራ ምምፃእ፣ ኤርትራ ከም ዝሰዓረ ገይሩ ክገልፃ ጀሚሩ። ንሶም ከዓ ከም ዝኸሰሩ ኮይኑ ተሰሚዕዎም ማለት እዩ። መጀመርያ እውን ናባና በፂሓ ኢሉ ስዩም መስፍን ክሳብ ክንደይ እናተሓበነ ከም ተዛረበላ እውን ንዝክሮ ኢና ማለት እዩ። ስለዚ እዚ ጉዳይ እዚ እንድሕሪ ክልቲኡ እቲ ሸነኻት ተቐቢሉ ብዘተ ኣቢልና ካብ ኤርትራ ዝተወስደ ናብኦም ኣሎ፣ ካባና ካብ ኢትዮጵያ ዝተወስደ ናባና ኣሎ ዝብል ዕግበታት ብክልቲኡ ክብፃሕ ተኻኢሉ እሞ ኮፍ ኢሎም ነዚ ፈቲሖሞ፣ እቲ ህዝቢ ከዓ ዝቕበሎ እንድሕር ኮይኑ ማለት እዩ፣ እቲ ህዝቢ ነቲ ዝግበር መፍትሒታት ዝቕበሎ ተኮይኑ ኣነ ፀገም የብሉን በሃላይ እየ ማለት እዩ። ግን እቲ ናይ ወያኔ ምእባይ ኣብቲ ግዜ እቲ ነቲ ውሳኔ ነቲ ናይ ባድመ ነገር ከም ተሳዕሩ ገይሩ ስለ ዘግለፆም ንዕኡ ጠጠው ንምባል ዘምፅእዎ ምስምስ እዩ እዚ ኮይኑ ዝስምዓኒ እምበር፣ እወ በዚ ሸነኽ ናይ ጾሮና ናብ ናይ ኢትዮጵያ ክስታይ ዝኣተወ ኣሎ፣ ብካልእ ሸነኽ ከዓ በዚ ሸነኽ ናይ ኢሮብ ናብ ናይ መንሽሙ ዝኣተወ ኣሎ፣ ናብ ናይ ኣብ ኢትዮጵያ ዝኣተወ ኣሎ። ከምኡ ከዓ ሸውዓተ ዓድታት ገለ ኣለዋ ኣብ ኢትዮጵያ ዝኣተዋ ናይ ኤርትራ። ብሸነኽና ከዓ ባድመ ካልእን ዝተወስደና ኣሎ ዝብል ዘረባታት ዝዛረቡ ነይሮም እዮም እቶም ወያኔ ማለት እዩ። እዚ ግን ቅድም ዕድል ተዋሂብዎም ከሎ ክገብርዎ ዝነበሮም ብስምምዕ ክፈትሕዎ ዝነበሮም ጉዳይ እዩ። ሕጂ እውን ክልቲኡ ዝቕበሎ፣ ብፍላይ ከዓ እቲ ህዝቢ ከዓ ዝቕበሎ ጉዳይ እንድሕር ኮይኑ ኮፍ ኢልካ ተሰማሚዕካ በዚ ተሰማሚዕና ኣለና ኢልካ ናብቲ ኣህጉራዊ ማሕበረሰብ ኬድካ ምፍርራም ይመስለኒ። ካልእ ርእይቶ የብለይን ማለት እዩ። ተዘይኮይኑ ግን እታ ተበይና ዘላ ኣብ ግብሪ ክትውዕል ዘለዋ፣ እቲ ኮኦርዲኔትስ ኦልሬዲ ተገይሩ እዩ ማለት እዩ። ኣየናይ ናይ ኤርትራ፣ ኣየናይ ናይ ገለ ካብቲ ናይ 1900 ከምኡ እውን 1928 ተበጊሶም ንሶም እቲ ብይን ሂቦም ኣለዉ። መሰረት ካርታ ናይ ዓዲ ናይ ጣልያን ማለት እዩ። መግዛእቲ ጣልያን ኣብ ትሕቲ ቁፅፅሩ እትይዎ ዝነበረ ዝብልዎ ቦታታት ንሶም ካርታ ገይሮም ብይኖም ሂቦም ከይዶም ኣለዉ ማለት እዩ። ካብዚ ንላዕሊ ግን ክልቲኡ ሸነኻት ተረዳዲእና ምትዕርራይ ክንገብር ኢና ተኢሎም ዝዕንቅፆም ዘሎ ኣይመስለንን መስለኒ። ወዲአ ኣለኹ ኣነ። علاقة الجبهة مع منظمة التحرير الفلسطينية والجبهة الشعبية أيضا مع الجبهة الشعبية بقيادة جورج حبش، كان فهم من هذا القبيل يمكن كان موجود ضمنيا هذا الفهم، ولكن في الحقيقة أن العلاقة كانت مع الكل، والجبهة كان لديها العلاقة مع الكل وأيضا الآخرين، والعلاقة كانت طبعا مع منظمة التحرير الفلسطينية، يعني باعتبارها هي جزء منها، لكن هي يعني كانت مظلة لكل التنظيمات الفلسطينية، فبالتالي كانت العلاقة معها. وأيضا أنه منظمة التحرير بكل فصائلها وفتح والجبهة الشعبية، هذه كلهم لم يكونوا بذلك الحدية اتجاه القضية الفلسطينية، القضية الإريترية والعلاقة مع إريتريا. فقط الجبهة الديمقراطية بقيادة نايف حوات ما هي التي كانت متعصبة اتجاه إثيوبيا، وكانت ترى أنه الجبهة الثورة الإريترية هي في الاتجاه المعادي للثورة الإريترية. أما مع علاقة الجبهة الشعبية تحرير إريتريا مع الكتائب بقيادة سمير جعجع، هذا ليس لدي علم. ممكن إذا كان يفيدنا بهذه المسألة الأستاذ إسماعيل، ممكن. أيضا بالنسبة للسؤال الثاني، صحيح أنه بعد أن تم نطق الحكم بخصوص المشكلة الحدودية بين إثيوبيا وإريتريا، بدأت هناك في البداية أصوات أنه بادمة هي لنا، وأيضا صرح وزير الخارجية آنذاك المرحوم، وزير الخارجية اللي هو مين كان في ذلك الوقت؟ أيوة، هذا اللي مات في تجراي. فهو طبعا قال إنه بادمة تم إعطائها لنا، وأيضا سيوم مسفن. سيوم مسفن. فتم تهليل وتكبير بالانتصار، لأنه لدى الجانبين مسألة أنه بادمة كانت أخذ شكل كبير في النزاع وكانت اسمها كبير، فبالتالي من حكمت له بادمة كان يرى نفسه أنه هو انتصر في الحرب. فمن هذا المنطلق يعني حصل هذه المسألة. ولكن بعد ذلك بدأ ملس بيقول، أو الإثيوبيين بيقولوا أنه نحن جاتنا أراضي أصلا لن نطالب بها، وذهبت أراضي لنا ترجع لنا إلى الإريتريين، وبالتالي هنالك أيضا تم تقسيم بين جامع أو كنيسة، يعني مناصفة بين الجانب الإريتري والجانب التجراي، فبالتالي يجب أن نوفق بين هذا الوضع. صحيح أن هذه المسألة قبل نطق الحكم كانت لهم فرصة، لأنه الوسطاء كانوا يقولوا لهم أن يقعدوا مع بعض وأن يحلوا مشاكلهم، لكن هم لم يستفيدوا من هذه الفرصة، فبالتالي بعد ما أن نطق الحكم بدأوا يقولوا هذا الكلام الذي سمعناه، أنه أراضي ليس لنا جاءت إلينا، والأراضي لنا ذهبت إلى الإريتريين، فقسمنا شعب لنا راح إلى إثيوبيا، وشعب تابع لإثيوبيا راح إلى إريتريا. هذه طبعا صحيح أنه هذه فرصة ممكن كانوا يقعدوا مع بعض ويوفقوا هذه الأوضاع، ولكن لم يفعلوها. فبالتالي اليوم أيضا أو فيما بعد في المستقبل أيضا، إذا كان أنه قعدوا الإثيوبيين والإريتريين بطريقة يقبلها الشعب الإريتري، يوافق عليها الشعوب اللي موجودة، شعوب تلك المنطقة، ممكن لم تكن في، ليس هي، لا أراها إنه مشكلة. لكن إذا كان هو الحكم طبعا، لجنة التحكيم حكمت بموجب الحدود الاستعمارية والخرائط الاستعمارية الإيطالية وخرائط أخرى، فبالتالي الحكم هو حكم. لكن إذا كان مثل ما يقال أنه في ضرر هنا وهناك، في شعوب هنا اتأذت وهناك اتأذت، فممكن الجانبين يقعدوا مع بعض ويوفقوا في هذه المسألة، ولكن يجب الاتفاق تبعهم أن يرضي أصحاب المنطقة وأن يرضي الشعب الإريتري. إذا كان أتى على هذه الطريقة، قد لا أرى فيه مشكلة. وشكرا. ፍስሃየ ሓጎስ። ኣይዋ፣ ሰላም ሰላም። ሰላም። ከመይ ኣለኹም? ግርማይ ካብኣኻ። መርሓባ ፍስሃየ። መርሓባ ብኣኻ ክጅምር። ኩለኹም ብጾት ምስ መብዛሕትኹም ንፋለጥ ኢና ኣብዚ። መንግስተኣብ ኣስመሮም ዘቕረበልና ኣስተምህሮ ብጣዕሚ ኣገዳሲ ኣስተምህሮ እዩ። እቲ ድሕረ ባይታ ናይ ኣመዓባብላ ናይ ኣቕዋም ናይ ሃገራት፣ ሃገራት ከመይ ኢለን ከም ዝቖማ መዓስን በብዕለቱን ብብስታዩን ገይሩ ዋላ እቲ ኩነታቱን ገሊጽዎ። ኤርትራ እውን ኣብቲ ዘጋጠመ ናይ ኤውሮጳዊ መግዛእቲ ኣብቲ ወራር እቲ ዕጫቲ ስለ ዝነበራ እውን ክሳብ ሕጂ ዘላቶ ናይ ኤርትራ ጉዳይ እውን ብዕምቆት ገሊጽዎ ማለት እዩ። ስለዚ ነቲ ዓሚቕ ኣስተምህሮ ምስጋና ብምቕራብ፣ ካብዚኣ ቀጺለ ሕጽር ክትብል ምእንቲ፣ እቲ ኤውሮጳዊ ወራር ካብ መዓስ እዩ ተጀሚሩ፣ ከመይ ኢሉ ተጀሚሩ፣ እንታይ እዩ ነይሩ ዕላምኡ ዝብል፣ ኣብ መጽሓፍ፣ ኣብ ዝደረስናዮ መጽሓፍ ስለ ዘሎ፣ ካብኣ ሓንቲ ፓራግራፍ ኣላ፣ ሓጻር እያ። ንዓኣ ኣንቢበ፣ ዋላ ነቲ መጽሓፍ እውን ቅድሚ ተሓቲሙ ምዝርግሑ ካብቶም ርእይቶኦም ክህብሉ ዝዓደምናዮ እዩ ነይሩ መንግስተኣብ። ኣብዛ ናይ ሕጂ እስታዩ ዘቕረባ እቲ ዕላማ ናይ መግዛእቲ ኣይገለጾን፣ ግን ኣይፈልጦን ማለት ኣይኮነን፣ ፈልጦ እየ። ሕራይ፣ እቲ ምዕራባውያን ገዛእቲ ኣብ ኣፍሪቃ ቅድሚ ምእታዎም፣ ህዝቢ ኣፍሪቃ ናይ ገዛእ ርእሱ ዝመሓደረሉን ግርጭታቱ ዝፈትሓሉን ስርዓት ነይርዎ እዩ። ድሕሪ እቲ ኣብ ከተማ በርሊን ካብ 15 ሕዳር 1884 ክሳብ 26 ለካቲት 1885 ዓባይ ብሪጣንያ፣ ፈረንሳን ጀርመንን ዝርከባኦን ሃገራት ኤውሮጳ ነቲ እናዓበየ ዝኸይድ ዝነበረ ኢንዱስትሪታተን ዝኸውን ጥረ ነገራት፣ ሮ ማቴሪያልስ፣ ንምርካብ፣ ፋብሪካታተን ዘፍረዮ ኣቑሑ ዝሸጣሉ ዕዳጋ፣ ማርኬት፣ ንምንዳይን ቆላሕተአን ናብ ኣፍሪቃ ክገብራ ጀመራ። ስለዚ ሃገራት ኤውሮጳ ባህርያዊ ሃብቲ ንኽረኽባ ዝዓለመ ውጥናተን ከረጋግጻ ንኣፍሪቃ ክማሳሓኣ ወይ ክማቐልኣ ተሃንደዳ። በዚ መሰረት ዓባይ ብሪጣንያ፣ ፈረንሳ፣ ጣልያን፣ ጀርመን፣ ፖርቱጋል፣ ስፓኛን ካልኦትን ግዝኣታተን ኣብ ሃገራት ኣፍሪቃ ከስፋሕፍሓን ክወራን ነቐላ። በዚ ኣጋጣሚ እዚ ኤርትራ ኣብቲ ክሳዳዊ ቦታ ቀርኒ ኣፍሪቃ ብምድኳና ተጠማቲት ገበራ። ስለዚ እዚ ከም መመላእታ ነቲ ዘቕረብካዮ ገይረ ከቕርቦ እንከለኹ፣ ኣብ ርእሲኡ እውን መብርሂ እንተሎካ ወይ ዝያዳ ክትብሎ ትኽእል፣ ክፉት እዩ ማለት እዩ። ዝተረፈ ወዲአ ኣለኹ። ኦኬ፣ የቐንየልና ፍስሃ ሓጎስ። الأستاذ فسحاي حاغوس، طبعا هي كانت شبه مداخلة هي. صحيح، طبعا مجيء الأستاذ منغستاب أسمرون تحدث عن ظهور الدولة، دولة الأمة، في أوروبا، متى جاءت وكيف جاءت. ممكن تناول هذا من الناحية التاريخية بما فيه الكفاية. أيضا نحن في الكتاب الذي كتبناه كنا طرحنا هذه المسألة، وأيضا كان الأستاذ منغستاب أسمرون من الأشخاص الذي دعيوا لإبداء رأيهم في هذا الوضع، بالذات في مسألة الاحتلال أو أهداف وأسباب الاستعمار الغربي. فهنا طبعا صحيح، هو لم يذكره اليوم، ولكن هو بالتأكيد، لا أقول أنه لا يجهله، يعرفه تماما، ولكن عدم ذكره هو يكون لسبب أو لآخر. صحيح، طبعا الاستعمار الغربي بدأ بعد مؤتمر برلين من عام، الذي عقد من عام 1884 إلى 85، بوجود فرنسا، ألمانيا، بريطانيا ودول أخرى مثل البرتغال والإسبان. سبين. طبعا الهدف الرئيسي للاستعمار الغربي كان، يعني، بعد ما أن وصل الثورة الصناعية ذروتها في الدول الأوروبية، كانت تبحث عن مواد أولية، مواد طبيعية التي يتم تصنيعها، وأيضا إيجاد سوق لهذه المواد المصنعة. فبالتالي، انطلاق أو هدف الرئيسي للاستعمار الغربي كان من أجل هذين السببين. السبب الأول هو المواد الأولية الطبيعية التي ممكن أن تشغل المكنة الصناعية، والثاني إيجاد سوق للمواد الذي تم صناعتها. وأيضا إريتريا أصبحت ضمن هذه الأهداف، كانت أيضا فريسة للاستعمار الغربي، حبيت أن أضيف إلى أسباب ومسببات وأهداف الاستعمار الغربي للدول، دول العالم، سواء كانت أفريقيا أو أمريكا أو في دول آسيا. فهذه كانت الأسباب الرئيسية، وشكرا. ሃይለየሱስ። ሃሎ፣ እስማዕ ዶ ኣለኹ? ያ። እወ። ኦኬ፣ ኦኬ። ኣቐዲመ ሰላምታ ንኹሉ እቲ ገዛ። ከመይ ኣምሲኹም? ቀጺለ፣ ክቡር ሓው መንግስ ዘቕረብካዮ ታሪኻውን እዋናውን መግለጺ ከመስግን ፈቱ። ንሕዋር ድማ እቲ ቀጻልነት መደባትኩም የድንቕ ማለት እዩ። ኣነ ክሓቶ ደልየ ዘለኹ ሕቶ፣ እቲ ናይ ኢትዮጵያ ጎባጢ ኣተሓሳስባን ቃልስታት ናህና ታሪኻዊ ቃልስናን ምስቲ ናይ ኢትዮጵያ ኣተሓሳስባ፣ ቅድሚ ነፃነት እኳ ኣብ መንጎናን ኣብ ውሽጥና ዝርከብ ዝተፈላለየ ግርጭታትን ፍልልያትን፣ ገለ ገለ ግዜ ዝረአ ተርእዮታት፣ ኣብቲ ንሓድነትና ዝምልከት ንኢትዮጵያውያን እውን ገለ ገለ ተስፋታት ዝህቦም ነገራት ኣብ ውሽጥና ይረአ እዩ፣ ተራእዩ እዩ። ዋላ እኳ ብቃልሲ ኣብ ቀጻሊ መኸተ ኣንጻር መግዛእቲ ዘካየዶ ኤርትራዊ ይፈሽል ዋላ እኳ እንተነበረ፣ ግን ንኢትዮጵያውያን ኩሉ ግዜ ገለ ገለ ናይ ተስፋ ስምዒታት ዝህቦም ነይሩ ኮይኑ ስምዓኒ ማለት እዩ ብወገነይ። ንኣብነት ከም ኣብ ግዜ ቃልሲ ዝረአ ዝነበረ ከም ምቕባል ናይ ራስ ገዝ፣ ከምኡ ዝኣመሰሉ ምንቅስቃሳት ወይ ውልቀ ሰባት ዝወሃብ ዝተፈለየ ምውልዋላት ዝረአ ዝነበረ ሓደ። ካልኣይ፣ ድሕሪ ነፃነት ዝረአ ርክብ ናይ ተቃወምቲ ሓይልታት ምስ ስርዓታት ኢትዮጵያ፣ ዘይንፁርነት፣ ኣብ ገለገለ ግዜ እውን ነቲ መደባት ናይቲ ስርዓታት ኣብ ገለገለ ሸነኻት ምቕባል፣ ገለገለ ውድባት ዘካየድዎ፣ ንኣብነት ከም በዓል ሳግም፣ ደምሃየ፣ ዓፋር፣ ኩናማ ዝወሃብ ተስፋታት ገለገለ ነገራት ንኢትዮጵያውያን ሲ፣ ሕጂ ድማ ምስ ስርዓት ኣብይ ሕግብግብ ዝብል ገለገለ ምንቅስቃሳት እውን ኣሎ ማለት እዩ። እዝን ከምዝን ዝኣመሰለ ነገር ኣብ ውሽጥና ከም ኤርትራውያን፣ ብፍላይ ምስ ባህሪ ናይቲ ናይ ኢትዮጵያ ስርዓታት ኩሉ ግዜ ዝተፈላለዩ ኣብ ዝሓለፈ ቃልስና ብሄራዊ ምንቅስቃሳት ናይ ኢትዮጵያ ኣብ ስልጣን ቅድሚ ምምፅኦም ምስ ኤርትራ ዝደናገፅ መርገፃት እንዳሓዙ ይኸዱ። ኣብ ስልጣን ምስ መፁ ድማ እቲ ሕልምታት ናይ ኣፍ ደገ ባሕሪ ኩሉ ግዜ እዩ ዝመፅእ። ዋላ ኣብ ዝሓለፈ ናይ ኢህኣደግ ስርዓት እውን ተመሳሳሊ ብካልእ መንገዲ ገይሩ ናይ ባሕሪ ኣፍ ደገ ናይ ምርካብ ወይ ድማ ናይ ምውናን ስምዒታት ነይሩ። እዝን ከምዝን ዝኣመሰለ ሕጂ ኣብዚ ዝሓለፈ ገለገለ መርገፃት ናይ ውድባትን ምንቅስቃሳትን ዋላ ኣወንታዊ ወይ ሓጓሲ ተኾነ፣ ግን እዚ ከምዚ ዝኣመሰለ ነገራት ኣብ ሓድነትና፣ ምስ ሓድነትና ዝሰኣር ብሰንኪ እቲ ናይቲ ስርዓት ጽልእን ዝገብሮም ዝተፈላለዩ ውሳኔታትን እቲ ንኢትዮጵያውያን ከም መንግስታት ዝፈጥረሎም ተስፋታትን ዝፈጥረሎም ሃጓፋት ኣብ ልዕሊ ሓድነትና ሲ ክሳብ ክንደይ እዩ እዚ ንሕና ብዝለዓለ ደረጃ ንምክቶ ወይ ድማ ከምዚ ዝኣመሰለ ነገር ሲ ኣብ ኢትዮጵያውያን እንታይ ይፈጥረሎም ፖለቲካዊ ይኹን ሞራላዊ ክስታይ? ስለዚ ሲ ነዚ ሲ ንሕና ከም ኤርትራውያን ወይ ከም ተቃወምቲ ክሳብ ክንደይ ንምክቶ፣ ክሳብ ክንደይ ከ በዚ ጉዳይ እዚ ንሓስብ እየ ክሓትት ደልየ። የቐንየለይ፣ እዚኣ ሕቶይ። ኦኬ። إيه. بالاختصار، سؤال الأخ ولديسوس هو، طبعا قبل الاستقلال كانت هناك أسباب تشجع الإثيوبيين وتعطيهم الأمل أن يستمروا في حروبهم وبقائهم في احتلال إثيوبيا. على سبيل المثال وليس للحصر، مثل قبول بعض الشخصيات الحكم الذاتي. وبعد الاستقلال أيضا هنالك علاقة المقاومة الإريترية الغير واضحة مع النظام، مع الأنظمة الإثيوبية التي تتماهى مع أهداف الإثيوبيين وميولهم. من هذه التنظيمات أيضا ذكر التنظيمات مثل تنظيم الكوناما، دمحائي وساغم. هذه المواقف التي تتماهى مع رغباتهم ومع مواقفهم هي يعني هي تشجع الإثيوبيين للمضي قدما لصراعهم ولنظرتهم لإثيوبيا كنظرة أنه هي جزء منهم. اليوم أيضا، لا، يعني توجد هنالك جهات أيضا تعمل أو على الأقل يعني تميل إلى اتجاه الإثيوبيين، مع وجود الوحدة الهش بين الإريتريين مع النظام اللي موجود. فإلى ياتو مدى نحن إنه نواجه هذه التوجهات الإريترية بحيث أنه لا تعطي الأمل ولا تعطي المبرر، بحيث لا تعطي الأمل للإثيوبيين ولا تعطيهم مبرر أن يتمادوا في انتهاكهم للسيادة الإريترية. ኦኬ፣ መጀመርያ ኣብታ ቀዳመይቲ ሕቶ ማለት እዩ፣ ነቲ ኣብ ውሽጥና ዝፍጠር ፍልልያትሲ ነቶም ገዛእቲ የተባብዖም እዩ ዝብል እዩ ማለት እዩ። እወ፣ ኣብ ውሽጥና ዝርከብ ፍልልያት ንገዛእቲ የተባብዖም፣ ኣብ ውሽጦም ዝርከብ ፍልልያት እውን ንዓና የተባብዓና ማለት እዩ። ስለዚ እቲ ዝከኣል እንተኾይኑ ኩልኻ ብሓደ ክትከውን ከለኻ ዝምረፅ እዩ። ግን ኣብ ቃልሲ ከምኡ ከዓ ክኸውን ብግብሪ ኣይከኣልን እዩ ማለት እዩ። ሕጂ እውን ናይ ኢትዮጵያ ናይ መግዛእቲ ፖሊሲታት ኢልና ክንዛረብ ከለናሲ ኣብ ውሽጢ ኢትዮጵያውያን ፍልልይ የለን ማለትና ኣይኮነን። ኣለዉ፣ ነዚ ሕጂ እዚ ብልፅግና ዘልዕሎ ዘሎ ሕቶታት ዝፃረሩ ማለት እዩ። ናይ ጉዳይ ኤርትራ ውድእ እዩ። ሕጋውን ልኡላውን ሃገር ምዃኑ ዓለም ኣሚኑሉ እዩ። ነዚ ንድሕሪት ክንመልሶ ኣይንኽእልን ኢና ኢሎም ዝምክቱ ኣለዉ ማለት እዩ። ክሳብ ሕጂ ብዙሓት ክንጠቅስ ንኽእል ኢና። ካብ ዳዊት ወልደገርጊሽ ኣሎ፣ እዚ ከበደ ካሳ ኣሎ፣ ዶክተር ዘለቀ ዝብሎ ኣሎ፣ እዚ ኣብሮነት ዝመርሕ ዘሎ ሕጂ ልደቱ ኣያሌው ኣሎ፣ ብዙሓት ኣለዉ ማለት እዩ። ኢትዮጵያውያን እውን ዝፃረርዎ ነዚ ናይ ብልፅግና ጉዕዞ ማለት እዩ። ስለዚ ፖለቲካ እንድሕር ኣቲኻሲ ምድጋፍን ምፅራርን ኣሎ ማለት እዩ። ካልኣይ እቲ ኣብ ኤርትራ ዝተላዕለ ናይ ብሄራት ሕቶ፣ እዚ እቲ መንግስቲ ኤርትራ ስልጣን ምስ ሓዘ ነቲ ጉዳይ እቲ ብግቡእ ክኣልዮ ስለ ዘይከኣለ፣ ነቲ ህዝቢ መሬቱ ግዲፉ፣ ዝኾነ ይኹን ናይ ምምሕዳር ዕድላት ከይሃበ ወዘተ ወዘተ ይኸይድ ስለ ዝነበረ፣ ንሳቶም በዚ ሕማቕ ተሰሚዕዎም ኣብ ቃልሲ ተበጊሶም ማለት እዩ። ብድሕሪኡ ምስተን ብደረጃ ሃገር ዝንቀሳቐሳ ዝነበራ ውድባት እውን ኣብ ሓደ ልፍንቲ ኮይኖም፣ ምእንቲ ነቲ ስርዓት ኣውዲቕካ ኣብ ኤርትራ ዲሞክራሲያዊ ስርዓት ናይ ምትካል ቃልስታት ኣካይዶም እዮም ማለት እዩ። ስለዚ ነቲ ሃገራውነቶም ኣይከሓድዎን፣ ግን እቲ ከም ብሄር ዝስምዖም ዝነበረ ጭቆና ምኽንያት ኮይኑ ከም ብሄር ኮይኖም ክጋደሉ መሪጾም፣ ንሕና ከዓ ተቐቢልና ምስኣቶም ሓቢርና ክንሰርሕ ጸኒሕናን ኣለናን ማለት እዩ። ናይ ራስ ገዝ ምቕባል ዝበልካዮ ሓንሳእ እያ ተላዒላ እዚኣ። ንኣብነት ናይ ቆላታት ትብል ጉዳይ ተላዒላ ማለት እዩ። ቃልሲ ከለና ብዙሕ ከማን ዕምሪ ረኸበትን ብኡ ቢላ ቅሂማ ተሪፋ ማለት እዩ። ዋላ ኣብቲ ግዜ ናይ 40ታት ናይ 50ታት እውን ንኣብነት ካብ ህዝቢ ኤርትራ ምስ ኢትዮጵያ ሓድነት ዝብል ርእይቶ ዝነበሮ ነይሩ ማለት እዩ። ድሓር ግን እዚ ኩሉ ክስታያት እዚ ተቐይሩ ምእንቲ ኩሉ እቲ ህዝቢ ኤርትራ ብነፃነቱ ኣሚኑ ብሓባር ንነፃነት ዝቃለሰሉ ኩነታት ከዓ ተፈጢሩ ማለት እዩ። ስለዚ ከምዚ ዝኣመሰለ ፍልልያት ክረአ ባህርያዊ እዩ ማለት እዩ። ንዕኡ ናይ ምእላይ፣ ናይ ምኽሳብ፣ ናይ ገለ ጉዳይ ከዓ ናይቲ ዝመርሕ ዘሎ ኣካል እዩ ማለት እዩ። እቲ ኢህኣዴግ ናይ ባሕሪ ኣፍ ደገ ይሓትት ነይሩ፣ ይደሊ ነይሩ ዝብል ኣበሃህላ ቅቡል ኣይኮነን። ኢህኣዴግ ብንጹር ናይ ኤርትራ ሙሉእ ነጻነት ኣሚኑ፣ ኣብ ኤርትራ ሪፈረንዱም ክግበር ተቐቢሉ፣ ነቲ ውጽኢት ናይቲ ከምቲ ዝገለጽናዮ ማለት እዩ፣ 99.8 ህዝቢ ኤርትራ ምስ ኣድመጸሉ ከዓ ተቐቢሉ ነቲ ውሳኔ። ብኣንጻሩ ካብ ኢትዮጵያውያን ዝቐርቦ ዝነበረ መልሲ መለስ ክመልስ ከሎ፣ እዚ ሕጋዊ ዕግበት፣ እቲ ቃልሲ ባዕሎም ኣውፂኦምዎ፣ ተቓሊሶም፣ ተሰዊኦም፣ ሞይቶም ዘምፅእዎ እዩ። ንሕና ዝሃብናዮም ነገር የለን። ዓለም ከዓ ሪፈረንዱም ገይራ ኣብ ቅድሚ ዓይና፣ ኣብ ቅድሚ ክስተያታ ከዓ ብምሉእ ድምፂ ነፃነት ኢና ንመርፅ ኢሎም እዮም እናበለ እዩ ዝምክቶም ነይሩ። ግን ኣብ ውሽጢ ወያነ ነይሮም፣ በዓል ፃድቃን እዞም ሕጂ ንጠቕሶም ዘለና፣ በዓል ስየ፣ በዓል ገለ፣ ዋላ ኣብቲ ግዜ ውግእ ክሳብ ኣስመራ ተዘይበፃሕና ዝብሉ ማለት እዩ። ኖ፣ ኣይንቕፅልን ኢና ካብዛ ዘለና ኢሉ ከዓ መለስ ከዓ ጠጠው ኣቢልዎም ማለት እዩ። ነስመራ ኣይንኣቱን ኢና ኢሉ ከዓ ጠጠው ኣቢልዎም ማለት እዩ። ስለዚ ኢህኣዴግ እንድሕር ኮይኑ ወግዓዊ መግለፂኡ ነፃነት ንኤርትራስ ኣሚኑ ተቐቢልዎ እዩ ማለት እዩ። ሕጂ መፂኡ ዘሎ እቲ ፀገም ምስ በዓል ኣብይ ዝመፅእ ዘሎ ግን ሕጂ ነዚ ንምቕያር ፈተነታት ይገብር ኣሎ። ሓንሳእ ብቀይሕ ባሕሪ፣ ሓንሳእ ብዓስብ፣ ሓንሳእ ብገለ እናመፀ ናይ ዋንነት ሕቶ ዘቕርብ ዘሎ እዚ ሕጂ ዘሎ ስርዓት ናይ ኣብይ እዩ። ነዚ ምትብባዕ ከዓ ስርዓት ህዝባዊ ግንባር እውን ግዲኡ ተፃዊቱ እዩ ማለት እዩ። ኣንተወይ ዘይተዛረብናሉ ኩላህና ንፈልጦ ነገር እዩ ማለት እዩ። ኣነን ንሽሙን ድሕር ኣብይን ተደሚርና ዓሰብ ክንካፈል ኢና። ህዝቢ ኢትዮጵያን ህዝቢ ኤርትራን ሓደ ክልተ ህዝቢ ኢሉ ዝኣምን ነቲ ክውንነት ዘይፈልጥ እዩ ወዘተ ወዘተ እናበለ ኢሳያስ ዝገብሮ ዝነበረ ዝህቦ ዝነበረ መግለፂታት እዚ እውን ከምዚ ሸውሃቱ ከፊቱሉ እዩ ክበሃል ይከኣል እዩ ንኣብይ ማለት እዩ። ስለዚ I hope እተን ሕቶታት መሊሰየን። ግርማይ ቀፅል። أوكي. الانقسام الداخلي يشجع أعداؤنا، وبالعكس أيضا، الانقسام الداخلي لأعداؤنا أيضا نحن هو فائدة لنا ويشجعنا. ترسيخ الوحدة طبعا ليس هو بالأمر السهل، والوحدة فعلا إن هي تضررت بعد دخول النظام، بعد الاستقلال إريتريا، لأنه النظام لم يعمل بما فيه الكفاية لترميم هذه الوحدة، ولكن يعني هو قام بأعمال ممكن التي خدت أو أدت إلى أنه اتجاهات عديدة يعني ترى مواصلة النضال بالطرق اللي تراها هي، والتي ممكن ترى هذه الطريقة هي فقط التي ممكن أن تأمن لها مصالحها، وإن تماهت هذه المصالح مع القوى الأخرى في إثيوبيا. ولكن لا شك أنه كانوا يعني إريتريتهم يعني لم تكن محل جدال، كانوا إريتريين مثل غيرهم، ولكن الأسلوب الذي اتبعوه أو الأسلوب الذي حاولوا ينتهجونه قد يكون أسلوب يرضي الإثيوبيين أو على الأقل تؤمن به الأطراف أو الحاكمة أو غيرها. من الإثيوبيين لهذه الاتجاهات التي كانت تسلكه. أيضا ذكر أصحاب الحكم الذاتي في فترة ما قبل الاستقلال، ظهرت هذه الظاهرة لفترة قصيرة ولم تستمر. أيضا إنه نحن أيضا يجب أن نستثمر في اتجاهات أخرى أيضا التي لا تتفق مع ما يطرحه حزب الازدهار، بالذات في التعدي على السيادة في جهات إثيوبية كثيرة. ممكن ذكر، يعني، على سبيل الذكر، أمثال لدتو وغيره، أنه هذيل تؤمن أن إريتريا أصبحت دولة مستقلة ذات سيادة، فبالتالي يجب التعامل معها كدولة جارة، ولا يمكن إرجاع العجلة إلى الوراء والتفكير بما يفكر فيه حزب الازدهار. أما بخصوص وحدتنا الداخلية، هي طبعا قبل كل شيء تسبب فيها النظام، لأن علاقته لم تكن على ما يرام مع مكونات الشعب الإريتري، وهو الذي أدى إلى الكل أن يختار الطريق الذي يذهب إليه لتأمين مصالحه. أيضا حزب الشعوب الإثيوبية الديمقراطية، هذا هو الحزب الوحيد من الأحزاب الإثيوبية الذي كان يؤمن باستقلال إريتريا، وباعتبار إريتريا هي دولة ذات سيادة، وهذا أثبتته من خلال الاستفتاء الشعبي، وبالتالي نحن نلتزم بخيارات الشعب الإريتري. ولكن هذا لا يعني أنه داخل هذا الحزب أيضا كانت جهات ترى غير ذلك في الوقت، بالذات بعد في الحروب الأخيرة، في حروب 1998 إلى 2000، في جهات كانت ترى أنه أن تستمر حتى أن تصل إلى داخل إريتريا وحتى إلى العاصمة الإريترية أو إلى الموانئ الإريترية، أمثال الجنرال أو اللواء صدقان، ولكن هذا منعهم الرئيس الإثيوبي آنذاك المرحوم ملس زيناوي. فوجود قوة ترى ذلك، أمثال اللواء أيضا اليوم أيضا موجودة. أيضا من جانب آخر لو رأينا أنه حزب الازدهار وما شجعه أن يسلك هذه السلوك الذي بدأ يصرح بها علنا هو العلاقات اللي كانت بين إثيوبيا وإريتريا في ذلك الوقت، إنه الكلام الذي كان يقال إنه أنت قائدنا، ومن يقول، أنا لا أريد أن أردد كلام إنه قيل كثيرا وتفهمونه كلكم، إنه من يقول إن الشعب الإثيوبي والشعب الإريتري هو شعبين، ومن لا يفقه في التاريخ أو لا يعرف التاريخ، وتصريحات إنه هو أيضا كان يقول أنا والرئيس إساياس عندما نتفق نتقاسم عصب. كل هذه المسائل أيضا كانت محفز لحزب الازدهار بقيادة أبي أحمد لكي يصلوا إلى ما وصلوا إليه. فبالتالي آمل أن أكون رديت على السؤالين، وشكرا. كمال. መርሓባ፣ መርሓባ፣ ስማዕ ዶ ኣለኹ? እወ፣ ትስማዕ ኣለኻ። ሕራይ፣ መጀመርያ ሰላም ገዛና፣ ሰላም ወዲ ገዛውተይ ኣስመሮም፣ መንግስታብ ወዲ ኣቦይ ኣስመሮም፣ ከምኡ እውን ናይ ዳንካልያ መቃልስተይ ግርማይ ሰላምታ የቕርበልኩም። ብመሰረቱ ኣብዚ ነዊሕ ኢና ተዛሪብና ወይ ዓቢ ርእስቲ እዩ፣ ታሪኻውን ፖለቲካውን ዝትንክፍ ዝነበረ ኸኣ እዩ። ኣብቲ ናይ ታሪኻዊ እንድሕር ኮይኑ፣ ወላ ንጉስ ሃብተ ስላሴ ወዲ ገብረ ክርስቶስ ዘጸዓዘጋ ብ1750 ክፍለ ዘመን ክሳብ ባምቡሎ ዝበሃል ቦታ ከይዱ ቀረጽ ይኸፍል ከም ዝነበረ ብታሪኽ ኣሎ። ማንም ኤርትራዊ ግን መሬትና ክሳብ ባምቡሎ እዩ ወይ ካብ ባምቡሎ ምላሽ እዩ ዝብል የለን። ኤርትራውያን ዝብሉ እንታይ እዩ? መሬትና መረብ ምላሽ፣ ተከዘ ምላሽ፣ ተኮር ምላሽ፣ ዕንደይለ ምላሽ ጥራሕ ኢና ንብል። እዚ ኸኣ ኣብቲ ሜይ 2 1889 ናይ ዶብ ስምምዓት ኣብ መንጎ ምነሊክን ኮንተ ኣንቶኔሊ ዝገበርዎ ስምምዓት ኣሎ። ብኡ እዩ ኸኣ እቲ ሕቡራት መንግስታት ዝኸይድ ወይ እቲ ቅርጺ ናይ ኤርትራ እውን ብኡ እዩ ዝውሰን። እዚ ንታሪኽ ዝምልከት እዩ። ኣብቲ ናይ ደቡብ የመን ኣብ ኢትዮጵያ ኣትያ ነይራ ኢሉ ዝጠቐሶ ጽቡቕ ኣሎ። ኢትዮጵያ ናብ ዴስነት ምስ ኣተወት ብዙሕ ሽግር ስለ ዝነበራ፣ እቲ ነፈርቲ ይኹን፣ እቲ ናይ ስልኪ ምርኻባት ይኹን፣ እቲ ናይ ምምራሕ ናይ ወታደራዊ ይኹን፣ ናይ ኢንቴሊጀንስ ይኹን፣ ደቂ ደቡብ የመን እዮም ሒዞሞ። እቲ ሽዑ ዝነበረ ዋና ጸሓፊ ናይቲ الاتحاد الاشتراكي اليمني ኸዓ ሩብዕ ሳልም ሩብዕ እዩ ነይሩ። በዚ መሰረት ከዓ ኣብ መንገዲ ዓዲ ቀይሕ ሓደ ኮሎኔል ናይ ኮባ ከም ዝተቐተለ ንፈልጥ፣ ኣድብዮም ጸኒሖም ዝቐተልዎ። ኮሎኔል ካልድ ዝበሃል ኣብ ሰላዕ ዳዕሮ ኣድቢኻ ጸኒሕካ ከም ዝተቐተለ ንፈልጥ። ክልተ ሰለይቲ ናይ ዓደን ሓደ ሳልሳይ ወዲ ኣስመራ ልኪሞም ከዓ ኣብ ኣስመራ ስጉምቲ ከም ዝተወስደሎም ንፈልጥ። ስለዚ ምትእትታዎም ክሳብ ክንደዚ እዩ ነይሩ። ግን ነዚ ምትእትታው እዚ ዝገበሮ ሩብዕ ሳልም ሩብዕ እዩ። ኣብ ዳሕራይ ዋና ጸሓፊ ናይ ዴሳዊ ማሕበር የመን ዝመጸ ዓብድልፈታሕ እስማዒል ግን ነዚ ቀይርዎ፣ ሪቨርስ ገይርዎ፣ ነቶም ኣብ ኢትዮጵያ ኣትዮም ዝነበሩ ስሒብዎም እዩ ማለት እዩ። እዚኣ ምእንቲ ንጽርቲ ክትከውን። ኣብቲ ካልእ ዝተዋህበ መግለጺ ግን ጽቡቕ፣ ኩሉ እቲ መንቀልን ኣመዓባብላን ኣስፋሕፋሒ ፖሊሲታት ኢትዮጵያ ኣብ ልዕሊ ኤርትራ ብዙሕ ተገሊጹ፣ በቲ ዴሳዊ ወገን ብበዓል ራሻ ገለ ዝገብሮ ዝነበራ እዩ። ግን እቲ ጠንቁ መጀመርያ ኣሜሪካ እዮም። ብመጀመርያ ከዓ እቲ ሽርሒት ዝጅምር ኣብ ማርሴ ዝነበረ ቆንስል ናይ ኣሜሪካ፣ ሕጂ ንግዚኡ ሽሙ ረሲዐ ኣለኹ፣ ብእኡ ዝነቐለ እዩ። ክሳብ 1945፣ ክሳብ ፍራንክሊን ሩዝቨልት ኣኼባታት ዝገበረሎም ኣብ ስዌዝ ካናል ንሃይለ ስላሴ፣ ንጉስቶን ነዚኦም ኩሉ ኣእትዩ እዩ። ስለዚ እቲ ናይ ኣሜሪካ ዝገበረቶ ኢትዮጵያ መስፋሕፋሒ ፖሊሲ ብርእሲ ኤርትራ ክትፍጽም ኮላስ፣ እቲ ኩሉ ናይ ኣሜሪካ ሓገዝ ዝነበረስ ኣይገለጽካዮን እሞ፣ ኣሜሪካ ኢድ ኣይነበራን ማለት ድዩ ወይስ ክግለጽ ኣይተደለየን? የቐንየለይ፣ ወዲአ ኣለኹ። ኦኬ፣ أولا رجع الأخ كمال بعض حقائق تاريخية، أنه الملك هبت سلاسي يعني كان يصل في 1750 كان يصل حتى إلى منطقة بامبلو وكان يأخذ ضرائب من هذه المناطق. فبالتالي نحن طبعا عندما نتحدث دائما نتحدث إنه أراضينا كانت تتعدى هذه الأراضي التي اليوم الذي أصبحت حدود معروفة، مثل يعني نهر مرب ونهر عنديلي ونهر تكزي وما وراء هذه الأنهار هي الحدود الإريترية. ولكن لو عدنا إلى التاريخ، يعني كانت الممالك في ذلك الوقت إنه تأخذ الضرائب من مناطق أكثر من كده. بالنسبة للتاريخ الذي ذكر بخصوص هذه الحدود، الاتفاقيات التي تذكر دائما هي تبدأ يعني من الأشياء المطروحة من كونت أنتونيلي، وهذا إيطالي هو. ولكن نأتي إلى لب إيش اسمه، إنه صحيح إنه جنوب اليمن كان لهم علاقة، وبالذات كانوا يتعاونون أو كانوا على الأقل يشرفون على الاستخبارات وأعمال الاستخباراتية، وهذه بدأت في فترة بتاعت سالمين ربيع علي، وبعد ذلك أتى رئيس الحزب علي سالمين ربيع علي كان رئيس الدولة، وبعد أتى سالمين ربيع علي رئيس الحزب الاشتراكي اليمني، وهو أيضا غير هذه الأشياء رأسا على عقب، لم تكن بالطريقة التي كانت تمشي فيها في فترة سالمين ربيع علي، ولكن هم كانوا اشتركوا تماما، وفي اثنين عقيد تم قتلهم في معارك في داخل، في المرتفعات الإريترية، وأيضا مخبرين تم اعتقالهم في داخل إريتريا. ولكن المشكلة التي اليوم تعاني منها إريتريا لم تبدأ من العهد السوفيتي أو القوة أو الاتحاد السوفيتي بعدما أن أصبح حليف للنظام الاشتراكي في إثيوبيا. لو عدنا إلى الوراء في عهد فرانكلين روزفلت في عام 1945، منذ ذلك الوقت هي بدأت المشكلة الإريترية. فبالتالي تناولنا ما سببه الاتحاد السوفيتي أو المعسكر الاشتراكي، ولكن تجاهلنا المعسكر الغربي. فهل هو يعني لسبب معروف لم تذكر هذه المشكلة أم ماذا؟ هل هم لم يتسببوا؟ وأنا أرى أن هم المتسببين الرئيسيين في ما نعانيه من مشاكل اليوم. شكرا. ኦኬ፣ ታንክ ዩ ኣማል፣ ጽቡቕ መወሰኽታ ኣምጺእኻ፣ ኣብቲ ናይ ደቡብ የመን ብዝርዝር ኣቲኻዮ ማለት እዩ። ኣብቲ ናይ ግደ ናይ ኣመሪካ እንድሕር ኮይኑ ርዱእ ይመስለኒ ኣነ፣ ሱሲ፣ ኩሉ ግዜ ስለ ንዛረበሉ። ንኤርትራ ብፈደሬሽን ኣብ ትሕቲ ኢትዮጵያ ክትቁረን ዝገበረ ኣመሪካ፣ እንግሊዝ እዮም እቶም ቀንዲ ተዋሳእቲ ማለት እዩ። ጆን ፎስተር ዳላስ ናይ ኢትዮጵያ፣ ናይ ኣመሪካ ናይ ወጻኢ ጉዳይ ዝነበረ ሚኒስተር፣ ንሕና ኤርትራ እኳ ከምተን ካልኦት ሃገራት ከም በዓል ሊብያ፣ ከም በዓል ሶማልያ ካብ መግዛእቲ ምስ ወጸት ነጻ ክትከውን ነይርዋ። ግን ንናህና ኢንተረስት ክንብል ንኤርትራ ምስ ኢትዮጵያ ክትጽንበር ጌርና ኢሎም ገሊጾሞ እዮም ማለት እዩ። እዚ ፍሉጥ ስለ ዝኾነ እቲ ታሪኽና ብዙሕ ኣይተገደስኩሉን ማለት እዩ። በዚ እየ ሰጊረ እምበር፣ እቲ ፈደሬሽን ብውዲት ከም ተገብረ ገሊጸ ሓሊፈ ነይረ ማለት እዩ። እቲ ብዙሕ ፍሉጥ ዘይኮነ ነገራት ጥራይ ብዝርዝር ዝበለ ኣገባብ ክኣትዎ ዝፍትን ነይረ ማለት እዩ። ስለዚ እንድሕር ኣብ ኩሉ ክንኣቱ ኮይንና እሞ እዚ ምሸት እዚ እውን ኣይኣኽለናን እዩ፣ ገሊኡ ፍሉጥ እዩ እንዳልካ ትሓልፎ ነገር ኣሎ ማለት እዩ። ኣገዳሲ ከምዚ ሕጂ ዘምጻእካዮ ናይ ሳልም ሩብዕ፣ ናይ እስማዒል፣ ናይ የመን መራሕቲ ማለት እዩ፣ መብርሂታት ከምዚታት ክመጽእ ከሎ ግን ጽቡቕ እዩ። ነቲ ዝነበረ መግለጺ ዝያዳ የሀብትሞ ማለት እዩ። ቴንክ ዩ ከዓ ነቲ ዝገበርካዮ ክስታይ ማለት እዩ፣ ዝሃብካዮ ተወሳኺ ርእይቶታት። شكرا الأخ كمال على إضافة جيدة، بالذات في موضوع اليمن وما ذكرته عن القيادة اليمنية آنذاك مثل سالمين ربيع علي وعبد الفتاح إسماعيل. فطبعا وأيضا يعني ذكرت أشياء كثيرة وحقائق جيدة، وأنا من جانبي أراها أنه أثريت الموضوع. أما بخصوص الدور الأمريكي لم أتجاهله، لكن أخذته أو حسبته أنه هو ده شيء بديهي، لأنه النظام الفيدرالي المنقوص والغير مفهوم، يعني من صنعوه هم الأمريكان في المقدمة، ثم معهم البريطانيين والفرنسيين. وهنالك مقولة جون فوستر دالاس بيقول إنه الشعب الإريتري كان يستحق أن تؤخذ رغباته في الحسبان، ولكن مصالحنا وأمن منطقة البحر الأحمر والأمن الدولي يتطلب ربط إريتريا بحليفتنا إثيوبيا. هذه هي كلام واضح قالها جون فوستر دالاس، ولكن أنا أخذت هذه المسألة كلها هي يعني في شيء بديهي والكل يعرفها، وأردت أيضا أن أختصر الطريق، فبالتالي ركزت على المعسكر الاشتراكي وبقيادة الاتحاد السوفيتي. ومرة أخرى أشكرك على الإضافة القيمة. إسماعيل. ሰላም ሰላም ኩልኹም። أنا عندي مداخلة يا جرماي، يعني مش أوكي، جميل. خلاص، نحن يعني آخر متسائل حيكون حامد، فأنت أبدأ مداخلتك، فمداخل يعني ما في مشكلة. خلاص، بس أنا حاسس عندي مداخلة أنا. الإخوة الإداريين، إنه بعد حامد يعني حنكون يعني ندخل في مسائل إذا كان عندنا لإثراء الموضوع وإضافات أو معلومات حول هذه المسائل ممكن تضاف من هنا وهناك، فنحن حنركز في هذه المسألة. فبالتالي أنا سوف لا آخذ ولا أنتوا حتاخذوا أي سؤال ما بعد حامد، وشكرا. تفضل الأستاذ إسماعيل. طيب، شكرا، شكرا. I think መስለኒ ብዙሓት ትግርኛ ዝሰምዑ እዮም ዝበዝሑ። እዚ ዳሕራይ ክትርጉሞ እየ ወይ ግርማይ ይትርጉሞ ናብ ዓረብኛ። ክትርጉሞ እስማዒል። ብትግርኛ ክዛረብ መስለኒ። መጀመርያ ሰላም ኩልኹም። ብዙሕ ነዊሕ ግዜ ዘይረኣኹዎም ሰባት ርኢ ኣለኹ። ኣቡ ሓዮት፣ ሚካኤል ወዲ ቀሺ፣ ሰላም ኩልኹም። ጠብዓን እዚ ርእስቲ ሰለስተ ጉዳይ ነይሩ። ያኒ ጠብዓን ሓደ መበቀል ወይ ከዓ ኦሪጂን ወይ ሙንጠለቃት፣ ያኒ ብዓረብ፣ ጠብዓን ብዓረብ ብትግርኛ ብሰለስቲኡ በበይኑ ትርጉም ክህልዎ ይኽእል እዩ። ያኒ መንቀሊ፣ ኣመዓባብላ፣ ፖሊሲ፣ ሰለስተ ነገር እዩ ሒዙ ዘሎ። ያኒ ስለዚ እቲ ክኸውን ዝነበሮ ሕጂ ኣበይ ኣትኩሮ ተወሲዱ ኣብ ፖሊሲስ ኢና ክንዛረብ ኣምሲና። ያኒ መንግስታዊ እቲ ከም ፖሊሲ መንፀበረቕታ ናይ ኢትዮጵያውያን ናይ ምስፍሕፋሕ ፖሊሲታት ኣብ ቦትኡ እንከሎ፣ እቲ ርእስቲ ሎሚ ኣነ ዝፅበዮ ዝነበርኩ እንታይ እዩ፣ ከመይ ነንብቦ፣ ያኒ ምንጪ ናይዚ ኩሉ ግዜ መፍትሒ ተሳኢንዎ ዘሎ ንቅድሚት እውን ክቕፅል ዝኽእል ጉዳይ ናይ ኢትዮጵያውያን ምዃኑ እቲ ርእስቲ ኣብ ኤርትራ እዩ ክሕፅር ነይርዎ። ያኒ ካብ ኤርትራ ክወፅእ ኣይነበሮን ባህላይ። ያኒ ስለዚ ኣብ ኤርትራን ኣብ መንጎ ኢትዮጵያን ዘሎ ኣብኡ ተሓፂሩ እንተዝነብር ብዙሕ ግዜ ምኸሰብና ነይርና ባህላይ። ያኒ ምዓሞቐ ነይሩ። ያኒ ሕጂ በጋ እዚ ካብ ምንታይ እዩ ምንጪ ናቱ፣ ኦሪጂን ናቱ ወይ ከዓ ሙንጠለቕ ናቱ ሲ ናይ ኢትዮጵያውያን ሕጂ ዘሎ ኢትዮጵያ ሲ ብኸመይ ኣገባብ፣ እንታይ እዩ እቲ ምንጩ ወይ ከዓ ካብ ምንታይ ዝነቐለ እዩ? ኣብኡ ኢና መጀመርያ ቅድሚ ኣብ ምዕባለ ናቱ ምእታው። ያኒ ንኣብነት ክሳብ ሃፀይ ምኒልክ ዝተገለፀ እቲ ምናልባት ምዕባለ ክኸውን ይኽእል እዩ። ግን እቲ ቀንዲ ኣነ ዘገድሰኒ ነገር ሕጂ እንታይ እዩ? ያኒ ኢትዮጵያ እቲ ኣተሃላልዋ ናታ ያኒ ድሕሪ ብሕልፊ እዚ ኢምፓየር ስቴት ካብ ዝምስረት፣ ያኒ ካብ ዛጉዌ ወዲቑ ሲ ካብኡ ንደሓር እውን ነዊሕ ግዜ ወሲዱ ስጋብ ኣብ ጎንደር ዝበፅሕ ዝነበሮ እንታይ ሽሙ፣ ያኒ ጠብዓን ክግለፅ ነይርዎ፣ ብዕምቀት ክረኣይ ነይርዎ። ያኒ እንታይ ማለት እዩ እቲ ሕጂ ዘሎ ፖሊሲ፣ ናይ ሕጂ ዘሎ ዓላቃት ናይ ኢትዮጵያ ምስ ኤርትራ ዘሎ ሲ ብኸመይ ክንበብ ይኽእል፣ ከመይ ጌርና ክንርድኦ ዘለና መታን ክኸውን። ያኒ ጠብዓን መንግስታብ ጽቡቅ ገይሩ ጀሚሩ ነይሩ። ኢምፓየርስ ክኸውን ከሎ ወይ ከዓ ግዝኣታት ክኸውን ከሎ ኩሉ ግዜ ክልተ ነገር እዩ ዘሎ። ያኒ ሓላፍነት ናይ ደቂ ሰባት ወይ መሰል ናይ ደቂ ሰባት ወይ ሰብ ከመይ ይነብር ናቱ ባህሪ የብሉን። ኢምፓየር ቢልዲንግ ናይዚ ባህሪታት የብሉን። ያኒ ስለ ዘይብሉ እንታይ እዩ፣ ያኒ ዘድልዮም እንታይ እዩ? ፊውል፣ ኤነርጂ ወምግቢ። ያኒ ነዚ ክልተ ነገር እዩ እቲ ቀንዲ ናይ ምስፍሕፋሕን ናይ ምግባትን። ኣብዚ መንጎ ዓላቃ ከኣ ምጽዋ ነይሩ፣ ጀሚርዋ ነይሩ መንግስታብ። እንታይ ኢሉ? ያኒ ኣብ መንጎ ገባርን ኣብ መንጎ እቲ ስልጣን ወይ ከዓ ንጉሳዊ ስልጣን እያ። በቃ ኣብ ኢትዮጵያ እንድሕር ደኣ ክርድኣና ኮይኑ፣ እዚ ሕጂ ክንርድኦ ኮይና፣ ጽቡቕ እዩ ክነንብቦ እንድሕር ኮይና፣ ኣብ ክሊ እዚ ኢና ክንርእዮ ዘለና ዝብል ርእዮ ኣለኒ። ኣይ ሎሚ ምሸት ክንዕሙቃ ዝነበረትና እዚ ሜንታሊቲ እዚ ሲ፣ እዚ ሜንታሊቲ ወይ ከዓ እዚ ኣተሓሳስባ እዚ፣ እዚ መንፈስ እዚ፣ ያኒ ሱቕ ኢሉ ዘሎ መሰረት ዘይብሉ ኣይኮነን። ያኒ ማለት ኣይዲዮሎጂ ኣለዎ። ያኒ ኣይዲዮሎጂ ኣለዎ። እቲ ኣይዲዮሎጂ ከዓ እንታይ እዩ? ያኒ እቲ ዝማዕበለ ናይ ሃገራት ምምፃእ፣ ያኒ እቲ መንግስቲ እውን ጠቂስዎ ዝነበረ ካበይ ጀሚሩ ኣበይ በፂሑ ኣሎ ነጊሩና ነይሩ። እዚታት ኣብ ኢትዮጵያ ሜንታሊቲ ስጋብ ሕጂ ኣይተኣታተወን ኣሎ። ያኒ ኣይተኣታተወን ኣሎ ማለት ሲ እቲ ኣተሓሳስባ ሲ ናይ ስልጣን ወይ ከዓ ናይ ንግስነትን ናይ ገባርን ሜንታሊቲ እዩ ዘሎ። ያኒ ወላ ምሁራት ይኹኑ ዋላ ገለ ይኹኑ፣ ንሕና ኣነ ካብቶም ኣብ ናይ ኢትዮጵያ ያኒ ልዕል ዝበለ ሽዑ ግዜ ናብ ግዜና፣ ያኒ ሎም እኳ ነዊሕ ሰጒሙ ኣሎ፣ ግን እቲ ትምህርቲ ዝወሃብ ያኒ ንኣብነት ሶሻል ስታዲስ ዝወሃብ ሲ ያኒ ንሱ እዩ እቲ ዕላል ናቱ። ያኒ ነዚ ክሰቕሩልካ እዮም ዝደልዩ፣ ነዚ ሓሳብ እዚ ክሰቕሩልካ እዮም ዝኾኑ። እዚ በጋ እንታይ እዩ እቲ ይኸውን? ብውሱን ኢትዮጵያውያን ጥራሕ ኣይኮኑን። ያኒ እዚ ያኒ ኢምፓየር ስቴት ናይ ኢትዮጵያ ዝምልከቶ ዝነበረ፣ ያኒ ስለ ዕንዱ ናቱ ከዓ ያኒ ፍሉጥ እዩ። ኩላና ብዙሕ ግዜ ኣብዚ ገዛ እውን ተዛሪብናሉ ኢና። ሓደ እቲ ዙፋን እዩ፣ ካልኣይ እቲ ሃይማኖት እዩ ወይ ከዓ ቤተክርስትያን እዩ ወይ ከዓ ክለርጂ እዩ። ሳልሳይ እቶም ፊውዳል ታሽሙ እዮም። ራብዓይ እቲ ገባር እዩ። እዞም ኣርባዕተ ታሽሙ ናይዚ መዋስቦ ወይ ከዓ ናይዚ ጉዳያት እዚ ምውሳብ ሜንታሊቲ ዋላ እውን PhD ይሃልዎ ሓደ ኢትዮጵያዊ ብኸምኡ እዩ ዝሓስብ ሕጂ። ያኒ ብኸምኡ እዩ ዝኸይድ፣ ያኒ ብኸምኡ እዩ ዝኸይድ። ምናልባት ያኒ ምስ ካልኦት ኣፍሪቃ ወይ ከዓ እቲ ዝፈርሞ ባዕሎም ግን ናይ ካብ መግዛእቲ ዝተወርሰ ጉዳያት ገለታት፣ እዘን ናይ ኣፍሪቃ ገለታት ወሪሰን እየን። እቲ ኔሽን ሲስተም፣ ያኒ ናይ ሃገርነት ሲስተም እየን ተቐቢለን። ያኒ ኣብ ኢትዮጵያ ኣይተቐየረን፣ ያኒ ኣይተቐየረን። ከምኡ ኢሉ እዩ ዝኸይድ ዘሎ ስጋብ ሕጂ ግን። ወላ እውን ደርጊ ከክሉ ብኣዋጅ መፅኣዮ ገለን ሲያዙ ኣብ ውልቀ ሰብ ደረጃ እንተዘይኮነ፣ ኣንተ ወይ ይሰምዕ ነይረ በዓል ልደቱ ገለታ ይፅቀሱ ነይሮም። ብውልቀ ሰብ ደረጃ እንተዘይኮይኑ ከም ሲስተም፣ ከም ኣተሓሳስባ፣ ከም ኣይዲዮሎጂ ኢትዮጵያ ካብዚ ኣይተዋፅኣትን ኣላ እያ። ስለዚ ሕጂ ኣነ ንምንታይ እየ ዘልዕሎ ዘለኹ? እዚ ንነዊሕ ግዜ ክስዕበና እዩ። ያኒ እዚ ስጋብ ከይተለወጠ እንድሕር ደኣ ፀኒሑ፣ እንድሕር ደኣ ተቐፂሉ፣ ኣብ ቅድሚት ንወለድ ወለዶና ክቐፅል እዩ። ስጋብ ኢትዮጵያ ካብዚ ካብዚ ሜንታሊቲ እዚ ወፂኣ ሲ ናይ ሪፐብሊካን ወይ ከዓ ናይ ንበሎ እዚ ስቴት ሲስተም፣ ሞደርን ስቴት ሲስተም ኣብዚ ከዓ ብዙሕ ፈላስፋታት ዝፀሓፉሉ ሰባት እዮም። ስጋብ ሕጂ እውን ይፀሓፉ ኣለዉ፣ ይፀሓፉ ኣለዉ። በዓል መሳይ፣ በዓል ገለ ዝፅሕፍዎ ዘለዉ ኩላና ነንብቦ ኣለና። ያኒ ክሳብ ሕጂ ኣብ ዲቤት እዩ ዘሎ። ያኒ ክትንቀሳቐስ ኣይከኣለትን። ሕጂ በጋ እዚ ሜንታሊቲ እዚ ሕጂ ቃልሲ ኣብ ውሽጦም ዘካይድ ዘሎ፣ ያኒ ንኣብነት ኦሮሞ እዚ ይምልከቶም፣ ነዚ ንብሎ ዘለና ኣይምልከቶምን፣ እዚ ካልእ ዘረባ እዩ። ያኒ ግን ትግራይኒ ወይ ከዓ እቲ ሓበሻ ዝብል ነገር እዚ ይምልከቶ፣ የስ ይምልከቶ እዩ። ያኒ ከምኡ እዩ ዝሓስብ። ያኒ ኤርትራውያን ምናልባት ዲፈረንት እንተኣሽሙ ዝመፁ ወይ ከዓ ፍልይ ዝበለ እንተኣሽሙ ዝመፁ ጢልያን በዘተኣታተዎ መሰረት ካብ 41፣ ካብ 42 ዝማዕበለ እንተኣሽሙ ዝተቐቢሎም ዝኸዱ ስለ ዘለዉ እዮም። ወላ እውን እቲ ኢንተርናል ዝኾነ ወይ ከዓ ባህላዊ ወይ ያታዊ ሕግታት እውን እንተኣሽሙ እንተኾነ፣ ያኒ መንፈስ ናይዚ ያታዊ እንተኣሽሙታት ንሱ እዩ። መሬት እዩ እቲ ቀንዲ ስሩ። ኣተሓሕዝኡ ከዓኒ ዋላ እውን ብዘተ ተኣሽሙ ይኹን እምበሪ እቲ ናይ ፍልልይ ጋፕ ናይ ሰበ ስልጣንኒ ዋላ እቲ ዝግዛእ እቲ ገባርን ሲ ያኒ ተሓኺኹ ኣሎ ማለት ኣይኮነን። ያኒ ስለዚ ብናተይ ርእይቶ በጋ እዚ ሜንታሊቲ እዚ ወይ ከዓ እዚ ኣተሓሳስባ እዚ፣ እዚ ውርሻ እዚ እዩ ዝገጥመና ዘሎ ከም ኤርትራውያን። እዚ ስጋብ ዝቕየር ከዓኒ ኣብ ኢትዮጵያ ያኒ ሲ ኢትዮጵያውያን ያኒ ኩሉ ግዜ ብኸምኡ ኣተሓሳስባ እዮም ክርእይዋ ንኤርትራ። ኣብዚ ከዓኒ ንታሽሙ ንክኸውን ኣንቲ ወይ ያኒ ከማል ይጠቕሶ ነይሩ ሲ ሓደ ካብ ኤርትራ ሲ ስጋብ ክድሲ ሲ የግብር ነይሩ ኢሉ። ያኒ እዚ ማለት እዚ ኣብ ኤርትራ ማለት እኳ እዩ። ያኒ ኤርትራዊ ሜንታሊቲ እውን ካብኡ ነፃ እዩ ማለት ኣይኮነን። ያኒ እዚ በጋ ኣነ ኣብ ቲዮሪ እየ ዝዛረብ ዘለኹ። ያኒ ኣብቲ ሕጂ ሞደርን ማይንድ ናይ ኤርትራውያን ወይ ከዓ ሞደርን ያኒ ብዘመናዊ ኣተሓሳስባ ናይ ኤርትራውያን ከመይ እዩ ኣብኡ ይኮንኩ ዝዛረብ ዘለኹ። ያኒ ስለዚ ከተሓሕዞ እየ ዝፈትን ዘለኹ ምስ ናይ ኢትዮጵያውያን ታሽሙ። ያኒ ስለዚ ሄሪቴጅ እዩ፣ ሄሪቴጅ እዩ። እዚ ኣብ ያኒ እቲ ይግብኣና ናይ ዝብኣና ወይ ከዓ ናትና እዩ ነይሩ ናይ ይባል እንተኣሽሙ ሲ ኣብ ከምዚ ዝበልክዎ ነገራት፣ ዝጠቃቀስክዎ ነገራት ዘትከለ ወይ ከዓ ነዚ ዝተመስረተ ኣተሓሳስባ እዩ። ያኒ ስለዚ እቲ ኣርካን ናቱ ከዓኒ ያኒ እቲ ኢምፓየር ሜንታሊቲ ወይ ከዓ ኢምፓየር ሄሪቴጅ፣ ናይ ኢምፔሪያል ሄሪቴጅ ኣሎ፣ ናይ ሃፀያውነት፣ ናይ ኤውሮጳውያን ሃፀያውነት ዘይኮነስ፣ ኢምፔሪያሊዝም ዘይኮነስ፣ ናይ እዚ ሎካል ኢምፓየር ቢልዲንግ ዝፈጠሮ፣ ያኒ ዝፈጠሮኒ ንሱ ከዓኒ ምስ ሃይማኖት ዝተሻረኸ እዚ ሲስተም እዚ፣ እዚ ክልተ ሲስተም እዚ እሞ ኣብ ምንታይ የውዕል ማለት እዩ? እቲ ገባር የግዲ ክገበር ኣለዎ፣ ነቲ ሲስተም ሲ ንሱ እዩ ክምውሎ ዘለዎ ዝብል ታሽሙ ኣረኣእያ ኣሎኒ። ኣነ ስለዚ ምስ ኩሉ እቲ ዝተባህለ ወይ ከዓ ኣብቲ ፖሊሲ ሲ ፎካስ ጌርና ኣምሲና ዝበልኮ ኩሉ ኣብ ቦቱ እዩ፣ ንዑ ይኹን ዝቃወም ዘለኹ። ግን ያኔ ዝበዝሕ ግዜና ኣብቲ መበቆሊኒ ኣመዓባብላ ናይዚ ኤክስፓንሽኒዝም ናይ ኢትዮጵያ ኣስፋሕፋሕነት ሲ መሰረቱ ሲ ክንርእዮ ይግብኣና። ያኔ ዋላ እውን ያኔ ናይ ኤርትራውያን ንቕሓት ሲ፣ ንቕሓት ንቕድሚት ሲ ያኔ ብውዕል ወይ ከዓ ብውዕል ወይ ብስምምዕ ወይ ብዲፕሎማሲ ዝቕየር ኣይኮነን። ኣብ ኢትዮጵያ መሰረታዊ ኣብ መንጎ ዜጋኒ ኣብ መንጎ ሃገርን ዘሎ ርክብ ስጋብ ዝረጋገፅ እዚ መንታሊ እዚ እናሰዓበና ክኸይድ እዩ ዝብል ኣረኣእያ ኣሎኒ። ተንክ ዩ፣ ወዲአ ኣለኹ። ኦኬ፣ ኣሕፅር ተንክ ዩ ኣቢልካ መንግስታ፣ ተንክ ዩ። ብዓረብ ትገብረልና። ተዛረብካ። ኣነ ገብራ ዋላ ንስኻ? እወ፣ እወ። ግበራ ዳ ባዕልኻ ስማዕ። ምናልባት ግን ኣነ ያነ ሽዋ ሽዋ ሸንጊለ ስለ ዘለኹ እንታይ ከም ዝበልኩ ከማን ክርስቶ ስለ ዝኽእል ተኸታቲልካኒ እንተኮይንካ ኣለይ ኢኻ፣ ኣነ ወይ ዕርየለይ ኢኻ ያነ። أستاذ جرماي، يا ريت تذكر أستاذ إسماعيل كمان في السؤال اللي طرحته. سؤالين. اللي قلته، يعني، طبعًا، يعني، هذا الموضوع، هذا موضوع مهم، عنده ثلاثة ركن، يعني، واحد، منطلقاته، بعدين تطوراته، وبعدين سياسة، يعني. وأنا قلت، يعني، نحن ركزنا على السياسة بس، يعني، ونسينا وما عمقنا في نشأة هذه العقلية هذا، يعني. فيعني، أنا ما أعارض، يعني، إنه كلام مفيد هو، والسرد اللي تفضل فيه الأخ منقستاب مشكور وعنده قيمته، يعني. ولكن أنا عاوز أشوف، يعني، بالاختصار، يعني، أنا كنت اللي انتظرته هو، يعني، تفتيش أو كمان تعمق في منطلق هذا الاسم، هذا المنطلق هذا كإريتريين، كيف نقرأه، يعني، وكيف نفهمه، يعني. فأنا أقول، يعني، طبعًا، الأخ منقستاب شوية، يعني، اتطرق في الموضوع في البداية، يعني، نشأة الإمبراطوريات، يعني، اللي الحافز لتوسعهم وعقلية التوسع، يعني، تبنى على، يعني، احتياجاتهم، يعني، احتياجات الطاقة. الطاقة هي، يعني، مثلًا الإثيوبيين، يعني، من شمال إلى الشرق وإلى الغرب، وإذا كانوا يتجولوا ويجلسوا، لأنه عاوزين إمدادات، وعاوزين كمان، يعني، طاقة، يعني، اللي هو حطب، يعني، حطب والأكل، يعني، هذا هو اللي شو اسمه هذا. وهذه العلاقة هذا كانت مبنية في ركنين أو ثلاثة، واحد في العرش وفي الكنيسة وفي الإقطاعية وفي الرعاية، يعني، الرعاية، يعني، الرعاية ديل، يعني، الأربعة ديل، يعني. فمبني على هذا الأسس هذا، يعني، عشان كده هو اتطرق، يعني، في البداية، لكن كمان ما توسع عليه ومشى، يعني، ركز في النتائج، يعني، اللي هي في سياسات، يعني، في سياسة التوسعية الإثيوبية، يعني. فيعني أنا اللي أراه هو نتعمق، يعني، يكون عندنا، يعني، إلمام ودراسة وكمان، أو كمان، يعني، قراءة صحيحة. يعني، أنا أقول، يعني، هي عقلية قطاعية، عقلية ملكية، وعلاقتها بجسمه وأركانها الدين والإقطاعية، يعني. هذه الأمور هذا، يعني هذه العقلية هذا لسه موجودة في إثيوبيا، موجودة في إثيوبيا ولا اسمه. أنا من الناس اللي درست في بلدهم، والمناهج والاسم هذا تركز في هذه العقلية. هذه العقلية هذا ما ترجع. قد تكون يعني تغيرت يعني على أساس أفراد، يعني سمعت يعني أسماء معينة، يعني لدتو وغير لدتو، ولكن هذه العلاقة، علاقة الدولة، يعني الدولة الحديثة اللي شرحها أخونا منقستاب، يعني ما دخلت في إثيوبيا، يعني هذه العقلية هذه ما دخلت أصلًا، ما دخلت، يعني لم تدخل، يعني لحد هسه موجودة، يعني بيفكروا بهذا الجسم هذا. وهذا يتعلق مش مثلًا مش كل إثيوبيا بعد منيليك، يعني الأورومو يعني عندهم علاقة ما علاقة، ما بعرف، لكن اللي يتكلموا التجرينيا والجسم أو كمان الحبشة، يعني الحبشة دي اللي كان يشرحها منقستاب، العقلية هذه موجودة، يعني حتى في إريتريا، يعني مثلًا الوضع اختلف في إريتريا، لأنه الإريتريين قبلوا إرث الدولة الحديثة من شو اسمه، يعني من 42 لحد 52، هذا الإرث هذا ممكن شو اسمه، لكن أساسًا يعني حتى القوانين العرفية دي وحاجات زي دي حاجية، صح كانت يعني نوع ما ديمقراطية، تشبه ديمقراطية، لكن كمان اللي شو اسمه، المثال اللي ذكره الأخ كمال، يعني واحد إريتري يعني كان يجمع الهباية ولا حاجة، إيش يسموها يعني، إيش اسمه، من إريتريا إلى إيش اسمه، هذه إيش اسمه، هذه عقلية يعني. هذه العقلية الحبشية يعني موجودة يعني، وأركانها زي ما قلت، هو يعني العرش والكنيسة والإقطاعية، ويعني البيز بتاعته أو كمان الأساس بتاعته الرعية، يعني هذا أدي الثلاثة هذا. فبقى نحن يعني نحتاج لقراءة متأنية وطريقة صحيحة. هي دي أيديولوجية، هي يعني أيديولوجية موجودة ما تغيرت لحد ما يعني المواطنة تدخل في إثيوبيا والإثيوبيين يتخلصوا من هذه الاسم هذا، يعني حيظلوا يعني شو اسمه، حتى تساعدهم كمان الأساطير اللي كان تذكر في المثل، يعني سقر دوب أو كمان إيريتنسيزم اللي يقولوه، يعني إنه يعني في جزء مننا هناك وجزء مننا تاني، دي يعني في النهاية هو واحد، هو حاجات زي ده. دي كمان تشجعهم في جسم هذا يعني. فبقى في نظري أنا عشان ألم ما قاعد أقول له، عشان طبعًا ممكن ما أكون يعني طرحته كما طرحته في التجرينيا، وإذا في بقية أو كمان في شيء نقص، أنا وصيت جرماي يعني يضيف عليهم. فيعني في خلاصة الكلام هو يعني الجسم هذا حيستنينا لحد ما إثيوبيا دي تكون دولة المواطنة، يعني ما حتخلينا في حالنا نحن يعني كإريتريين. يعني حيطاردنا هذا الموضوع هذا، هي أيديولوجية، هي وإرث أيديولوجي وإقطاعي، وهذا هو. وشكرًا. يعني حبذا يعني أنا قدرت يعني ألخص هذا الموضوع هذا، وإن كان ارتجالي وما منسق كمان. أنا قاعد أشعر يعني ما منسق لذلك هذا. لا، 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 جميل جدًا، إضافة قيمة ممكن يعلق عليها جملة مع إذا كان حيعلق الأستاذ منقستاب. ኣብ መወዳእታ እንተ ደኣ بالنسبة أيوة، بالنسبة لعلاقة الجبهة الشعبية. بالنسبة للبنان بالاختصار الجديد، يعني الإريتريين ما كان عندهم علاقة لا من بعيد ولا من قريب مع الشرقية، يعني اللي هو الفلانجستس، يعني ديل بعدين أجا اسمه، هو كادر بتاعتهم كان جعجع، يعني ما كان اسمه، يعني هذا اللي كان يقوده بيير جميل أو كمان فاهم عن اسمه، يعني عائلة الفلانجستس، يعني هم يعني كان يستلهموا من فرانكو إسباني، يعني فاشيين هم في شو اسمه بتاعتهم. فنحن كإريتريين يعني تكون الجبهة الشعبية، تكون قوات التحرير الشعبية، تكون جبهة تحرير إريتريا، ما كان عندنا علاقة بهم يعني. ونحن جينا يعني في الغربية علاقتنا كانت مع الفلسطينيين، مع القوى، مع القوى التقدمية اللبنانية، حزب الاشتراكي وحزب يعني أحزاب اليسارية والشو اسمه هذا. عشان كده نحن ما كان عندنا علاقة بشو اسمه. ونحن طلعنا منه يعني في بعد اجتياح الإسرائيليين لاسمه 82 يعني. وشكرا. جميل. ኦኬ፣ እታ ሕቶ ናይ እብራሂም ዝነበረት ህዝባዊ ግንባር ምስቶም ከታኢብ፣ ምስ ናይ በዓል በያር ኣልጅሜል፣ ድሕሪኡ ሰሚር ጃዕጃዕ እኳ ናቶም ካድር እዩ ነይሩ፣ ድሒሩ ዝመፀ ግን ሰውራ ኤርትራ ወይ ብጠቕላልኡ ብፍላይ ድማ ጀብሃ ትኹን ወይ ህዝባዊ ግንባር ምስቲ ናይ በዓል ምስቶም ናይ ከታኢብ ዝኾነ ይኹን ዝምድና ኣይነበሮን እያ እትብል እታ መልሲ ሕፅር ዝበለ። ኦኬ፣ ሕቶ ናብ ሓምድ ክንከይድ ኢና። ሓምድ ጥራሕ እዩ ክሓትት ዝፍቀደሉ። ድሕሪ ሓምድ ዘሎ ኩሉ ኣብቲ ርእይቶ እንተ ደኣ ኮይኑ ወይ እውን ሓሳብ ኣብቲ ዝተዋህበ እንተ ደኣ ኮይኑ ናብኡ ስለ ዝኣተና ምስ ብዙሕ ኣኽብሮት ክቡራት ኣሕዋት ሕቶ እንተ ደኣ ኮይኑ ዘለኩም። ሓምድ ትፈደል። ኦኬ፣ ታንክ ዩ ግርማይ። ሰላም መንግስተኣብ፣ ከመይ ኣለኻ? ከመይ ትኸውን? ሰላማት ኩልኹም ኣብዚ ገዛ ዘለኹም ኣሕዋትን ኣሓትን። ምናልባት እዛ ሕቶ ዝሓታ ክልተ ሕቶ እየን ዘለዋኒ ዘለዋ። እቲ ስኬጁል ናተይ ቁሩብ ምስዚ ናትኩም ዘተ ስለ ዝጋራጨው ኩሉ ይሰማዕክዎን። ምናልባት ደግሞ እንድሕር ኣለኹ ኮይነ ክትሓልፎ ትኽእል ኢኻ ደሓን። መጀመርያ እታ ሕቶ ዘላትኒ ብዛዕባ ናይ ፓለስታይን እዩ፣ ናይ ፈለስጢን ማለት እዩ። ብቐዳምነት ህዝቢ ፍልስጢን ካብቲ ደብዳብ፣ ካብቲ ዝሓለፈ ናይ 2 ዓመት ናይ ጀኖሳይድ ቁሩብ እፎይታ ምርካቡ፣ ትማሊ እቲ ናይ ተኹሲ ደው ምባል ተገይሩ ኩልና ሰሚዕና ኢና። ብጣዕሚ ሰላም ንኽረኽቡ፣ እቲ ሰላም ድማ ዘላቒ ክኸውን ብዙሕ ተስፋ ኣለኒ። እታ ሕቶይ ብዛዕባ ዝሓለፈ 2 ሰሙን ኣብ ዩናይትድ ኔሽንስ ዝተገብረ ናይ ጀነራል ኣሴምብሊ ብፈረንሳን ብስዑድያን ዘቕረበ ናይ ስቴት ኦፍ ፓለስታይን ሬኮግኒሽን፣ ብጣዕሚ ብዘሕዝን መንገዲ ሃገርና ኤርትራ ምስ ካሜሮን፣ ክልተ ሃገራት ኣብ ኣፍሪካ ነቲ ሬኮግኒሽን ኣይሃባሉን። እቲ ናይ ርክብና ገሊፅኩሞ ኢኹም፣ ምድጋም ኣየድልን እዩ። ምስ ህዝቢ ፍልስጢን፣ ምስ PLO፣ ምስ ኩለን ኦርጋናይዜሽንስ ኣብ ግዜ ሰውራ ዝነበረና ርክብ ብጣዕሚ ሓያል እዩ ነይሩ። ኣብ ታዕሊማት እውን ንሪኦም ነርና ኢና፣ ዝዓለሙና ኣለዉ። ብማቴርያል ኮይኑ፣ ብወታደራዊ ኮይኑ፣ ብዲፕሎማሲ ኮይኑ ብዙሕ ምስኣቶም ሓያል ዝኾነ ርክብ ነይርና እዩ። ኮይኑ ግን ኣብዚ ኣጋጣሚ እዚ፣ ኣብዚ ታሪኻዊ ዕለት መንግስትና ወይ ሃገርና ነቲ ሪኮግኒሽን ከም ኦፖርቹኒቲ ኣይወሰደቶን። በቲ ሰምዖ ብህግደፍ ዝወሃብ ምኽንያታት ክልተ ምኽንያት ሰምዕ፣ ምናልባት ብዙሕ እውን ካልእ ምኽንያታት ሂቦም ክኾኑ ይኽእሉ እዮም፣ ግን ኩሉ ቅቡል ክኾን ኣይክእልን እዩ። እታ ሓንቲ ዝብልዋ እንታይ እዩ፣ ምስ ኣድሚኒስትሬሽን ናይ ትራምፕ ደሓን ዝኾነ ርክባት ጀሚሮም ስለ ዘለዉ ምናልባት ከየኾርይዎ ዝብል ብጣዕሚ ድኹም ዝኾነ ምኽንያት እዩ። ኣሽንኳይ ዶ ርክብ ዘይብልና ምስኦም ብሕጂ ዝግበር ርክብ ይግበር ኣይግበር እውን ዘይፍለጥ። እተን ተሪር ርክብ ዘለዎ ምስ ኣሜሪካ ይኹን ኢቭን ምስ እስራኤል ዘለዋ፣ ኢቭን እተን ዓበይቲ ሃገራት በዓል ፈረንሳ፣ በዓል ዓዲ እንግሊዝ፣ ኩለን ኤውሮፓውያን ዳርጋ ኩለን ሬኮግናይዝ ገይረንኦ እየን። እዚ ምኽንያት ክኾን ኣይክእልን እዩ። ካልኣይ ምኽንያት ዝሰማዕክዎ ድማ እቲ ዓንተቦይ ትገልፅዎ ነበርኩም ምስ PLO ዝነበረ ርክብ ምስ ደርግ በቲ ናይ ሶሻሊስት ካምፕ ኣብኡታት ስለ ዝኣተዉ ምስ ናይ ሰውራ ኤርትራ ዝነበረ ርክባት ተዳኺሙ ነይሩ። ብኡ ምኽንያት ይብሉ። ልክዕ እዩ። እዚ እውን ንሕና እውን ንሪኦ ኢና ነርና። ዝከረኒ ኣብ ዩኒቨርሲቲ ከለኹ ኣብ 1980 ኳሜ ቱሪ ብካርማይክል ዝፍለጥ ናይ ብላክ ፓወር መራሒ ዝነበረ፣ ምስኡ ሓደ ናይ ፍልስጤን ሪፕሬዘንታቲቭ መፅዩ ኣብቲ ካምፓስ ዑደት ገይሮም ነይሮም። ብዛዕባ ናይ ኤርትራ ተዛሪቡ ሽዑ ኢሉ፣ ኤርትራ ምስ ኢትዮጵያ ኮይና እቲ ናይ ሶሻሊስት እንታይ ይበሃል ዘሎ ንዕኡ ከተሕይሎ ኣለዋ። ስለዚ እቲ ናይ ናፅነት ትብልዎ ዘለኹም ደው ክብል ኣለዎ ዝብል ዘረባ ተዛሪቡ። ብድሕሪኡ ኢንፐርሰን ረኺብናዮ ንሕና ማለት እዩ። ከመይ ጌርኩም ከምዚ ትብሉ ኢና ተዘራሪብና ማለት እዩ። ከምዚ ነይሩ እቲ ኩነታት። ኤኒወይ ከየንውሖ፣ እቲ ዝተገብረ ናይ ኤርትራ መርገፅ ብኸመይ ትሪኦ ወዲ ኣስመሮም? ከም ናይ ኦፖዚሽን ዘለና ድማ መርገፅና እንታይ ክኸውን ኢልካ ትሓስብ? እዚኣ ሓንቲ እያ። ካልኣይቲ ምናልባት እዚኣ እውን ጎናዊ እያ። እዚ ሕጂ ዝግበር ዘሎ ብናይ ብልፅግና ወይ ብኣብይ ዝግበር ዘሎ ናይ ባሕሪ ድልየት፣ እዚ ኩሉ ወጃዕጃዕ ዝብሎ ዘሎ፣ እቲ ዲረክት ዝመፅእ ዘሎ ኣንፃር ሶቨሬንቲ ናይ ኤርትራን ኣንፃር ህዝቢ ኤርትራን ብብልፅግና እዩ ዝመፅእ ዘሎ። ኢቨን ዞ ኩልና ነዚ ስርዓት ንቃወሞ ኢና፣ ንቃለሶ ኢና፣ በቲ ስርዓት ብኤርትራ ዝመፀ ዘሎ ናይ ውግእ ወላ ሓንቲ የለን እየ ኣነ ዝብል። ስለዚ ንሕና ከም ተቃውሞ ክልተ ነገራት ኣለዋ። በቲ ሓደ ወገን ነቲ ስርዓት ንቃወሞ ኣለና፣ በቲ ሓደ ወገን ድማ ሃገርና ንድሕሪት 70 80 ዓመት ንክትምለስ፣ ልኡላውነት ክድፈር፣ መሬትና ክሕዙልና፣ እዚ ኩሉ ይህቅኑ ኣለዉ። There is a possibility እውን ብሓይሊ እውን ክሕዝዎ ዝኽእሉ ኩነታት ክህሉ ይኽእል እዩ። ንሕና ከም ኤርትራውያን ስቴክሆልደርስ ኢና ኩልና፣ ብኦፖዚሽን ብፍላይ ዘለና። ክልተ ቃልሲ ኣለና ማለት እዩ። እቲ ሓደ እቲ ቅድም ዝተቃለስናዮ ማለት እዩ፣ ንሃገርና ኢልና ሃገርና ነፃ ወፂኣ ሕጂ ንድሕሪት ሪግረስ ምግባር እቲ ታሪክ ይረኣይ ኣሎ ማለት እዩ። በቲ ሓደ ወገን ድማ ነቲ ስርዓት ንብል ኣለና። ስለዚ መርገፅና ሲ ኣብዚ ክሊርሊ ኣንፃር ብልፅግና ክኸውን ዶ የብሉን? ኣብ ክንዲ ውግእ ደው ክብል ኣለዎ፣ ውግእ ደው ክብል የብሉ፣ ውግእ ክህሉ የብሉን ኣብ ክንዲ ምባል፣ ስቴክሆልደር ስለ ዝኾንና፣ ሃገራውያን ስለ ዝኾንና፣ ስለምንታይ እዩ እቲ ክሊርሊ ዝኾነ ንመጀመርያ ግዜ ማለት እዩ፣ ክሊር ዝኾነ ናይ በዓል ባድመ ናይ ካልእ ውግኣት ኣሎ፣ ንሱ ኣብኡ እኳ ዝተፈላለየ መርገፂ ክተሓዝ ይከኣል እዩ። ኣብዚኣ ግን ብልፅግና እዩ መሬትናን ባሕርናን ክወስድ ዝደሊ ዘሎ። ንሕና ሲ ክሊርሊ ኣንፃር እቲ ናይ ኣብይ ስርዓት ክኸውን ዶ የብሉን? ኣብ ክንዲ እቲ ውግእ ደው ክህሉ የብሉን ወይ ውግእ ደው ክብል ኣለዎ እዚታት ካብ ምባል ሲ፣ እቲ ታርጌት ናትና ናብ ኣብይ ክኸውን ዶ የብሉን ወይ ናብ ብልፅግና ወይ ናብ መንግስቲ ኢትዮጵያ? Thank you. ኦኬ። أنا هحاول أختصر طبعا سؤال عن الفلسطينيين. طبعا بيقول مع انتهاء حرب الإبادة، وأتمنى أن تدوم هذه، إيقاف هذه الحرب اللعينة. وبهذه المناسبة أيضا أود أن أبدي عن ارتياحي لوقوف الحرب والإبادة. ولكن قد تكون تطرقت إليه، لا أدري أنا، لأنه دخلت إلى حد ما متأخر. ففي الجمعية العمومية كانت حشدت، تم حشد من قبل القيادة السعودية والحكومة الفرنسية للاعتراف بالدولة الفلسطينية، ولكن للأسف إثيوبيا مع دولة أفريقية أخرى اللي هي ليبيريا ولا الكاميرون، مش عارف، لم أتذكر، لم يصوتوا أو حجبت إريتريا صوتها من الدولة، من قيام الدولة الفلسطينية. هذا ممكن يرجع لأسباب التي تم ذكرها، التي ذكرتها أنت أيضا، واحدة منهم. ولكن يقال إنه السبب الوحيد، السبب رقم 1 هو الآن توجد إريتريا، يعني النظام في إريتريا في علاقة جيدة مع الإدارة الأمريكية وبالذات مع ترامب، فبالتالي أراد أن لا يغضب حاكم البيت الأبيض اللي هو ترامب، وهذا هو عذر طبعا واهي جدا. وسبب آخر هو علاقة منظمة التحرير في فترة نظام الدرج بعلاقتها بإثيوبيا، ومع النظام في إثيوبيا النظام الاشتراكي، فيكون تم هذا الشيء. ولكن اليوم بيقول في الاختصار أنه الحرب ومن يدق طبول الحرب وانتهاك السيادة وإلى آخره، بصريح وبشكل واضح وصريح نراه من قبل ما يأتي من قبل إثيوبيا، ولم نرى أنه دق طبول الحرب من قبل إريتريا. فبالتالي كيف يجب أن يكون موقفنا؟ بدأ موقفنا أصحاب مصلحة، وكإريتريين لنا مصلحة في السيادة الإريترية وفي استقلال إريتريا، فبالتالي موقفنا ألا ترى أن يكون بدلا من أنه شجب الحرب والدعوة لإيقاف الحرب، ألا ترى يجب أن يكون الوقوف أمام المعتدي اللي هو النظام في إثيوبيا، بدلا من أن ندعو أن يكف عن الحرب وإلى ما شابه ذلك؟ موقفنا يعني يجب أن يكون واضح وصريح حول الاعتداء على السيادة الوطنية. هذه هي السؤال أعتقد. ኦኬ፣ እዚኣ ክትምልሳ እሞ ድሓር ኣብቲ ናይ እስማዒል ከምቲ ዝበልናዮ ተወሳኺ ሓሳብ ምቕራብ እዩ ነይሩ። ምስፋሕ ነቲ ስታይ ኣብኡ ሓሳብ እንተሎ ኣጠቓሊልና ብዙሕ ከምኡ ሓሳባት ክመፅእ ስለ ክእል ብሓደ ብሕፅር ዝበለ ክትምልሰሉ ኢኻ። ነዚኣ ግን መልሲ ክትህበላ ሕቶ ስለ ዝኾነት ሓው። ኦኬ ግርማይ። ኦኬ፣ እቲ ናይ ሰላም ሰላም ሓሚድ፣ ከመይ ኣለኻ? ምስ ሓሚድ ነዊሕ እዩ ተመክሮና ማለት እዩ። ብሓንሳእ መምሃራን ነርና ኣብቲ ቤት ትምህርቲ ካድር። ስለዚ ምሳና ነዊሕ ዓብዱልሓሚድ እንካዮ። ዓብዱልሓሚድ እዩ ማለት እዩ። ብሓሚድ እዩ ዝፍለጥ ሕጂ። ጠምቂምዋ እንጂ ጽቡቕ ኣለኻ። ኣነ ዓብዱልሓሚድ እየ። ኩልኹም ምናልባት ነዊሕ ኮይኑ ትርስዑኒ ትኾኑ ኢኹም። ታሽም ድማ ኣብ ኣሜሪካ ኩሉ ግዜ ምሕሳር እንድዩ። ሓሚድ እየ ዝበሃል፣ ግን ዓብዱልሓሚድ ወዲ መለኪን ኩልና ብሓደ ኢና ነርና። ስለዚ ደሓን ቀጽል መንግስ። ዓብዱልሓሚድ፣ ዓብዱልሓሚድ ቀምቂምካ ሽምካ ኣነ ከማን ተዘናጊረ ጸኒሐ። ያ። ኦኬ። ኦኬ፣ ብዛዕባ እታ ቀዳመይቲ ሕቶኻ ብዝምልከት ገሊፀያ ነይረ ማለት እዩ። እቲ ብስዑድያን ብፈረንሳን ዝቐረበ ፕሮፖዛል ንኣፍልጦ ናይ ፍልስጤም ምሃብ ማለት እዩ። መንግስቲ ኤርትራን እዚ ካሜሩንን ከየድመፃ ምትራፈን ዘሕዝን ምዃኑ እየ ገሊፀ ማለት እዩ። ምክንያቱ ዋላ በዓል እንግሊዝ በዓል ገለ ኩለን እየን ፈሊጠን እተን ዛቱ ኣብ ምምስራት ናይ እስራኤል ዓቢ ግደ ዝተፃወታ ሃገራት እሞ ንፍልስጤም ከዓ ክንደይ በደል ዝፈፀማ ሃገራት ንሳተን ከይተረፋ እውን ዝፈለጣሉ ጉዳይ እዩ ማለት እዩ። ስለዚ ኤርትራስ ክትፈልጥ ነይርዋ። ስለምንታይ ከምኡ ገይራ ኣይርድኣንን ኢለ ማለት እዩ። ግን ከም ጥርጣሬ ድኾን እታ ኣብ ግዜ ደርግ እቶም ፓለስቲንያንስ ምስ ደርግ ዝምድና ገይሮም ስለ ዝነበሩ ካብኡ ዝተበገሰ ድኾን ይኸውን ኢለ ማለት እዩ። ምሳና እውን ዝምድናኦም ፅቡቕ ነይሩ። በዓል ጀብሃ ሻዕብያ፣ PLO ገለመለ ከም ርክብ ከም ዝምድና ገለ ነይርዎም። ብዙሕ ሽግር ኣይነበሮምን። ምስ ሰውራ ኤርትራ፣ ኣንፃር ሰውራ ኤርትራ እውን ብዙሕ ኣይሰርሑን ማለት እዩ። ግን እታ ጉዳዮም ዝያዳ ተቐባልነት ትረኽበላ ክስታይ ስለ ዝረኸቡ ናብ ኣንፃር ህፀይነት ኣንፃር ፅዮንነት ክብል ስለ ዝጀመረ ደርግ ምስኡ ክዛመዱ ወሲኖም ማለት እዩ። ናቶም ናሽናል ኢንትረስት ቀዳምነት ሂቦም ተዛሚዶም ምስኡ ኢለ ሓሊፈያ ነይረ ማለት እዩ። ካልኣይቲ ከዓ ምናልባት ደኾን ብዙሕ ግዜ ንሰምዖ ነበርና፣ ስርዓት ናይ ኢሳያስ ምስ እስራኤል ዝምድና ኣለዎ፣ ኣብተን ደሴታት ናይ ኤርትራ መዓስከራት ኣለዎ እስራኤል ወዘተ ወዘተ ዝብል ንነዊሕ ዓመታት ዝተኻየደ ክስታይ ነይሩ ማለት እዩ። ዝቐፀለ ዘረባታት ነይሩ ማለት እዩ። እሞ ደኾን እዚኣ ከዓ ኣልያ ኮይና፣ እዛ ዝምድና እዚኣ ምስ እስራኤል ጌና ደኾን ኣይተበትከትን ኮይና ክድምፅ ዘይመረፀ፣ እዚአን ኣነ ከም ሕቶ መፅኤን ኣብ ኣእምሮይ፣ ግን መልሲ ከዓ ኣይረኸብኩለንን ማለት እዩ። ስለምንታይ ከምኡ ገይሩስ ዘገርም እዩ ማለት እዩ። ኣነ ኣይርድኣንን እዩ ማለት እዩ። እታ ንትራምፕ ከየቀይም ትብል መምክን ኣብ ግምት ከማን ክትኣቱ ኣለዋ። ሕጂ ሓያል ዘሎ ትራምፕ እዩ፣ ምስ ትራምፕ ምዝማድ ይሓይሽ ዝብል ዓይነት ኣተሓሳስባ እውን ክገብር ይኽእል እዩ ማለት እዩ። እዚ እውን ከም ፖሲቢሊቲ ክፅናዕ ዘለዎ እዩ። ብርግፅ እዚኣ እያ ኣይኮነትን ንምባል ዘኽእለና ነገርሲ የብልናን ማለት እዩ። ስለዚ እቲ ፖሲቢሊቲስ ጥራይ እናዘርዘርና ክንሓልፋ ተዘይኮይኑ ኣብዚኣ ኢልና ብሓንቲ ክንወድቕ ኣብ ንኽእለሉ ኩነታት የለናን ማለት እዩ። ብዛዕባ እታ ናይ ባሕሪ ድልየት ወይ ከዓ ንሶቨረኒቲ ዝግህስ ብብልፅግና ዝቐርብ ዘሎ ነገራት እንተኾይኑ፣ ንሕና ብእውጅ ገሊፅናዮ ኢና። ዋላ ከይሰፍሓና እንተዘይኮይኑ ኢሉ ብኣዋጅ መግለፂ ውፅኢና ሲ ርእይቶና ገሊፅና ኢና ማለት እዩ። ንሕና ምስ ልኡላውነትና ምዃንና፣ ንሕና እቲ ኣብይ ዝወስዶ ዘሎ ስጉምቲ ግጉይ ምዃኑ ገሊፅና ኢና ማለት እዩ። እቲ መፍትሒ ናይቲ ጉዳይ ከዓ ብሰላማዊ ኣገባብ ክኸውን ኣለዎ። ሶቨረኒቲ ናይ ኤርትራ ክኽበር ኣለዎ ብሕጊ ዝብል ኩሉ እቲ ክስታያሲ ኣውፂና ኣለና። ብዝርዝር ክኣትዎ ኣይደለኹን ከይነውሓና ካብ ምባል እንተዘይኮይኑ፣ ብፅሑፍ ከዓ ስለ ዝዘርጋሕናዮ፣ ንሱ እዩ እቲ ርእይቶና ማለት እዩ። ኣንፃር እቲ ስርዓት ናይ ኣብይ ወይ ብልፅግና ጥራሕ ኢና ክንከውን ዘለና ኣብዚኣ ትብል ሕቶ ግን፣ እቲ ብሸነኽ ኢሳያስ ዝግበር ዝነበረ ክስታያት ከዓ ኣብ ግምት ክኣቱ ኣለዎ ማለት እዩ። ኢሳያስ እዚ ክልተ ህዝቢ እዚ ሓደ እዩ፣ ክልተ ህዝቢ፣ እዚ ህዝቢ እዚ ንህዝቢ ኢትዮጵያን ህዝቢ ኤርትራን ክልተ ህዝቢ እዩ ኢሉ ዝኣምን ሰብ እንተልዩ ክውንነት ዘይፈልጥ እዩ። ኣነን ኣብይን ዓሰብ ክንካፈል ኢና። ኣብይ ናተይ ናይ ወፃኢ ጉዳይ ሚኒስተር እዩ፣ ኣብ ድላዩ ኤርትራ ክኣቱ ክእል እዩ፣ ኣብ ድላዩ ከዓ ክወፅእ ክእል እዩ፣ ወዘተ ወዘተ ዝብል ዘረባታት ዝዛረቦ ነይሩ ማለት እዩ። ስለዚ እዚ ከማን ንዕኡ ንኣብይ እዋ ኣሎ ባይ እዚ ፖሲቢሊቲ እዚ ኢትዮጵያን ኤርትራን ሓደ ክኾናላ ዝኽእላ ዕድላት ኣሎ ድዩ? ኣሎ ባዩ ዘብል መንፈስ ከማን ፈጢሩሉ ክኸውን ይኽእል እዩ። ስለዚ ካብዚ ተበጊሱ ነቲ ጉዳይ ክፍትኖ ዝደሊ ዘሎ ይመስለና ኣሎ ማለት እዩ። ስለዚ እዚ እውን እቲ ጌጋታት ሕማቕ ኣይኮነን በሃልቲ ኢና ንሕና ማለት እዩ። ድሕሪ ሕጂ ከዓ መታን ከይድገም ከምዚ ዝኣመሰለ ዓይነት ኣዘራርባታት እውን ኣድላይነት ስለ ዘይብሉ፣ ብንጹር ሕጂ እዚ ስርዓት እዚ ዋላ ንሕና ነዚ እንተዘየረጋጊጽናዮ፣ ነዚ ናይ ቀይሕ ባሕሪ ዋንነት ዋላ ኣፍ ደገ ወዘተ፣ መጻኢ ወለዶ፣ እቲ ሓደገኛ ነገር ዋላ ንመጻኢ ወለዶ ከማን ነዚ ክገብር ከም ዘለዎ እዩ ዝእምት ዘሎ ማለት እዩ። ስለዚ ኣብዚኣ ተሪርና ንዕኡ ክንቃወሞ ኣለና፣ ንልኡላውነትና ክንከላኸል ኣለና። ውግእ ክመጽእ የብሉን ዝበልናሉ ከዓ ህዝቢ እዩ ዝውዳእ እኮ ብውግእ። ዋላ ቅድሚ ሕጂ ዝተኻየደ ውግእስ እንታይ ዶ ረቢሕናሉ? እቲ ህዝቢ ናይቲ ከባቢ ይኹን ህዝቢ ኤርትራ ይኹን ወዘተስ እንታይ ዶ ረቢሕሉ እዩ? ስለዚ ሕጂ እውን ደድሕሪ መራሕቱ ከይዱ ናብ ውግእ ክኣቱ የብሉን እዚ ህዝቢ ንምባል ኢና ንሕና ሕጂ ንሰላም፣ ብሕጊ ክሓቶ ኣለዎ። እቲ ዘድልዮ እንድሕር ኣሎ ኣፍ ደገ ናይ ባሕሪ ብሕጊ ሓቲቱ ኣብ ዩናይትድ ኔሽንስ ድዩ ኣብ ኣፍሪካን ዩኒዮን ከይዱ ድዩ ኣነ ዝንዝን ክገብር እየ፣ ባሕሪ የድልየኒ ኣሎ፣ በዚ ስምምዕ ዝተማእዚዘ ክኸይድ እየ ኢሉ ብኡ ኣቢሉ ኣብ ሓደ ስምምዕ ምስቲ ዘሎ መንግስቲ ገይሩ ክጥቀመሉ ክእል እዩ። ካብዚ ሓሊፉ ግን ብሓይሊ ናይ ምውሳድ ክስታይ እንድሕር ኣሎ፣ ንሕና ክንቃወሞ ኣሎና ኢና ንብል ዘለና። ሕጂ እውን ንሕና ብሸነኽ ኢሳያስ ከዓ ከምኡ ዓይነት ጌጋታት ሲ ክግበር የብሉን። ሓደ ህዝቢ ኢና፣ ሓደ ገለ ኢና እንዳበልካ ኣብዚ እዋን እዚ ዘየድሊ መግለፂታት ምሃብ ንኣብይ እውን ከጋግዮ ይኽእል እየ ዝብል ዘለኹ። ወዲአ ኣለኹ። ስለዚ thank you። Right، شكرا. أولا اعتراف الدولة الفلسطينية، بخصوص اعتراف الدولة الفلسطينية، الدول التي لم تعطي صوتها، أو على الأقل إريتريا، واحدة منهم هي الكاميرون وإريتريا من أفريقيا. فهذا طبعا كان شيء غير جيد وغير مفرح. إريتريا كان من المفترض أن تكون في مقدمة المعترفين بالدولة الفلسطينية. أيضا الأسباب، من ضمن الأسباب التي ذكرتها أنت، أنا كنت ذكرت أنه يمكن هذا هل يرجع إلى الأسباب أنه مواقف الثورة الفلسطينية إبان الحكم الاشتراكي في إثيوبيا. وهذا طبعا الواحد يتفهم هذه المسألة، أنه هم هذه كانت لهم فيها مصلحة، فبالتالي لا يمكن أن نقول أن يجب أن لا يراعوا مصالحهم دون إضرار مصالح الآخرين. ده أيضا ممكن يكون السبب. السبب الآخر قلت أنه كثيرا ما ترد الحديث عن قواعد إسرائيلية، فبالتالي يمكن هذه تكون أسباب أيضا تفضيل الإسرائيليين على الفلسطينيين في مصالح النظام، أم عدم إغضاب النظام حاكم البيت الأبيض اللي هو ترامب. هذا أيضا صحيح، ممكن يكون وارد هذه المسألة. أما ما في مسائل، لو عدنا إلى الموانئ والسيادة، نحن أوضحنا موقفنا جليا في البيان الصادر عننا. باختصار، نحن مع السيادة وحندافع عن السيادة بكل ما لدينا من قوة. يجب أن لا نفرط عليها، لكن بنقول أيضا في نفس الوقت أنه الحرب لا تأتي بأي منفعة للشعوب، فبالتالي حتى إذا كان عندهم أي مطالب أو أي شيء، اتفاق عاوزين يبرموه بخصوص المنفذ البحري، ممكن هذا أن يحاولوا ضمن القوانين الدولية والاتفاقيات البينية. هذا ما نقوله. أيضا في نفس الوقت نحن عندما نتحدث عن ادعاءات إثيوبيا وأيضا يعني تجاوزهم للسيادة الوطنية، أيضا نحن يجب أن لا نغفل ماذا كان يقول النظام عندما كانوا سمنة على عسل. كان يقول كثيرا، أنا ما أود أن أقول هذه الكلمة للمرة الثانية الثالثة، قيلت وفي كل الإريتريون بيقولوا لها. فيجب أن لا يعطي النظام أيضا مبررات أو أعذار ممكن تشجع الأعداء، ممكن التي تخليهم يقولوا أنه طالما أنه النظام بيتحدث بهذه الطريقة، هنالك فرص أيضا للقيام بما نقوم به. أما إذا رجعنا، نحن طبعا حنقاوم أي من يعتدي على سيادتنا، وإذا كان هذا النظام أو غيره، وأن ندافع عن السيادة. كما ذكرت، نحن ليس لدينا فقط مصلحة في الحرب، فبالتالي ندعو إلى عدم الدخول في الحرب والاحتكام للعقل والاحتكام للقوانين التي تنظم للدول الحبيسة الحصول على منفذ بحري والوصول إلى المياه الدافئة. هذا هو ما نقوله. أيضا أنا أريد أن أضيف أحد الأسباب لم ترد هنا، إنه النظام في إريتريا بالذات، الرئيس الإريتري إساياس أفورقي لا يؤمن باتفاقية أوسلو. هذه يجب أن تكون مفهومة. اتفاقية أوسلو تنص على دولتين، دولة للفلسطينيين ودولة لليهود، وهذا اتفقوا لكن حتى يعني يكون عنده إمكانية أو يؤخذ رأيه في الاعتبار أو لا يؤخذ، لكن هو بصريح العبارة يقول إننا لا نؤمن باتفاقية أوسلو ولا نؤمن بالدولتين. بل بيقول أحيانا أيضا، يقول إنه هنالك أن تكون دولة للفلسطينيين شرق الأردن، فبالتالي هذا يتماهى مع الموقف اليمين المتطرف الإسرائيلي، لأنه اليمين الإسرائيلي لا يؤمن بالدولتين، لا يريد أن تكون دولتين، لا يريد أن تكون دولة واحدة، وبالتالي ممكن إذا أتوا الفلسطينيين بيقول أن أعدادهم يتجاوز أعدادنا، فبالتالي هم حيسيطروا على الدولة، يسموها ما شاءوا، هذه الدولة دولة يهودية، دولة فلسطينية، دولة إسرائيلية، ولكن لا نريد أن، أيضا يرفض أن تكون هناك حل دولتين، بل إنما الفلسطينيين يمكن أن يذهبوا إلى شرق الأردن وإلى شرق نهر الأردن، وهنالك يكونوا دولتهم، يعني دولة من الفلسطينيين ومن الأردنيين. فالنظام في إريتريا، رأس النظام بنقول طبعا، يؤمن بهذه المسألة، يقول إنه أوسلو هي كلام فارغ، بيقول في كثير من الكلام في تصريحاته قبل كده. فهذه أيضا هي من ضمن الأسباب، ممكن نضيفها إلى الأسباب الثلاثة التي ذكرت. وشكرا. ተርጉማ እዛ መወዳእታ ዝበልካያ ብትግርኛ ይበልካያን እዛ ናይ ሸርቂ። ካልእ ኣነ እታ ዝወሰኽክዋ፣ እቲ ስርዓት ንገዛእ ርእሱ ብስምምዕ ኦስሎ ኣይኣምን እዩ። ስምምዕ ኦስሎ ኣብ መንጎ PLO ወይ ኣብ መንጎ ፍልስጤማውያንን ኣብ መንጎ እስራኤላውያንን ራቢን ህይወቱ ዝኸፈለሉ ስምምዕ። ኣብዚ ስምምዕ እዚ ክልተ ሃገር ክህልዋ፣ ክልተ ደውላ ክህልዋ፣ ደውላ ንእስራኤላውያን ኣብቲ ድሕሪ ናይ 1948 ሕዱድ ወይ 1967፣ ከምኡ እውን ንእስራኤላውያን እውን ቅጣዕ ቃዛን ፍልስጤማውያን ኣብ ምብራቕ ዮርዳን። القطاع الغربي፣ እዚ ሕጂ ኣቡ ማዝን ዘለዎ ወይ እቲ መንግስቲ ዘለዎ ቅድሚ እቲ ምምቃሎም፣ ኣብዚ እቲ ቦታታት እዚ፣ እወ፣ ጋዛ ስትሪፕ፣ ዌስት ባንክ፣ الضفة الغربية፣ ምዕራባዊ ገማግም ማለት እዩ። ኣብኡ ክትከውን እዩ። እዚ ኣይኣምነሉን እየ ዝብል ኢሳያስ። እዚ እንተ ዘይኣምን ኮይኑ ከዓ ልክዕ መርገፁ ምስቲ ጥሩፍ የማናዊ እስራኤላዊ መርገፂ እዩ። ምክንያቱ እቲ መርገፂ እቲ ሓንቲ ሃገር ክትህልዎም ፍልስጤማውያንን ያሁዳውያንን ኣይደልን እዩ። ምክንያቱ ቁፅሪ ፍልስጤማውያን ብዙሕ እዩ፣ ስለዚ ኦቨርናምበር ክገብሩና እዮም ዝብል ኣለዎም። ካልኣይ እውን ኣብዘን ኣብ ጋዛ ስትሪፕትን ኣብ ንገዛእ ርእሶም ነቲ ዌስት ባንክ ይሁዳን ሳሜርያ ኢሎም ዝፅውዕዎ ኣብዚ ቦታታት እዚ እውን ሓንቲ ሃገር ኣይንፈቅድ ኢና። እንታይ ደኣ ምብራቕ ፈለግ ጆርዳን ምስ ጆርዳኖስ ሓንቲ ሃገር ከቑሙ እዩ ዝኣምን። ስለዚ እቲ መርገፅ ናይ ኤርትራ እውን እንተኾነ ናይ ፕረሲደንት ኢሳያስ ኣብ ዝተፈላለየ እዋናት ዝገለፆ ምስዚ መርገፅ እዚ ዝሰማማዕ እዩ። ስለዚ ሓደ ሓደ ግዜ እውን ቅድሚኦም ከይዱ ካልእ ካልእ ምክንያታት እስታይ ከብል ይኽእል፣ ግን እዚ እውጅ ምክንያታት ቅድሚ ሕጂ እውን ዝተዘርበሉ ምዃኑ ሓደ ካብቲ ምክንያታት ክንወስዶ እንኽእል እቲ ድምፂ ናይ ዘይምውሃብ እዩ። Thank you, thank you. ጽቡቕ። ኦኬ፣ ኣልኣሚን ዓጣ፣ ንቕፅል ኢና ሕጂ ብቲ ናይ ርእይቶ ኣለና። ቅድሚ ምውዳእና ግርማይ፣ ምናልባት ኮንክሉዥን እንተሂቡ መንግስታት ንሕና ነቲ ሪኮርዲንግ ጠጠው ክነብሎ ዋላ እቲ ላይቭ ዝሓልፍ ዘሎ። ሕራይ እሞ ሕጂ እተን ክስታያት እውን ከምዚ ክንገብር ኢና እምበኣር፣ እተን ርእይቶታት እንብለን እውን ካብ ተክለ መለኪን ክንውድእ ኢና። ኦኬ። ኦኬ። ካብኡ ንኔው ኣብቲ እቲ ሪኮርድ ጠጠው ኣቢልና ንቕፅል። ኦኬ። ኦኬ፣ እብራሂም ዓጣ። ሰላም። Unmute yourself. ኣልኣሚን ዓጣ ድዩ ዋላ እብራሂም? ኣልኣሚን። ኣልኣሚን ዓጣ፣ ኦኬ፣ እብራሂም ዴለ፣ ኦኬ፣ እብራሂም፣ ኣልኣሚን፣ ኣሚን ማለት እዩ። ዓርክኻ ነይሩ እኮ እብራሂም ዝበሃል ማለት እዩ። እወ፣ እብራሂም ዓጣ ኣሎና ኣብዛ ጥቓ ኣሎ፣ ኣብዛ ጎረቤተይ። ኣይዋ፣ that's why ኩሉ ግዜ ከማ። Anyway፣ ኩልኻትኩም ብቐዳምነት ሰላምታ የብፅሓልኩም። ዓብድልሓሚድ ከዓኒ፣ nice to hear your voice። ካብኡ ሓሊፉ መንግስተኣብ፣ ብጣዕሚ ፅቡቅ ጌርካ ኣቐሚጥካዮ። ግን ኣነ ኣበይ ክመፅእ ሕጂ? ኣብታ ናይ እስማዒል። ይተሓምረካ ይፀረ ብሎ ምስላ ክምስል ከሎ ኩሉ ግዜ እቲ መንቀልን ኣመዓባብላን ከምኡውን እቲ ፖሊሲታት ናይ ኢትዮጵያ ኩሉ እቲ ኩሉ ግዜ ዘሎ እዩ፣ ክህሉ እዩ። ካብ ሕጂ ከምቲ እስማዒል ዝገለፆ ድሕሪ ሕጂ እውን ክህሉ እዩ። ዋላ እቲ ምሁር እዩ ዝበሃል እንድሕር ርኢናዮ፣ እቲ ፕሮዳክት ናይ ኣዲስ ኣበባ ዩኒቨርሲቲ ዝነበረ እሱ እዩ እቲ ምሁር ናህና፣ ካልእ የለን። እቲ ብሕጂ ዝመፀ ድማኒ ገና ኣብቲ ናይ ቀርኒ ኣፍሪቃ ይኹን ኣብቲ ናይ ሰውራታት ይኹን ኣብ ናይ ገለ ዋላ ሓደ ከምታ ይተሓምረካ ይፀረ ደፊሩ ክዝርጎ ዝኸኣለ ኩሉ እቲ ሴንቲመንት ናይ ፊውዳል ሲስተም ዝነበረ ናይ ቀደም ቅድሚ መስፍናዊ ግዝኣታት ዝነበረ ካብኡ ጀሚሩ እቲ ጠንቅን ሳዕቤንን ካብ ሽዑ እንድሕር ደኣኒ ዘይጎርጊርዎ፣ እቲ ዝቕፅል ዘሎ ንሱ እዩ። ናይ በዓል ኣሕመድ ግራኝ፣ ናይ በዓል ናይ ፖርቹጋል፣ ካብኡ ሓሊፉ እውን ኣብ ግዜ ሃይለ ስላሴ ምኒልክ ድማኒ ናይ ኣሜሪካን እንግሊዝን ነይሩ። ሓንቲ ብኣጋጣሚ ድዩ ወይስ ካብ ምንታይ እዩ? ኣነ ዝብል ካብቲ ክቱር ጭቆና ዝነበረ፣ ካብቲ ዝነበረ ናይ ሃይለ ስላሴ ንጉሳዊ መግዛእቲ ዝነበረ ካብኡ ገንፊሉ ዝወፀ ግዲ ኮይኑ ናይ መንግስቱ መሰረታዊ ለውጢ መሰል ቀፃልነት ዝኣይረኸበን እምበር መሰረታዊ ዝኾነ ገማጢልዎ። 60 ሚኒስተራት እቲኦም ፕሮዳክት ናይ ዌስት ኣብ ዌስት ሚኒስተር ኣብ ኦክስፎርድ ኣብ በዓል ሃርቫርድ ኣብ በዓል ኣሜሪካ ተማሂሮም ናይ ኢትዮጵያ ፕሮዳክትስ ወይ ከዓኒ እቶም ምሁራት ዝበሃሉ ናይ ሃይለ ስላሴ ብሓንቲ ወቕቲ ሓቆም ኣትሒዞም ገለ ፕሮብሌም ኣልጊሱ ክብል ይኽእል፣ ግን እቲ ሬሚናንስ ናቱ ኣብ በዓል ኢሳያስ ንሪኦ ኢና። እቲ ሬሚናንስ ናቱ ኣብ በዓል ፕሮፌሰር መን ሽሙ እዚ ናይ ቅዋም ዝገበረ ንኢሳያስ ተንከባኽቦ ዝነበረ፣ ኦኬ፣ ኣብ ቻርሎት ኖርት ካሮላይና ዘሎ። ከምኡ እውን ኣብቲ ንሕና እነካይዶ ኩሉ ግዜ ደንበ ተቃውሞ እውን እቶም ምሁራትና እንድሕር ርኢናዮም ገለ ናህቶ ኣሎ። ሓደ ካብኡ ንዕኡ ነቕነቕ ዘብሎ እንታይ እዩ? ውግእ ኣብ መንጎ ኢትዮጵያን ኤርትራን ክብል ከሎ መርገጻት ይረአ። ገሊኡ ኣረ ሴንቲሜንት ዝበሃል፣ ገሊኡ ከዓኒ ናይ ትግራይ ትስዕር ዶ፣ ናይ ከምኡታት ዓይነት ይረአ። ከይዱ ከይዱ ሕጂ ኣብ ኢትዮጵያ ዘሎ እቲ ናይ ሃይለ ስላሴ ዝገደፎ መንግስቱ መፂኡ ዝፈተኖ እቲ ናይ መንግስቱ ኣይቀፀለን። ኣብ ናይ መንግስቱ ዝነበረ ኩነታት ዝማዕበለ እንድሕር ርኢና ኣብ ትግራይ ምዕቡል ዝኾነ ኣተሓሳስባ ርእየ ኣነ ኣብ ገለገለ ኤሊት ኣንፃር እዚ ዘሎ ሕጂ ናይ ፅምዶ ዘሎ ናይ ምስ ኢሳያስ ተፃሚዱ ዝኸይድ ዘሎ ኣንፃሩ ዝኾኑ ምሁራት ደቂ ትግራይ ኣለዉ። ሕጂ ኣብ ኢትዮጵያ እውን ከምኡ ኣለዉ። ሕጂ እዚኣቶም እንተ ደኣኒ ታንክን ባንክን ዘይወኒኖም ነጥበ መቐይሮ ከምፅሉ ነቲ ናይ ቀደም ነበረ ሬሚናንትስ ናይ ፊውዳሊዝም ሴንቲመንትስ ንውሉድ ወለዶ እንዳ ከም ቫይረስ እንዳተለሓሓመ ዝኸይድ ዘሎ እሞ ኣብ ናይ ሃይማኖታውን ኣውራጃውን ኣብ ናይ ዓሌታውን ሓፂር ሒዙና ዘሎ ዋላ ኣብ ኤርትራ ከምኡውን ኣብ ቀርኒ ኣፍሪቃ ንሱ መሰረታዊ ለውጢ ክመፅእ ኣይክእልን እዩ። ሕጂ እታ ናይ እስማዒል ዕሙቕ ኢልካ ክትንከፍ ዘለዎ ከመይ ጌርካ እዩ መሰረታዊ ለውጢ ወይ ከዓኒ ንናይ ሓዋሩ ካብቲ ሴንቲመንት ወፂኻ ኣብ ምዕቡል ዝኾነ ብርኽ ዝበለ ኣተሓሳስባን ስነ ኣእምራዊ ቅኒትን ደይብካ ትዕዘቦ። ንዕኡ ኸ እንታይ ፍታሕ ክመፅእ ኣለዎ ንዝብል ብኸመይ ኢና ንጅምሮ ኢለ ኣነ እዚኣ ንእስማዒል ጀሚርካያ እንድኻ ኣዕሙቕ ተተብላ እሞኒ ካብቲ ሃይማኖታዊ፣ ዓሌታዊ፣ ወገናዊ ወይ ከዓኒ ፍርሒ ብሃገራት ዓረብ ከይንጉበጥ ወይ ከዓ እቲ ናይ ኣብ ሕጂ ዝካየድ ዘሎ ናይ ፋኖን ናይ ሴማውያን ፅምዶ ኣንፃር ኩሻውያን ዝብል፣ እዚ ከዓ ከይዱ ከይዱ ኣብቲ ናይ ሃይማኖት ይፅጋዕ። ኣብ ኤርትራ እውን the same thing ንርኢ ኣለና ብጋህዶ። ፍርሕታት ኣሎ ኣብቲ ኣብ መታሕት ዘሎ እስልምና ይኹን መሳጊድ ይኹን ናይ ቤተክርስትያን ይኹን ናይ ገለ ንሪኦን ንሰምዖን ዘለና። እዚ እቲ ፕራክቲካል ክግለፅ ዘለዎ እዩ። ስኢልካ ሸፈፍ ኢልካ ብላዕሊ ላዕሊ ዝሕለፍ ኣይኮነን። ነዚ ፍታሕ ክንረኽበሉ ኣነ ኩሉ ግዜ ዝብለ እንታይ እየ? እስላማይ ኣብ ልዕሊ ወፅዓ ናይቲ ክርስትያናይ ዘሎ፣ እቲ ክርስትያናይ ኣብ ልዕሊ ወፅዓ ናይቲ እስላማይ ዘሎ፣ እቲ ካልእ ኣውራጃ ናይ ካልእ ኣውራጃ እንድሕር ክንዛረበሉ ብዓይኒ መሰልን ብዓይኒ ሂዩማኒቲን ኣብ ምዕብል ዝበለ ብርኽ ዝበለ ስነ ኣእምራዊ ቅኒት ወይ ከዓ ኣተሓሳስባ ደይብና እንድሕር ዘይማዕቢልና forever and ever እቲ ነገር ተሓፂብካ ኣብ ጭቃ እዩ ዝኸውን እሞኒ እዚ እየ ክብል ዝደሊ። ካብ ተረፈ እቲ ኣመዓባብላ ኣበጋግሳ እቲ ክሳብ ሕጂ ናይ ባሕሪ ዶ ናይ ገለ ዶ ዝብል ኣነ ባሕሪ ኣብይ ኣሕመድ ኣብ ልዕሊ ባሕሪ ናይ ዓሰብ ዶ ናይ ገለ ናቱ ኣተሓሳስባ ኣይኮነን። ፕሮክሲ ብገንዘብ ናይ በዓል ኢማራት ተደፊኡ ዝገብሮ ዘሎ ወይ ከዓ ናይ ኣሜሪካ ኣብ መንጎ ኢሳያስን ኣብ መንጎ ኣብን እውን I don't think ፍልልይ ዘሎ። ዘይሮም ዘይሮም ኣብታ ብጭቕ ዘበላ ኢሳያስ ክልተ ህዝቢ ኢልካ ዝሓስብ ሰብሲ ታሪክ ዘይፈልጥ እዩ ዝበለና እዩ። ኣበጋግስኡ እቲ ናቱ መምፅኡ ናብ ሰውራ ኤርትራ እውን ኦኬ ንኤርትራ ኢሉ ይኮነ መፅኡ ንሪኦ ኣለና። ኣብ ግብሪ ከዓ 34 ዓመት ገዚኡ ንኤርትራ ሓሉ ተባሂሉ ነቲ ወደባት ዝሕልዎ ዘሎ በቶም ታሽሙ። እንተ ደኣ ናይ ፍልስጤም ክንመፅእ ከለና ድማ ኣነ ናይ ኣቡ ዓማር ኣይርስዓን እየ። ኣብ መስር ተራኺቦም መፂኡ ሰላም ምስ በሎ ኢሳያስ ከመይ ገለሜታት ኢሎም ተዘራሪቦም። ፅቡቅ ገይረ እንድዒ ቁሩብ ናይ ምርሳዕ ተኣሽታት ኣለኒ እምበር፣ እወ፣ ዓመታትካ ከምዚ ኢሎም እኳ እዮም ኢሉ ተዛሪቡ ኣቡ ዓማር። ያስር ዓረፋት ማለት እየ። ንመን? ንኢሳያስ። Which means ፅቡቅ ገይሮም ዝፋለጡ። On the way ድማ ዓደንን ኪዩባ፣ ሊብያ፣ ፍልስጤም ኣብ ልዕሊ ናይ መንግስቱን ናይቲ ዝነበረ እቲ መንግስቱ ዘምፅኦ ዝነበረ ለውጢ ኣብ ቀርኒ ኣፍሪቃን እቲ ናይ ኢሳያስ ኣተሓሕዛ ይኹን ምስ በዓል እቶም ዝነበሩ ኣንፃር ጀብሃ ዝነበረ ቃልስታት፣ ጀብሃ ከም ናይ ዓረባዊ ኢልካ ምውቃዕ፣ እቶም ምስ ህዝባዊ ግንባር ዝራኸቡ ነበሩ ኣብኡ ዝፈልጡ ኣይስሕትዎን እዮም። ዋላ ፍልስጤም ዋላ ኩሎም ፈልጦ እኳ እዮም። ኦኬ፣ ዋላ ኢሳያስ ከይዱ ሕጂ ኣብ ራሽያ ድዩ ኣብ ቻይና ድዩ ቀይሕ ካርበት ተነፂፍሉ ከም ሰላይ እዮም ዝፈልጥዎ፣ ከም ሰላይ እዮም ዝፈልጥዎ። ክሳብ ሕጂ መሰረታዊ ዝኾነ ወይ ከዓ ትርንዕ ዝበለ ሪሌሽንሺፕ ምስ ራሽያ ወይ ምስ ቻይና፣ ከም በዓል ኪዩባ ከም በዓል ተን ምስ ራሽያ ድውግና፣ ከማን ኣይኮነን ኢሳያስ ግልብጥ ኢሉ ብቀዳማይ ተዘምረና ነይሩ። ሕጂ ከዓ ተፀሊና እንዳበለ ከምኡ እውን ኣብ ናይ ኢንተርናሽናል ፖሊሲ ናቱ ምስ በዓል ራሽያ ምስ በዓል ተኣሽሙ ከማኽሮም ኢሉ ዘይሓፍር ድሙስ ጎንደር ግላፅ ኢሉ ገለ ትበሃል ኣላ። ኤኒወይ ንበዓል ፑቲን ከማኽሮም ከምዚ ውግእ ክትገብሩ ኣለኩም ኣንፃር ኣሜሪካ ኣንፃር ኔቶ ገለ ሜታት ገለ ጠፊኦም ኣይኮን ፈልጦ። ትማሊ ትማሊ ከዓ ናብ ትራምፕ ተገምጢሉ ከዓ ምስ ትራምፕ ፅምዶ ክንገብር ኢና ኢሉ ከዓ። ሕጂ እዚ ከምዚ ዝኣመሰለ ሕብሩ ዝቀያየር፣ ሕብሩ ይቀያየርን ልኡኽ እዩ፣ ኣብ ግብሪ ከዓ ገብሮ ኣሎ። ሕጂ ኣነ እታ ቀንዲ ናይ ሎም መዓልቲ ኣርእስቲ ሓፈሻዊ ናይ ኢሳያስ ሕጂ ዝመፀ እዩ፣ ግን ካብ ቀደም ጀሚርካ ከመይ ገይሩ እዩ እዚ ነገር እዚ ኣብቂዑ ሲ ሕብረተሰብ ናይ ቀርኒ ኣፍሪቃ ብምዕቡል ዝኾነ ኣተሓሳስባ ብምዕቡላት ኤሊት እቶም ኣንፃር እዚኦም ሕጂ ካልኣይ ግዜ ውግእ ከጋውሑ ዝጓዩ ዘሎ ኣንፃሮም ተበጊሶም ዘለዉ ኣለሊና ንዓኣቶም ኮንታክት እንዳገበርና ከም በዓል ጌታቸው ረዳ ከም በዓል ብዙሓት ኣለዉ ኢትዮጵያውያን ኦኬ ዝዛረቡ ንዓኣቶም ረኺብካ ካብ ኣብቲ መንጎ መንጎ ዘሎ ትኽ ዝበለ ከምቲ ናይ ቀደም ዝነበረ ናይ በዓል ኢሃፓ ድዩ ናይ ዝነበረ ሰውራታት ድዩ መልክዑ ሒዙ ዝኸይድ ዝነበረ እሞ ኣብ ታሕቲ ሕቡእ ተኣሽታት ሒዙ ኣብዚ ሕጂ ወዲቕና ዘለና ወዲቕና ዘሎ ንዑ እንደገና ቀስቂስካ ካብ ባውንድሪለስ ዝኾነ ካብቲ ባውንድሪ ናህና ወፂና ንኢትዮጵያ ድዩ ንሶማል ድዩ ንጅቡቲ ድዩ ንሱዳን ድዩ ንገለ ድዩ ኣለዉ ብዙሓት ኤሊታት ምስኣቶም ከመይ ጌርና ነማዕብሎ ኣተሓሳስባና ኣብ ቀርኒ ኣፍሪቃ ከዓ መሰረታዊ ዝኾነ ፍታሕ ክመፅእ ዝኽእል ምዕቡል ዝኾነ ኣተሓሳስባ ክነተኣታቱ ንወለዶና ከዓኒ ካብቲ ናይ ቀደም ሰንቲሜንት ኣውፂና ከዓ ናብ ምዕቡል ዝኾነ ኣብ ሂማኒቲ ዝተመርኮሰ ኦኬ ንኣብነት ናይ ፍልስጤም ዝግበር ዘሎ ሲ ካብቶም ኣዕራብ እቶም ኣዕራብ ክዛረቡ ይክእሉን እዮም ምክንያቱ ጉዝኣት እዮም ብዓዶም ኣብ ስዑድያ ብሕም ዝበለ ተሓጎሚ ናትካ ጀዋል ከም ስርዓት እንታይ ተዛሪብካ ኣብ ገዛኻ ዝመፁኻ ኦኬ ስዑድያ ከዓ ናይ ኣሜሪካ ተኣሽሙ እያ ጓንቲ እያ ኩለን እተን በዓል ኢመራት ገለ ሕጂ እቲ ኣብ ሃገራት ኣዕራብ ዘሎ ተቐጥቂጡ ቢሉ ወላ ሓንቲ ክዛረብ ኣይክእልን ግን ሕጂ በይ መፂእ ኣሎ በዓል ናይ ኮሎምቢያ ሰሚዕና ኣብ ናይ UN ዝካየድ ዝነበረ ኣንቶ ዓብዱልሓሚድ ዝጠቕሶ ዝነበረ እዚኦም ኩሎም ኣብ ሙሉእ ዓለም ኣብ ዓዲ ጥልያን ኣብ ገለ ንምንታይ እዮም ሕጂ በዓል ዓዲ እንግሊዝ ከምኡ ዝብሉ እንድሕር ኢልና ነቲ ዘሎ ሰብ ከህድእዎ ተዘይኮይኖም ካብቲ መርገፆም ወላ ሓንቲ ንፍልስጤም ኣሚኖምላ በዓል ኸራብ ማልታ ሰብ ጥዋዕዋዕ መሰበልዎ ኦኬ ሕጂ ቱስቴ ጆን መን እዩ ቶኒ ብሌር እኳ እዩ ዝመፅእ ዘሎ ከመሓድረ ንፍልስጤም ኦኬ እንታይ ክገብር እዚ ውኻርያ እዚ ኣብ ናይ ዒራቅ ርኢና ኢና ሕጂ ገማጢሎም መልክዖም ተመፁ ወላ ሓንቲ የለ ሕጂ ግን ንሕና ክንገብሮ ዘለና እዞም ኤሊትስ ኩሉ ግዜ ካብቲ ናህና ተወለድናሉ ወፂና ኣብቲ ናይ ሂዩማኒቲ ናይ ዓለም ዘድልዮ ፍታሕ ኣብኡ ከመይ ጌርና ካብ ኤርትራ ወፂና ናብ ኢትዮጵያ ካብ ኢትዮጵያ ወፂና ናብቲ ከባቢና ዘሎ ዋላ ኣብ ናይ ሱዳን ዘሎ ሽግራት ናብኡ ኩሉ ግዜ ዘተኮረ ዕሙቕ ዝበለ ፍታሕ ክመፅእ ዝኽእል እንተንኸይድ ምሓሸ ነይሩ። ካብ ተረፈ እቲ ኣመዓባብላን ኣበጋግሳን ናይ ኢትዮጵያዊ ተኣሽታት ይቕፅል እዩ ዘሎ ይቕፅል ኣሎ ብዝኸፍአ መልክዑ ኣብ ናይ ኣርባዓታት ተመለስና ኮይኑ ይስምዓካ ኣብ ኤርትራ ዘሎ ሕጂ ኦኬ ሕጂ ግን ነዚ ኣብ ደንበ ተቃውሞና ድዩ ኣብ መዓልታዊ ርክክብና ድዩ ነዚ እስማዒል ዝበሎ ጥሙቕ ዋላ ኣብቲ ናይ ክፉት መኣዲ ዘተ እኮ ንሪኦ እኳ ኢና እስማዒል ኩሉ ኮሜንት ናትካ እኮ ይርኤ ይሰምዖ ግን ኣብኡ ኣለዉ ምሁራት ደካትራ ዝበሃሉ እውን ካብቲ ነገርቲ ዘይወፁ ገና ኦኬ ሕጂ ነዚ ይተሓምረካ ይፀረ ክንጎናጉፅ ኣለና ዳይሬክት ከዓኒ ክንኣትዎ ኣለና ባህላ እየ ኣይ ሆፕ ተረዲእኩም ትኾኑ ሓዊሰ እየ ግን ኢን ጀነራል ልክሲ እየ ክብል ዝደሊ ታንክ ዩ። ኦኬ የቐንየልና። طبعا أنا حأختصر الكلام، قال كلام كبير وطويل الأخ عطا شرح، طبعا كان شرح وافي بخصوص العقلية الإثيوبية، كان شرح وافي الذي قدمه الأستاذ منغستاب أسمروم، ولكن أيضا المداخلة مداخلة الأستاذ إسماعيل أحمد يجب التركيز عليها وإعطائها ضوء، لأنه هو ذكر أنه يعني العقلية الإثيوبية لم تتغير، فبالتالي إذا كان تغيرت أشخاص أو أفراد، هذه يعني قد لا تشفع لشيء. فبالتالي التفكير الإثيوبي يعني هو ابتداء من حكام الإثيوبيين، سواء كانوا الأقطاعيين أو الأباطرة، حتى هذه اليوم، يعني عقلية الاحتلال وعقلية توسعية ضد جيرانهم، بالذات إريتريا، لم تتغير. صحيح، الإقطاع طبعا واجه مشاكل، بالذات في مجيء منجستو وتبنيه للأيديولوجية الاشتراكية. حصل بعض التغيير طبعا، هو أزاح الإقطاع ومؤسساته وأيضا صادر ممتلكاته، لكن التفكير أيضا لم يتغير بذلك الدرجة، ولم ينقيه من شوائب التفكير البائد واستمر. وأيضا اليوم نرى يظهر هذا التفكير بهذه الطريقة أيضا في عقلية النظام في إريتريا، وبعد ذلك في بعض الاتجاهات التي تنادي، وأيضا نراه هذا التفكير ببعض الاتجاهات التي تنادي، بالذات التي كانت تنادي في الحروب الأخيرة ما بين أقليم تجراي والحكومة الفيدرالية التي كانت تقول النصر لتجراي. فعليه في مجمل الأوضاع ما لم تتغير العقلية، لا يمكن الخروج من الدوامة ومن المشاكل التي نعيش فيها. فكيف نبدأ لمعالجة هذا الوضع؟ هذا هو من مهامنا أيضا، ويجب أن نتعمق ونتأمل كيف نقوم بهذا العمل الذي طرحه الأستاذ إسماعيل. أيضا اليوم نحن في إريتريا أيضا ما لم نفكر بظلم الآخرين وبالظلم الذي وقع لهم، سوف نعيش في خلاف وعدم الثقة في بعضنا البعض. فبالتالي إحساسنا بما يشكو منه أقراننا وبما يشكو منه إخواننا، وبما يشكون منه مكونات آخر من مكونات الإريترية، يجب أن نحس بهذه الظلم وأن نقف إلى جانبهم ونفتش على علاج له. أيضا بعد ذلك عرج في مشروع أبي أحمد. مشروع أبي أحمد هو أيضا لا أقول أنه مشروعه أو مشروع الازدهار فقط، بل هنالك توجد يعني جهات أخرى تستفيد من هذا المشروع. فممكن القول هي يعني أشبه أو لا تعدو أن تكون في داخلها أيضا حرب بالوكالة لمصالح الآخرين. والنظام في إريتريا طبعا دائما يتلون في كل وقت بلون آخر، وهذا أيضا مما يعطي رسالة غير سالبة والتي تضر بالمصالح الإريترية. هذه أيضا هي من ضمن الأسباب. أيضا نحن طبعا يعني يجب أن نتحالف مع قوة في المنطقة، القوة سواء كانت في السودان ولا في الصومال إلى آخره، وإدخال تفكير جديد أو فهم جديد لمعالجة قضايا المنطقة التي ممكن أن نستفيد منها. فهو هذا خلاصة الكلام الطويل، وشكرا. فتخلى ملكين. ግርማይ፣ ነዊሕ ግዜ ኣነ ኣልዒለ ነይረ፣ ምናልባሽ ኣይተረኣየን ግዲ ኮይና እምበር። ወላ ኢድ ኣይርእየ ኣለኹን ኣነ፣ ይቕሬታ። ኣብዚ ሬዝ ኮይና። እዞም ብጾት፣ ሕጂ ናትለ። ኖ፣ ሰቒለያ ጸኒሐ እኳ ኣውሪደያ፣ ሕጂ ተረኣየትካ እምበሪ። ኤኒሃው፣ ደሓን ግበር። ሕራይ፣ ደሓን፣ ኦኬ፣ ደሓን፣ ደሓን፣ ጸገም ኣይኮነን። ክንቅጽል እንዲና፣ ኣብቲ ዝቕጽል እንተ ኣሽሙ ስታይ ተብል። ተኽለ መለኪን? ታደሰ ዝነበረ መሲሉኒ ቅድመይ ቅድም። የለን፣ ሕጂ ኣልዒሉ ነይሩ፣ ኢዱ ሪኤዮ ነይረ፣ ገዲፍዎ ወይ ሕቶኡ ተመሊሱ ክኸውን ይኽእል። ስለዚ ቅልጥፍ ኢልካ ንስኻ ናብቲ ናህካ ርእይቶ። ኣነ ብዙሕ የብለይን። ከምዚ ታሪክ ገለ መሲልኒስ ገለ ገለ ጆት ገይረ ነይረ። ሓደ ብርሃኑ ድንቄ ዝበሃል ብ1941 ድዩ ገለ ዝፀሓፋ መፅሓፍ ኢትዮጵያ ኣጭር ታሪክ ትብል፣ ራብዓይ ክፍሊ ዝተምሃርክዋ እያ። 62 ማለት እዩ። ድሕሪኡ ጠፊኣ እታ መፅሓፍ ኮምፕሊትሊ። መን ዝፀሓፋ እያ? ብርሃኑ ድንቄ ይበሃል። ኣምባሳደር ገይርዎ ነይሩ ኣሜሪካ። ድሓር ተመለስ ኢልዋ ኣይምለስን ኢሉ ዝተረፈ። ኣብኣ ድሕሪ ክንርኢ ኮይንና ሲ ብግርህና ዝተፃሕፈት እያ ትመስል ማለት እዩ። ሕጂ እቲ ታሪክ ንሱ ዝብሎ ቁሩብ ሓደ ነቲ ኢትዮጵያውያን ዘለኣለም ንሕና ኢና ሃገር ነርና ኢሎም ንኤርትራ እውን ዝውስኽዋ ንዓኣ ትፃረር ትመስል ማለት እዩ። እንታይ እንታይ ይብል ንሱ፣ እዚ በዓል እዞም ፍሬምናጦስ ገለ ዝበሃሉ ምስ መፁ ክሰብኩ እባ ክመፁ ክለኣኹ ከለዉ ሓደ ሜሮፕ ዝበሃል ሰብ እዩ ዝመርሖም ነይሩ። ንክኣትዉ ማለት እዩ፣ ንኣክሱም ክኸዱ። ኣብ ባሕሪ ኤርትራ ወሪዶም፣ ኣብኡ ወሪዶም ክኸዱ ከለዉ ሰረቕቲ ነቲ ሰብኣይ ቀቲሎሞ፣ ነቲ ሜሮፕ ዝበሃል። በዓል ፍሬምናጦስን ካልኣዩን ግን ድሒኖም። እንታይ ይብል ሕጂ እዚኣ እታ ነጥቢ? ባህረ ነጋሽ በሚባል ኣገር ለመድረስ ቻሉ ይብል። ስለዚ ኣብቲ እዋን እቲ ኣነ ከምኡ ከማን ግምት ኣይነበረን፣ ሓቂ ዘረባ ድሓር ዝመፅእ። እቲ ሕጂ ክጠቕሳ ከሎ ባህረ ነጋሽ በሚባል ኣገር ለመድረስ ቻሉ። ኣልቦ ዘመድ፣ ኣልቦ ዘመድ ትብል እዛ መፅሓፍ? ኖ፣ ኖ፣ የኢትዮጵያ ኣጭር ታሪክ እያ ትብል፣ ንእሽተይ እያ። ኦኬ። ኣብዚ ረኺበያስ ንሰብ ሂበያ፣ መን ከም ዝሃብኩ ጠፊኡኒ፣ ጠፊኡ፣ ሒዝዋ ጠፊኡ። ሕጂ እንታይ ንምባል ሓደ እቲ ዝብልዎ፣ እዚ ናይ ቀደም ታሪክ ዝብልዎ ክሳብ ክንደይ ሓሰት ከም ምዃኑ ኣብዚ ባዕሉ ፅሒፍዎ ኣሎ ማለት እዩ። ካልኣይ ብክልተ ሸነኽ ዝዝረብ ኣሎ ማለት እዩ። ንኣብነት መምህር ናትና ዝነበረ እዚ ፕሮፌሰር መስፍን ወልደማርያም ክምህር ከሎ፣ እዚ ሕጂ ንፈልጦ ጎንደር፣ ኣክሱም ገለ እኳ ደሓር ዝመፀ ይብል። ንግስነት ናይዚ ቦታ እዚ ካብ ሰሜን እዩ ጀሚሩ ይብል። ካብ ኤርትራ ማለት እዩ፣ ብሓፂሩ ካብ ኤርትራ ማለት እዩ። ክትርኢ ከለኻ ሕጂ ኣከለጉዛይ ዘሎ ምልክታት ክትርኢ ከለኻ፣ ኣብ በዓል ሳሕል ዘሎ ገለገለ ምልክታት ኣሎ ክትርኢ ከለኻ ሲ ሓቅነት እውን ዘለዎ ይመስል። እዚኣ ብሓፂሩ እዚኣ ሓበሬታ ክህብ ደልየ ማለት እዩ። እታ ካልኣይቲ ግን እታ ኣገዳሲት እዛ ናይ ሕጂ ዘሎ ኩነታት፣ እዚ ሕጂ ዘሎ ኩነታት ንዓይ እዚ ዝካየድ ዘሎ ክትዓት፣ ዘረባታት፣ መደምደምታታት ከማን ብዙሕ ኣይሰማምዓንን። ኣልኣሚን ግን ብጣዕሚ ምሳይ ዝቀራረብ ኮይኑ ይስምዓኒ። እንታይ ንባል እዩ? ሕሰቡ፣ 44 ዓመት ጌርና ኣለና መስለኒ፣ ሓቀይ ድየ? ነፃነት ካብ ንረክብ ድሕሪ 44 ዓመት ገና ናይ ውግእ ሓሳብ ኣብ ኤርትራ ንክመፅእ ዝገበሮስ እንታይ እዩ? ኣብ ዓለም ተቐባልነት ዝነበሮ፣ ኣብ ኢትዮጵያ ተቐባልነት ዝነበራ ሃገር እያ ነይራ ማለት እዩ። ስለዚ እንታይ ኣምፂእዎ እዚ ሕጂ ዝብል እዩ እቲ ሕቶ። ኣነ ከመይ ገይሮም ይደፍሩ ሎሚ መሊሶም ክወግኡን ክወሩን ክወስዱን ስታይ ክብሉን? እዚ ንዓና ናይ ቤት ዕዮ፣ ናይ ገዛ ዕዮ ዝተዋህበና ኮይኑ እዩ ዝስምዓኒ። ኮለል ክንብል፣ ክንዛረብ፣ ግዜና ከነሕልፈሉ ዝተዋህበና ሆምወርክ ኮይኑ እዩ ዝስምዓኒ። ንሕና ናህና ክንርኢ ይግባኣና መጀመርያ። መን እዩ ዝመርሓና ዘሎ? ህዝብና ዘዳኽም ዘሎ፣ ሃገር ዘድኪ ዘሎ፣ ድንቁርና ዝገብር፣ ኩሉ ኣብ ሰራዊትን ኣብ ገለ እናእተወ፣ ዝእሰር እናኣሰረ፣ ዝቐተለ እናቐተለ ዝኸይድ ዘሎ ሰብ እዩ ዝመርሓና ዘሎ። ደሓርከ ኣብ ሜዳ ከሎና ንፈልጦ ንሰምዖ ዝነበርና፣ እቲ ናቱ ሃገራውነት ከም ዘይብሉ ብሓፂሩ። ንመስፍን ሓጎስ ዝበሎ እኹል ብሓባር ኮይና መንግስቲ ዶ ክንምስርት ምስ ኢትዮጵያ ዝበሎ ማለት እዩ። ናይ ባድመ ተላዒሉ ነይሩ። ናይ ባድመ ወያነ ክመፅእ ከለዉ መጀመርያ ሽራሮን ባድመን ሃቡና እዮም ኢሎም። ሽራሮ ናትኩም፣ ሽራሮ እንዲ ሓቀይ ናቶም፣ ሽራሮ ናትኩም እያ፣ ግን ህዝብና ኣለዉ ተባሂሉ ማለት እዩ። ከመይ ጌርና ክንሰርሕ? ባድመ ግን ናሃና እያ ተባሂላ፣ ናሃና ኮይና ክሳብ 79 ይመላለሱ ነይሮም። ኣብ 79 እዛ መንግስቲ ኣብ ዝጠቐሳ ተባሂላቶም ማለት እዩ። ሎሚ ፀላኢ ኣለና ናይ ሓባር፣ ናይ ሓባር ኣጥፊእና ምስ ድሕሪኡ ብፍርዲ ንፍረድ ማለት እዩ። ክሳብ ሽዑ ግን ናህና ነይራ ማለት እዩ። ናይ ውግእ ድሕድ ጅምር መሰበለ ትኽ ኢሎም ባድመ እዮም ኣትዮም። ባድመ መፂኦም ሒዞም። ጀብሃ ድማ ኣውፂኣቶም ምስ ሚሊሻ ናይ ባድመ ኮይና ማለት እዩ። መዓት ሬሳን ሬሳ እዮም ኮይኖም ሽዑ። ኣነ ንገዛእ ርእሰይ ክፍሊ ሙዚቃ ሒዘ ኣብኡ ከይደ ነይረ ሽዑ ማለት እዩ፣ ንባድመ። ሕጂ እንታይ ንምባል እዩ? እዛ ባድመ እዚኣ ሒዞማ ኣግዲፍናዮም ምስ ኣውፅኡና ግን ትኽ ኢሎም ኣትዮም። ናይ ሻዕብያ ድማ ኣብኡ ኣትዮም ክዋግኡ ቁሩብ ተሪፍዎም። ዘመደይ መራሒ ሓላፍነት ዝነበሮ ዝሓበረኒ እየ ዝነግረኩም። ካባና ዝወሰድኩሞ ስለምንታይ ዘይትሕዝዎ? ስለምንታይ ትገድፉላ ምስ በልክዎ ማለት እዩ። ውግእ ክለዓል ቁሩብ ተሪፍዎ። እቶም ናይ ሻዕብያ ውፁ ይብልዎም፣ እቲኦም ኣይንወፅእን ይብሉ፣ ክዋግኡ ቁሩብ ተሪፍዎም። ናብ ኢሳያስ ምስ ተደወለ ግደፉሎም ኢልዎም። ሽዑ ወፂኦም። ባዕሉ ዝገበሮ፣ ባዕሉ 17 ዓመት ግደፍዎም ምስ በለ ገዲፍዎም። ኣብ መንጎ እንታይ ኢሉ ተዛሪቡ? እዚ ዶብሲ ትርጉም ኣብ ዘይብሉ ደረጃ ክበፅሕ ኢሉና። እንታይ ማለት እዩ እዚ? እዚ ኩሉ እናገበረ ዝመፅእ ሰብ እዩ። ትማሊ ትማሊ ድማ እዚ ሕጂ ክትብልዎ ዝፀናሕኩም ልቡ እናወቕዐ ዶ ክስታይ እናበለ ዶ ዝዛረቦ ዝነበረ ኩሉ መሪሕነት ንኣብይ ክሳብ ዝሃበሉ እዋን ምስ ዓዲ ዕራብ ከይዱ ድማ እንታይ ስምምዕ ገይሩ ኣይንፈልጥን። ተሰማሚዑ መፂኡ፣ ወርቂ ረኺቡ፣ ገለ መለ ተሸሊሙ መፂኡ። ሕጂ እዚ ውግእ ዝበሃል ዘሎ ንሱ ዘይደልዮ ውግእ ኣይክጅመርን እዩ እንተተጀሚሩ። ንምንታይ? ክበፅሖ ዝደሊ ነገር ስለ ዘሎ። ብስምምዕ ዶ ብገለ መለ ብገለ ክትበፅሕ ትኽእል ኢኻ ኣብ ውግእ ድሕሪ በፂሕካ። ስለዚ ብሓፂሩ ኣነ ብዙሕ ከዛረብ ኣይደልን እየ። ብሓፂሩ ናህና ስራሕ ምስ መንግስትና ደው ንብል ዋላ ገለ እዚ መን ደው ክብለልና ደኣ? ኣብ ልብና ኣሎ ኩሉ ግዜ፣ ምስ ሃገርና ኢና ኩሉ ግዜ። ግን እዚ ኢልና ሕጂ ሓይልና ናብኡ ገፅና ክንከይድ መንደቕ ኢና ንሃርም ዘለና። ንሕና ነቀላጥፎ ነዚ ሰብኣይ እዚ ከመይ ጌርና ከም ነውርዶ ነቀላጥፍ፣ ንሳ እያ ስራሕና። ከመይ ጌርና ነዚ ሰብ እዚ ነልግሶ? እዚ ኢትዮጵያ ዶ ኣብይ ዶ ገለመለ እዚ ንግደፎ፣ ንሱ እዩ ዘሎ ድሕሪኡ በሃላይ እየ። ኣሎ ሜላ እዩ ዝደሊ። ንሱ ምስ በዓል እስራኤል ዝሰርሕ እዩ። ሜላ ናይ እስራኤላት ክንደይ ድሕሪት ተመሊስኩም ንዕራብ ነንድሕዶም ዘዋድእ ዝነበረ እዩ። ስለዚ ኣነ ከንውሕ ኣይደልን እየ፣ እዛ ለበዋ እዚኣ ክብል ዝደሊ። ቀልጢፍና ንዕኡ ናይ ምልጋስ መደብ ንግበር፣ ግዜ ናይ ንወድእ። የቐንየለይ። ኦኬ፣ እቲ መጽሓፍ ጽሒፉ ዝበልካ ተስፋዬ ዲንቃ እዩ። እወ፣ ከምኡ ኢልዎ ነይሩ። أوكي، هذه كانت مداخلة أخيرة من الأخ. طبعا هو ذكر أنه في عام 1941 تم كتاب تاريخ إثيوبيا، يعني موجز تاريخ إثيوبيا، وأنا أيضا طبعا كان مقرر في الدراسة، والكتاب كان الذي كاتبه هو برهان دينقا، كان أخيرا سفير في الولايات المتحدة لإثيوبيا. فهو بيذكر أنه عندما أتوا الأفرم داتوس وأخيه أو شخص آخر إلى إثيوبيا، دخلوا عن طريق البحر، فعند وصولهم إلى البحر في إريتريا، تم اغتيال دليلهم المسمى ميرون، ثم تم نقلهم إلى داخل إثيوبيا. فهنا هو يذكر، هم بيقول إنه يعني ببراءة بيذكر، بيقول إنه دخلوا في بلد تسمى بحر نقاشي، أول البلد اللي دخلوه هو بيقول. فبالتالي هذا يعني هو يعني من بعض الدلائل الذي بيقولوا إنه يعني هي بعض الحقائق التي هم كانوا يذكرونها ببراءة ودون تفكير كثير، إنه إريتريا لم تكن جزء منهم حتى في ذلك الوقت. أيضا مسفن ولد مريم الجغرافيا، يعني دكتور في الجغرافيا وفي التاريخ أعتقد، بيقول إنه غوندر والأماكن الأخرى هذه أجت مؤخرا، فبالتالي المملكة التي يعني أتت وتكونت منها المملكة الإثيوبية هي تكونت في الشمال، ويقصد إريتريا ويذكر أماكن كثيرة. وأيضا ممكن هنا نقول بعد 34 سنة لماذا التفكير بالحرب؟ لماذا نحن اليوم كإريتريين أنه دولة استقلت قبل 34 سنة واعترف بها من الإثيوبيين وغير الإثيوبيين والعالم كله، لماذا اليوم نحن نعيش هاجس الحرب بخصوص السيادة والاستقلال؟ أعتقد أنا هذا هو واجب منزلي أعطي لنا حتى نتوه والمؤامرات تشق طريقها بخصوص السيادة. أنا أفكر بهذه الطريقة لأنه فنحن يجب، طبعا نحن اليوم إذا كان في استهداف، نحن مستهدفين كشعب إريتري من النظام الذي يحكمنا، نظام ينكل بشعبه، نظام يعني يضطهد شعبه، نظام يقمع شعبه، فبالتالي نحن موجودين في هذه الحالة. حتى لو عدنا قليلا إلى الوراء، عندما حصل نزاع ما بين الجبهة والجبهة الشعبية لتحرير تجراي أو ويانة تجراي، هم طالبوا طبعا أنه شرارو وبادمة هذه هي مناطق لنا، فبالتالي الجبهة قالت لهم شرارو هي منطقة ممكن تكون تابعة لكم، لكن بادمة هي إريتريا، فبالتالي نحن زي ما ذكر، فبالتالي اليوم نحن يجب أن نفكر في مجابهة العدو الرئيسي، بدلا ما أن نتحدث في هذه لنا وهذه لكم. وبعد الحرب الأهلية مباشرة طبعا دخلوا إلى بادمة وتم إخراجهم منها، لكن بعد خروج الجبهة أيضا أتوا ومسكوا هذه المنطقة. ففي ذلك الوقت كانوا الجبهة الشعبية لتحرير تجراي والجيش الشعبي كان هناك، وكاد أن تندلع حرب فيما بيناتهم، وبعد ذلك أتت يعني توجيهات من رأس النظام، من رأس التنظيم في ذلك الوقت، فقال لهم أتركوا لهم بادمة، فبالتالي كانت تحت سيطرتهم لمدة 14 سنة. وأنا أقول باختصار، لا أود أن أطول، لا يمكن أن تندلع الحرب ما لم يتم مباركة هذه الحرب من قبل إساياس. فنحن إذا أردنا أن، دون أن نقول نقف مع هذا، نقف ضد هذا، وإذا أجوا نحن حنحارب، فبالتالي نحن أولا الغريم الوحيد اللي عندنا هو النظام في إريتريا. فإزالة النظام ممكن الذي تحل قضية حماية السيادة والمصالح الوطنية. إزالة النظام لا شيء يأتي قبل ذلك إذا أردنا أن نحافظ على إريتريتنا وعلى سيادتنا. أختصر بهذا القدر من المداخلة. ኦኬይ፣ ቅድሚ ናብቲ ናይ እንታይ ሽሙ ምእታውና፣ መንግስተኣብ፣ ዝኾነ ኣብዚ ዝቐረበ ተወሳኺ ርእይቶ ትብሎ ነገር እንተሎ ብሓፂሩ። ኦኬ፣ የቐንየልና ግርማይ። ኣነ ብሸነኸይ ጽቡቕ እዩ እቲ ዝነበረ ክትዓት ወዝመጸ ሓሳባት፣ ጽቡቕ እዩ። የማዕብሎ እዩ። ዝያዳ እውን ክንዛረበሉ፣ ከነጽንዖ ገለ ከም ዘለና ይርድኣኒ እዩ ማለት እዩ። ኣብቲ እስማዒል ዘቕረቦ እቲ ናይ ኢትዮጵያ ጉዳይ፣ እቲ መስፍንነት እዩ፣ እቲ ኣይዲዮሎጂ እዩ፣ ዋላ ጽባሕ ዋላ ድሕሪ ጽባሕ እውን ንሱ እዩ ክቕጽል ወዘተ ዝበሎ፣ ክንሪኦ ዘለና ዳግመ ክስታይ ክንገብረሉ ክንመራመረሉ ዘለና ጉዳይ እዩ። ኣነ እውን ሶሻል ኮንሽስነስ ናይ ኢትዮጵያውያን እዩ ንዕኦም ድምዝምዙ ወዘተ ወዘተ ኢለ ኣምፂኤ ነይረ ማለት እዩ። ግን ከዓ ክትሪኦ ከለኻ ንኣብነት ኣብ ኤርትራ እውን ነይሮም እንድዮም፣ ራእስታት ነይሮም፣ ደግለላት፣ ስልጣናት ወዘተ ወዘተ ነይሮም እዮም ማለት እዩ። ግን ከምቲ ኣብ ኢትዮጵያ መስፍንነት ዝማዕበሎ ኣብ ኤርትራ ክምዕብል ኣይከኣለን። ምክንያቱ እቲ መግዛእቲ መፂኡ ከዓ ኮሊፍዎ በሃላይ እየ ነቲ ናይ መሳፍንትን ነገር። ነቲ መንእሰይ ከዓ እቲ ጣልያን ብግዲ እናዓስከረ ናብ ሊብያ ዶ ናብ ሶማል ዶ ናብ ገለ ዶ ከም ዝወርር ይገብሮ ነይሩ ማለት እዩ። ስለዚ ናይ መሬት ሽግር ኣይነበረ፣ ናይ ገለ ሽግር ኣይነበረ። ኤርትራ እቲ መንእሰይ ዳርጋ ኩሉ ተወሲዱ እዩ። ሽዑ ነበረ መንእሰይ። ከምዚ ዓይነት ኩነታት ኣብቲ ታሪኽና ነይሩ እዩ ማለት እዩ። እዚታት ክረአ ኣለዎ ማለት እዩ። ካልእ ኣብዚ ተኽለ ዘቕረቦ እቲ ነዚ ስርዓት እዚ ንምቕያር ብኸመይ እሞ እዩ ትሕቶ፣ ብኸመይ እንድሕር ኮይኑ እቲ ህዝቢ ክንከስቦ ኣለና ማለት እዩ። እቲ ንዕኡ ዝስዕቦ ዘሎ ህዝቢ ከማን ኣሚኑ ናባና ናብቲ ርእይቶና ክመጽእ ክኽእል ኣለዎ ማለት እዩ። ሕጂ ከመይ ጌርና ኢና ነኽእሎ? ንሱ ክሳብ ሕጂ ናይ ህዝቢ ደገፍ ኣለዎ። እዞም ሰዓብቱ እኮ ይድግፍዎ ኣለዉ ማለት እዩ። ኣብ ጎድኑ ኮይኖም ይኸዱ ኣለዉ፣ ይዋግእሉ ኣለዉ፣ ይሞትሉ ኣለዉ። ስለዚ ነዚ ከማን ከመይ ጌርና ኢና ክንከስቦ ንኽእል? ስለዚ እቲ ለውጢ ከይዱ ከይዱ ብተሳትፎ ናይቲ ኩሉ ህዝቢ ክመጽእ ኣለዎ። ሕጂ ቁሩብ እናንቋሕቆሐ ይኸይድ ኣሎ እቲ ክስዕቦ ዝጸንሐ ሸነኻት ኮይኑ ይስምዓኒ። ምኽንያቱ ትማል ትማል ኣንጻር ኣብ ትግራይ የእትዩ መዓት መስዋእቲ ኣኽፊልዎ፣ ሎሚ ኸኣ ምስ ወያነ ኮይኑ ኸኣ እንደገና ጽምዶ ገይሩ ኸኣ ንበገስ ክብል ከሎ ሕቶታት ኣልዒሉሎም እዩ ነቶም ሰዓብቱ ማለት እዩ። ስለምንታይ ኢና ንሕና ትማል ትማል እዚ ኩሉ መስዋእቲ ከፊልና፣ እቶም ቤተሰብ እውን ክሳብ ሕጂ ተረድኡን፣ እንደገና ሕጂ ኸኣ ናብ ካልእ ዝዓይነቱ ሕቶ ይመጽእ ኣሎ ማለት እዩ። ስለዚ ንሕና ኣብዚ እንተሰራሕና ይሓይሽ ካብ ካልእ መገዲ ሃሰው መሰው ንብል። ነዚታት እናልዓልና ነቲ መሰረታት ናቱ ዘሎ ናባና ክንወስዶ ክንጽዕር የድልየና ማለት እዩ። ብዝተረፈ ጽቡቕ ኣኼባ እዩ። ዝያዳ ንምዕማቑ ኸኣ ካልኦት እውን ኣብዚ ርእይቶ ዘለዎም ተዳልዮም መጺኦም፣ ብፍላይ እስማዒል ዓሊ ነዚ ምጽእዎ ዘሎ ሓሳብ ኣስፊሑ እንተቕሪቡልና ኸኣ ዝያዳ ጠቓሚ ክኸውን እዩ በሃላይ እየ። ስለዚ ኣነ ጽቡቕ እዩ ነይሩ፣ የቐንየለይ በሃላይ እየ። ቴንክ ዩ። ኮፍ ኢለ ክሰምዕ እየ፣ ግን ኣይምልሽን እየ ሕጂ። ካባኹም ክመሃር ስለ ዝደሊ ግን ክሰምዓኩም እየ እንተ ደኣ ትቕጽሉ ኮይንኩም። ቴንክ ዩ። ወዲአ ኣለኹ። أوكي. المداخلات كانت إضافة قيمة وجيدة. أيضا ما ذكره إسماعيل علينا التفكير فيه بعمق وتأمل، لأنه حتى التفكير الإقطاعي أيضا كان في إريتريا، لكن قطع الاستعمار الإيطالي الطريق عليه، وأيضا أنه حصلت يعني الدخول، العيش في المدن والدخول في المؤسسة العسكرية الإيطالية التي كانت آلية، كانت الإريتريين يعني يخدمون في الآلة الحربية الاستعمارية، هذه أيضا فتحت ذهنهم إلى حد ما. ولكن هذا النقطة الذي ذكرها إسماعيل هي نقطة يعني محورية، ويجب أن الناس أن تتعمق فيها وتعمل فيها. ما ذكره تخلي علينا يعني هو صحيح، فنحن المطلوب مننا هو سحب البساط من تحت أقدام النظام، أي عدم إعطائه الشرعية الذي يتمتع بها، الشرعية الجماهيرية. فعليه نحن يجب أن نعمل بكل ما في وسعنا أخذ الشرعية الشعبية منه على الأقل، وأن نجعلها تصطف حول قضاياها مع المعارضة. اليوم أيضا كثير من الناس من بطانة أو من المؤيدين له بكثرة بدأوا يتذمروا من قضية الصمدو أو التحالف الذي يحاول يبنيه مع جزء، مع ليس كل ويانة تجراي، لكن مع جزء من ويانة تجراي. فبالتالي بدأ السؤال يطرح نفسه، بدأ الناس تطرح نفس أسئلة إنه بالأمس إنه دخلنا حرب بحجة إنه ويانة تجراي أو إقليم تجراي هو المشكلة الرئيسية، وبالتالي دفعنا ما دفعناه، حتى الآن لم يبلغ الأمهات بمصير أبنائهن. واليوم أيضا ما بالأمس ما حاربناه، اليوم أيضا أن نحارب معه حرب آخر. فبالتالي يعني بدأوا يتساءلوا ما هي هذه التفكير أو، فبالتالي نحن يجب أن نستثمر في هذه المسألة ونحاول كسب هذه. فمتى ما أخذنا الشرعية الشعبية منه أو حرمناه من الشرعية الشعبية أو من التأييد الشعبي، ولديه تأييد شعبي لا يستهان به، فبالتالي بعد ذلك يسهل التخلص منه. لكن أنا ممكن أرى أنه ما طرحته اليوم قد يكون مدخل لما تطرق إليه إسماعيل، وعلينا إثراء الموضوع كل من جهته. وشكرا من جهتي، كانت أمسية جميلة. أيضا نحن من جانبنا نشكر الأخ منجستآب أسمروم على هذه الورقة التي قدمها لنا، وأيضا نشكر قبل كل شيء المتابعين الذي كانوا معنا في هذه الغرفة ولا زالوا معنا، وأيضا الذين كانوا يتابعوننا على منصات التواصل الاجتماعي عبر الفيسبوك ومنصات أخرى، نقول لهم شكرا. وأيضا نشكر الذي قدموا أسئلتهم وأثروا النقاش، وأيضا المتداخلين من خلال مداخلاتهم القيمة أيضا الذي جعلوا النقاش يكون يخرج بهذه المستوى الذي خرج منها. فبالتالي أنا أيضا من جانبي، قبل ما أن ندخل في الحوار، حوارنا هو حيستمر، لم ننهي بعد، ولكن إننا حنكون نتوقف عن الفيسبوك لأنه والمنصات الاجتماعية الأخرى أو التسجيل، لأنه لا يتحمل أعتقد أكثر من هذه الساعة التي أستاذ جرماي، قدم فرصة لأستاذ عقبة يقول كلمة أخيرة. لا، لا، أنا ما خلصت، ما خلصت. فبالتالي حندخل في عملية، حنستمر. الأيادي المرفوعة يجب أن تزل مرفوعة حتأخذ فرصتها. እምበኣርከስ ኣቐዲምና እቲ ሓው መንግስተኣብ ዝበሎ እቲ ናይ ሎም ምሸት ዝቐረበ ጽሑፍ ንዕኡ ኣብ ምህብታም ዝተሳተፉ ብሕቶን ይኹን ብርእይቶን እውን ብዙሕ ዘማዕበልዎ ንዕኦም የመስግን። ብወገነይ ጽቡቕ ምሸት ነይሩ። ግን ከምቲ ዝበሃል እቲ መስፍናዊ ኣተሓሳስባ ኣብ ኤርትራ ከይተርፈ እውን ነይሩ። እንተኾነ ግን ብምእታው ናይ መግዛእቲ ጥልያን እቲ መንገዲ ናቱ ተቋሪጹ፣ ከምኡ እውን ኣብ ዕስክርናን ኣብ ካልእ ናይ መንግስቲ ጥልያን ዝነበረ ትካላትን ኣብ ምስራሕ ዝተሳተፉ ኤርትራውያን እውን እቲ ኣተሓሳስብኦም ካብቲ ዝነበረ መስፍናዊ ኣተሓሳስባ ናብ ካልእ ክብ ዝበለ ኣተሓሳስባ ክምዕብል ክኢሉ። ከምቲ ተኽለ መለኪን ዝገለጾ ልክዕ ንሕና እንተ ደኣ ንሓድነትናን ንልኡላውነትናን ንግዝኣታዊ ሓድነት መሬትናን ክንዕቅብ ኮይንና፣ ኩሉ እቲ ስርዓት ዝጥቀመሉ ዘሎ ሕጋውነት ከነስእኖ ክንክእል ኣሎና። ንሱ ከዓ ኩሉ ሰዓቢኡ ሰዓቢ ናይ ኤርትራዊ ጉዳይን ናይቲ ብተቃውሞ ዝምራሕ ዘሎ ንኤርትራ ካብዚ ዘላቶ መከራ ንምንጋፍ ኣብ ጎኑ ደው ክብል ክንገብሮ ወይ ኣብ ጎኒ ጉዳይ ህዝቡ ደው ከም ዝብል ክንገብሮ ኣለና። ከምኡ እውን ሎሚ ብምክንያት ፅምዶ ኣብ መንጎ እቶም ብዙሓት ደገፍቱ ትማሊ ትግራይ እያ ሽግርና ብዝብል ምስ ኣብ ትግራይ ብዙሓት ደቅና ክጠፍኡ ክኢሎም፣ ስጋብ ሎሚ እውን ኣዴታቶም ሃለዋቶም ኣይፈልጣን ኣበይ ከም ዘለዉ። ብተወሳኺ ድማ ተደጊምካ እቲ ናይ ዝቐደመ ብኸመይ ከም ዝተወድአ ኣበይ ከም ዝኣተው ከይተፈልጠ፣ እንደገና ድማ ንሓድሽ ካልእ ኣብ ትሕቲ ፅምዶ ዝብል እውን ምስቲ ናይ ትማሊ ፀላኤ ኢልካ ብዙሕ ንብረትን ህይወትን ዘጥፋእካሉ፣ ሕጂ ከዓ ደጋፊ ብፃይ እዩ ኢልካ ምስኡ ኮይንካ ከዓ ካልእ ንምጥፋእ ዝግበር ዘሎ ዝብል ደስ ዘይምባልን ምዕዝምዛምን ኣሎ እዩ። ስለዚ እዚ ክንጥቀመሉ ይግብኣና። እንተኾነ እቲ ኣስማዒል ዝገለፆ ጉዳይ ግን እዚ ኣነ ዝገለፅክዎ ከም መእተዊ ንዕኡ ኮይኑ ብዕምቆት ክንርእዮ ከመይ ጌርካ ክላቐቑ ይኽእሉ ኢትዮጵያውያን ካብዚ ኣተሓሳስባ እዚ እውን ናህና ኣፍልጦ ሃልይዎ ብግዴና ኣብኡ እውን ተራና ክንገብር ብዝብል ይሓልፎ። ብዝተረፈ ፅቡቕ ምሸት ነይሩ እዩ። እታ ተኽለ መለኪን ዝበልካያ ኣብዚ መንግስቲ ቀፂልና መንግስቲ ኣብይ። ኣባይ፣ ከምኡ እውን ኣቡ ናስር ቅድሚ ምፍናውና ንመንግስቲ ኣብ ኣስመሮም እትብልዎ ቃል እንተሎ ዕድል ንዓኹም እዩ። ብዕቑባይ ክጅምር። ቁሩብ መእረምታ ዶ ቁሩብ እታ ዝበልካያ መወዳእታ መንግስቲ ኣብይ ተዛሪብዋ ተኽለ መለኪን ኢልካ እሞ። ኣየነይቲ እያ? እታ መወዳእታ እዚ ህዝቢ ዝብሎ ዘሎ እዩ። እወ፣ ማለት ኣብታ ናህካ እዩ ሃኒፅዋ መንግስቲ ኣብ እንተ ደኣ ኮይኑ፣ ኣብቲ ናይ ተኽለ መለኪን ብዝምልከት እንተ ደኣ ኮይኑ ከዓ ሕጋውነት ከነስእኖ ኣለና፣ ንዕኡ ከመይ ጌርና ክነልግሶ ኣለና ንዝብል፣ ነዚ ዘለዎ ሕጋውነትን ነዚ ዘለዎ ድጋፍን ከም ዝስእን ምግባሩ እየ ኢለ ስታይ ኣቢለ። እንድዒ ካልእ ኢለ እንተኮይነ። ፅቡቅ ኣለኻ። ኦኬ። እቶም ኣባላት ዘለውስ ክንከስቦም ክንክእል ኣለና። ከመይ ንኸስቦም እዩ እቲ ሕቶ? ዕቑባይ? መርሓባ፣ መርሓባ ግርማይ። የቐንየልና ሓው መንግስታብ ኣስመሮም ነቲ ተዳሊኻ ንኣሕዋተይ ይጠቅም እዩ፣ ምስ ኣሕዋተይ ክረዳዳእ ኢልካ ኣብዚ ዘተን ሓባራዊ ንቕሓት ሕዋር ዝሃብካና ልዕሊ 3 ሰዓትን 4 ሰዓትን ፈረቓን፣ ልክዕ 4 ሰዓትን ፈረቓን ጌርና ኣለና። ጽቡቕ ነይሩ፣ ደስ ኢሉኒ። እቶም ኩልኹም ኣብዚ መጺኹም ዝተሳተፍኩም፣ ርኢናኩም ዘይንፈልጥ፣ ሰሚዕናኩም ዘይንፈልጥ፣ ከም በዓል ሓው ዓብዱልሓሚድ፣ ሰዓቡና፣ ምጹና። ልዕሊ ኩሉ ኸዓ ግርማይ፣ ክብረት ሃብና ነቲ ክልቲኡ ቋንቋታትና ኣኽቢርካ ከተዕዝዞ ብምኽኣልካ ኸዓ ደስ ብለኒ። ክብረት ሃበለይ። ኩልኹም ጸጋ ጥዕና ይሃብኩም። Thank you. ኦኬ። መዓሾ ኣለኻ? ኣይርኤኽዎን ኣነ። የለን መዓሾ። ኦኬ። أبو ناصر، هل عندك كلمة؟ أوكي، شكرا أستاذنا منقساب، وتسلم كثير على الكلمة والندوة المفيدة. وشكرا للجميع اللي تفاعلوا مع الندوة وشاركوا وأثروها، وشكرا لأستاذ قرماي وأستاذ عقباي، وشكرا للجميع. شكرا. ግርም። ከብሎ ዶ ሕጂ? እወ፣ ክንቅጽል ኢና። ስታይ ግበሮ፣ ንሓው መብራህቱ፣ ድሕሪኡ ሃይለ ተስፋይ ኣሎ። واللايف كمان فيسبوك. ያ።